This is Voice of Eritrea, 88.1 CKDU FM, based in Halifax, Canada, at the University of Dalhousie. Excuse me. We have special guests from France tonight discussing with us. That is Mister Semere Fisehaye. As usual, the host of the show is Naz Yemane. ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። 88.1 FM ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ራድዮ እዩ። ናይ ሎሚ ምሸት ጋሻና ኸዓ ኣቶ ሓርበኛ ሰመረ ፍስሃየ ይበሃል። ናይዚ መደብ እዚ ኣዘጋጃዊ ከም ኩሉ ግዜ ናዝ የማነ። ገረቢኻ ወኪል ንባይቶ ምስሊ ሃገር፣ ሃገር ዝወለዶ። ገረቢኻ ሰመረ፣ ደሓን ዶ ንሰማማዕ ኣለና? ሰማዕካ ኣለኹ፣ ጽቡቕ። ኦኬ። ከምቲ ልሙድ፣ ሕቶን ርእይቶን ኣብ ግዜ ኢንተርቫል ብመንገዲ 902-494487 ምስ ሓርበኛ ሰመረ ፍስሃ ክትዘራረቡ ትኽእሉ። ከምኡ እውን እቶም ሕጂ ግዜ ዘይብልኩም ኣብ ስኒትና.com፣ ብመርበብ ስኒትና.com ክስማዕ ይከኣል እዩ። ናይ ምሸት ከኣ ኣውድዮ ክወጽእ ይኽእል እዩ። ግዜ እንተዘይብልኩም ኣብ ኣውድዮ ኣቲኹም ትርእይዎ፣ ንጽባሒቱ ከኣ ኣብ ዩቱብ ስለ ዝወጽእ፣ ብመንገዲ ስኒትና.com ክትከታተልዎ ትኽእሉ ወይ ከኣ ብCKDU.ca ናህና ዌብሳይት ማለት እዩ። በዚ ኣጋጣሚ እዚ ንዮሃንስ ጸጋይ በርሀ ናይ ስኒትና.com ምሳና ተሓባቢሩ ዝገብሮ ዘሎ ጻዕቲ ምእንቲ ሃገርን ምእንቲ ህዝብን ጥቕሚ ንኽፈለጥ፣ ታሪኽ ተሓቢኡ ዝነበረ ንኽግለጽ ዝቃለሶ ዘሎ ቃልሲ በዛ መዓልቲ እዚኣ ምስጋና የቕርብ። በቲ ጉንዱ ሓፋሽ ዝደገፈ፣ ዝደገፈ። መንእሰያት ኣብ 70ታት ብጽምኣት ነጻነት ገለ ትምህርቶም ኣቋሪጾም፣ ሰመረ ኮምፒውተር ከፊትካ ተለኻ ኣጥፍኣያ ፕሊስ። ኣይከፈትኩን። ኤኮ ገብር ኣሎ። ኦኬ። ቴሌፎን ጥራሕ ዘላትኒ። ኣብ 70ታት ብጽምኣት ነጻነት ገለ ትምህርቶም ኣቋሪጾም፣ ገለ ዕለታዊ መነባበሪኦም ጠንጢኖም፣ ገሊኦም ውላዳቶም ንድሕሪት ገዲፎም እዮም ዝተሰለፉ ነይሮም። እዚ ኸኣ ንመጻኢት ኤርትራ እንተኾነ ንሳቶም ብዓይኒ ዝርእይዎ ዝምስክርዎን ሰላምን ፍትሕን ዝመልኦ ሃገር ካብቲ ናይ ኢትዮጵያ ግፍዒ ብዘይ ፍርሒ ኣፍ ልቦም ንቕድሚት ነፊሖም ክሳዶም ንዓቐብ ኣንቃዕሪሮም ኣነ ኤርትራዊ እየ ብምባል ኣብ ገዛእ ሃገሮም ብኹርዓት ዝነብሩሉ ስርዓት ንምፍጣር እዩ ነይሩ። እቲ ሕልሞም ንሳቶም እንተተሰውኡ ኸኣ ንመጻኢ ወለዶ ከምቲ ንሳቶም ዘሕልፍዎ ህይወት ናይ ፍርሕን ራዕድን ንኣሕዋቶምን ኣሓቶምን ከየሕልፉ ሃገር ሕግን ፍትሕን ሰላምን ፍቕርን ዝመልኣ ሃገር ገዲፎም ክስውኡ እዩ ነይሩ እቲ ሕልሞም። ስዉእ ክዛረብን ክርእን ዝኽእል ነይሩ እንተዝኸውን፣ እዚ ሕጂ ኣብ ልዕሊ ዓበይትን ኣናእሽቱን ዝወርድ ዘሎ ግፍዒ በዚ ዘሎ ስርዓት እንታይ ኮን ምበሉ ነይሮም? ናይ ሎሚ ምሸት ጋሻና ሓርበኛ ሰመረ ፍስሃየ፣ ሕሉፍ ናይ ሃገር ስምዒት ሓንሳብ ዘይኮነስ ክልተ ግዜ ኣብ ግዜ ንእስነቱ ተመላሊሱ እዩ ክስለፍ ዝኸኣለ። መጀመርያ ብ72 ሰልፊ ነጻነት፣ ተመሊሱ እውን ብ72 ኣብ ተጋድሎ ሓርነት ኤርትራ ዝተሰለፈ ሓው ሓርበኛ እዩ። ሓርበኛ ፍስሃየ ትምህርቱ ኣቋሪጹ ከምቶም ኩሎም መንእሰያት ካብ ኣብ ሜዳ ዝተሰለፉ ሰመረ ፍስሃየ ታሪኹ ሕሉፍ ዝገብሮ ኸኣ ኣብ ርእሲ እቲ ጅግንነቱን ቆራጽነቱን ካብ ኣቦኡ ወላዲኡ ሓርበኛ ፍስሃየ ክብሮም እውን ኣብ 75 ኣሰር ወዶም ብምኽታል ንሜዳ ብምምርሑ እዩ። ሻምበል ባሻ ፍስሃየ ክብሮም ነቶም ኣብ ከተማ ኣስመራ ዝቕመጡ ውጉኣትን ፈዳይንን ካብ ሆስፒታል ንምውጻእ ዓቢ ግደ ዝተጻወቱ ክኾኑ ከለዉ፣ ሽዑ እዮም ምስ ፈዳይን ብምስማዕ ምስቶም ፈዳይን ሓቢሮም ንሜዳ ዝተሰለፉ። ሓርበኛ ፍስሃየ ክብሮም ብሻምበል ባሻ ፍስሃየ ዝፍለጡ ኣብ ውሽጢ ሜዳ ዝፈልጥዎምን ከም በዓል ጅግና ሓርበኛ ሕድራይ ፍስሃ ፈዳይን ዝኣመሰሉ ብኣድናቖትን ብዓቢ ኣኽብሮትን እዮም ዘዕልሉ። ሓርበኛ ፍስሃየ ካብ ሜዳ ኣቦኡ ወላዲኡ ድሕሪ 3 ዓመት ማለት 72 ተሰሊፉ ድሕሪ 3 ዓመት ተኸቲሎሞ ምስ መጹ እንታይ ኮን ተሰሚዕዎ ይኸውን ዝብል መልሲ ናብ ሰመረ ንገድፎ። ክቡራን ሰማዕትና፣ ከምቲ ልሙድ ሕቶን ርእይቶን ኣብቲ ኢንተርቫል ብመገዲ 902፣ 494፣ 2487 ትብሉ። ከምኡ ብመርበብ ኢንተርነት ከኣ በቲ ብዙሕ እናተደነቐ ዝኸይድ ዘሎ መርበብ ስኒትና ዶትኮም ኣማራጺ ከኣ ሲ ከይዲ እዩ። እቶም ብግዜ ሕጽረት ክሰምዑ ዘይትኽእሉ ሎሚ ምሸት ኣብ ስኒትና፣ ብኣውድዮ፣ ጽባሕ ከኣ ብዩቱብ ክትከታተሉ ትኽእሉ። ምናልባት ርእይቶ ናይዚ ሾው እንተሃልዩም ከኣ ናይ ርእይቶ መድረኽ ክፉት ስለ ዘሎ ኣብ ስኒትና ኣብኡ ርእይቶ ክትኽእሉ። የቐንየለይ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም ሓው ሰመረ። ሰላም ናዝ። ብመጀመርያ ዕድመና ኸቢርካ ምሳና ምዝራብካ፣ ምስጋና የቕርብ። ቀጺላ ኸኣ ቁሩብ ብዛዕባኻ ብቓልካ ምስ ሰማዕትና ክትላለ ይሓተካ። ከምቲ ዝበልካዮ ናዝ፣ ወገነይ እውን ኣነ እቲ ዘቕረብካለይ ዕድመ፣ መጀመርያ ብዙሕ፣ ደጋጊመ ሓሲበ ብዛዕባ እቲ ክቕበሎ ዶ ወይ ኣይክቕበሎን ነቲ ዕድመ ዘቕረብካለይ ኢለ፣ ብዛዕባይ ንክዛረብ ብዙሕ የጸግመኒ ነይሩ ኩሉ ግዜ። ብዛዕባ ዝፈልጦም ስዉኣት ብጾተይ ይኹን ዋላ ብህይወቶም ዘለዉ፣ ብጾተይ ንኸዕልል ኩሉ ግዜ ኣየሸግረንን ነይሩ። ንኽጽሕፍ እውን ኣየሸግረንን ነይሩ። ንዓይ ብዝምልከት ንኽዛረብ ግን ኩሉ ግዜ የሸግረኒ ነይሩ። ዝኾነ ኮይኑ፣ እስኻ ብወገንካ እቲ ምኽንያት ተደላይነት ናይቲ ብዛዕባ ናይቲ ጉዕዞይ ኣብ ቃልሲ፣ ናይ ምግላጽ፣ ደጋጊምካ ስለ ከተዕግበኒ ስለ ዝኸኣልካ ሕራይ ኢለ ተቐቢለካ ማለት እዩ። የቐንየለይ። ነቶም ኩሎም፣ ሰማዕትኻ እውን፣ ሕጂ ድሉው እየ ንኹሉ ከቕርቡለይ ዝኽእሉ ሕቶታት ንምምላሽ፣ ብወገንካ ንስኻ እውን ተቕርቦ ሕቶታት ንኽምልሽ። እምበኣር ኣነ ሰመረ ፍስሃ ይበሃል። መጀመርያ ኣብቲ 72፣ ወርሒ 6 ወርሒ 7 ኣቢሉ ማለት እዩ፣ ኣብ ሰልፊ ናጽነት ብዘይ ዘበልክዎ መንገዲ ከይደ ማለት እዩ። ካብ ሰልፊ ናጽነት እቲ ኩነታት ምስ ረኣኹ ተመሊሰ፣ ዳሕራይ ክገልጾ ከይደ ኣስፊሐ። ሕጂ ኣብታ መግለጺኻ፣ ናብ ተጋድሎ ሓርነት ኤርትራ ከይድ ከለኹ 75 እየ ከይደ ናብ ተጋድሎ ሓርነት ኤርትራ። መጀመርያ 75 ናብ ተጋድሎ ሓርነት ኤርትራ ከይደ ማለት እዩ። ኦኬ። ሕጂ፣ ብዛዕባይ ንኽገልጽ፣ ብዛዕባ ስለዚ በዚ ዓይነት እዚ ኣነ ነቦኻ ኣብ ቀዲምካዮም ዶ ቀዲሞምኻ? ናይ ሰሙን ምፍልላይ ነይሩና ኣብ መንጎ ኣቦይን ኣነ ቀዲመ ጸኒሐ ማለት እዩ፣ ናይ ሰሙን ትኸውን። ኦኬ። ግን ብሓንሳብ ኢና ኣቲና ማለት እዩ ኣጋጣሚ። ግርም። ስለዚ ኣነ ሰመረ ፍስሃ ይበሃል። ከም ዝጠቐስካዮ፣ ኣብ ኣስመራ ዓብየ፣ ኣብ ሕብረት ዝበሃል ቤት ትምህርቲ ኣብ ቪላጆ ጀኒዮ ይበሃል ነይሩ እቲ ግዜ እቲ። ሕጂ እንታይ ይበሃል ኣሎ ሽሙ ኣይፈልጥን። ኣብኡ ናይ መባእታን ናይ ማእከላይን ትምህርተይ ወዲኤ። ካብኡ ኣብ ቀዳማዊ ሰላሳ ዝበሃል ቤት ትምህርቲ ካብ ታሽዓይ ስጋዕ 11 ክፍሊ ተማሂረ። ኣብ 11 ክፍሊ፣ ፈተና ተኻፊለ። ኣብ ኣዲስ ኣበባ ላቦራቶሪ ትምህርቲ ዝበሃል ኣብ ውሽጢ 6 ኪሎ ዩኒቨርሲቲ ዝነበረ፣ ኣብኡ 12 ክፍሊ ወዲኤ ማለት እዩ። ኦኬ። ሓው ሰመረ፣ እስካ ሕጂ እኳ ናብ 72 ተሰለፍካ እዩ ዝመስለኒ ነይሩ ናብ ተጋድሎ ሓርነት ኤርትራ። ቴንክ ዩ፣ እቲ ምእራምካ 75 ምዃኑ። ትዝክር ኢኻ ኣብ 66 67 ዓመተ ምህረት ወልዳይ ካሕሳይ ዝኣተወሉ ግዜ ብዙሓት መሳቱናን ኣዕሩኽትናን ሓቢሮም ምስኡ ኣትዮም እዮም። ኣብቲ ግዜ እቲ ዝወሃብ ዝነበረ ወረ፣ ኣብ መንጎ ክርስትናን ምስልምናን ብዙሕ ሽግር ከም ነበረ እሞ እቶም ኣስላም ነቶም ክርስትያን ኣሕዋቶም ወፅኦም ከም ነበሩ ዝብል ምኽንያት እዮም ዝህቡ ነይሮም። እዚ ናብ ኩሉ ኤርትራዊ መንእሰይ ኣብቲ ግዜ እቲ ዝነበረ ብወረ ዝተዘርግሐ ወይ ከዓ ምስኦም ቀሪብና ተዘራረብናዮም ሰባት ስለ ዝነበርና ንሕና ከም ሓቂ ጌርና ተርጒምናዮ። ሰመረ ፍስሃየ ኣብ ሰዓት ብ72 ድሕሪ 6 ዓመት እዚ ኩሉ እንዳሰማዕካ፣ ሆፕፉሊ ትሰምዕ ነርካ ክኸውን ተስፋ ገብር፣ ንሜዳ መኸዲኻ እንታይ እዩ? ቁሩብ እቲ ዝውረ ዝነበረ፣ ዝዝረብ ነበረ ከስግኣካ ኣይከኣለን ዶ? ኦኬ፣ ከምቲ ዝበልካዮ ኣብቲ ናይ 66 67 ዓመተ ምህረት ማለት እዩ፣ እቲ ናይ ኣስላምን ክርስትያን ዝብል ኩነታት ኣብ ውሽጢ ሜዳ ኤርትራ ብሓፈሻ፣ ይስማዕ ከም ዝነበረ፣ ንኩሉ ኣብቲ ዝነበርናሉ እዋናት ብሩህ ነይሩ ማለት እዩ። ሕጂ ኣነ፣ ካብ ቀደም እቲ ዕላላት ማለት ዋላ ኣብ ስድራ ይኹን ገታ ገለ ክትሰምዖ ትኽእል፣ ዋላ ካብቲ ከባቢኻ ክትሰምዖ ትኽእል፣ እቲ ኤርትራ ነፃነታ ክትረክብ ዘይመኽኣሊኣ ምኽንያት ካብ እንግሊዝ ጀሚርካ ኣስላምን ክርስትያንን እንዳበሉ ይፈላልዩና ስለ ዝነበሩ እዮም ዝብል ኣብቲ ሓንጎለይ ኩሉ ግዜ፣ ታሽሙ ብል ነይሩ። ከምዚ ከም ምኽንያት ብሰንኪ እዚ ከምዚስ እቲ ናጽነትና ከም ዝሰኣና፣ ብሰንኪ እዚ ከምዚ ኣብ ፌደሬሽን ከም ዝኣተና፣ ድሕሪ ፌደሬሽን ከዓ ኣብ ትሕቲ ኢትዮጵያ ከም ዝወደቕና ገይሩ ጥራሕ ኣብቲ ሓንጎለይ ይስምዓኒ ማለት ይርዳእ፣ ከምኡ ዓይነት ይርዳእኒ ማለት እዩ። ብወገኑ ሃይለ ስላሴ እውን እንተኾነ፣ ነቲ ናይ ሃይማኖት ፍልልይ ኣብ ውሽጢ ህዝቢ ኤርትራ ኣጸቢቑ እንዳቃልሐ ይጥቀመሉ ነይሩ ማለት እዩ። ሕጂ ካብዚ ብምብጋስ ኩሉ ግዜ እቲ ምኽንያት ኣብ ገድሊ ናይ ኣስላምን ክርስትያንን ከም ዘሎ፣ ኣስላም ንክርስትያን ከም ዝገብሮም ዝብል ዝነበረ ብዙሕ ከም የዕጋቢ ኮይኑ ኣብ ሓንጎለይ ኮፍ ኣይብልን ነይሩ ማለት እዩ። ሕጂ፣ ከምቲ ዝጠቐስካዮ ኣብቲ ናይ 72 ዓመተ ምህረት ሽዑ ኣብ ተምሃራይ ዩኒቨርሲቲ ኣለኹ ማለት እዩ። ቀዳማይ ዓመት ተምሃራይ ዩኒቨርሲቲ ኣለኹ ማለት እዩ። ኣብቲ 71 72 ዝነበረ ሃዋህው ኣብ 4 ኪሎ ይኹን ኣብ 6 ኪሎ ብዛዕባ ናይ ሃገርና ናይ ነፃነት ሕቶ፣ ናይ ምግዳል ሕቶ ወዘተ ገፊሕ ነይሩ። ግን ዝኾነ ይኹን ሰብ ጥራሕ ንሜዳ ከይድካ ክጋደል እየ፣ ንናጽነት ሃገረይ ክጋደል እየ፣ ንጸገም ናይ ህዝቢ ኤርትራ ሽግር ክፈትሕ ክኸይድ እየ ዝዓይነቱ ስምዒታት ሽዑ ምስቲ ናይ ዕድሜና 18፣ 19፣ 20 ከምታት ነይሩ ማለት እዩ። ኩሉ እቲ ከባቢ ናይቲ ዕድሜ ናይቲ ዝነበረ መንእሰይ ኤርትራዊ። ሕጂ እዚ ስምዒታት እዚ፣ ናብቲ ንሜዳ ናይ ምኻድ፣ ክደፋፍኣና ጀሚሩ ማለት እዩ፣ ክድርኸና ጀሚሩ ማለት እዩ። ሕጂ ኣነ ካብዚ ብምብጋስ እየ ንሜዳ ንሰልፊ ናጽነት ኢለ ኣይተበገስኩን። ኣነ ንገዛ ኣይወስድ ሰልፊ ናጽነት ትበሃል ከማን ኣብቲ እዋንቲ ኣላ ዝብል ሲ ዋላ ሓደ ሰብ ሓቢሩኒ ኣይፈልጥን። ንዓይ ይኹን ዋላ ጀምዓት ምሳይ ነበሩስ ሰልፊ ናጽነት ትበሃል ከም ዘላስ ኣይንፈልጥን ከማን ነርና። እቲ ክንብገስ ከለና ንሃገር፣ ክንጋደል ንሃገር ከነምጽእ ዝብል ዕላማ ክንብገሰሉ ከለና ጥራሕ እቲ ገድሊ ኤርትራ፣ እቲ ገድሊ ኤርትራ ከዓ ተጋድሎ ሓንቲ ኤርትራ ማለት እዩ። እሱ እዩ እቲ ሓንጎልና ዝነበረ። እዚ ኩላህና ከምኡ ኢና ነርና። ኣነ እውን ተስፋ ነጻነት ትበሃል ኣይፈልጥን እየ ነይረ። ኢሳያስ ምብጾቱ ተፈልዩ ክበሃል ዝስማዕ ነይሩ። ኦኬ፣ ቀጽል። ሕጂ ስለዚ እቲ መበገሲየይ ሜዳሲ ከም ዝብለካ ካብ ብእዋኑ ከሎ ብፍላይ ኣብ ሕብረት ከለኹ በዓል መምህር ስዩም ዝበሃል ነይሮም። ማለት እቲ ናይ ሃገር ንዓና ገፁና ማለት ዘይኮነሲ ንሰምዕ ነርና። መምህር ስዩም ከምዚኦም፣ ካሊእ ስዩም ሓደ ፀሃየ ዝበሃል ነይሩ። ዳሕራይ እኳ ተታሒዞም ነይሮም። ብፍላይ እቶም ሓደ ስዩምን ፀሃየን ተታሒዞም ጠፊኦም ከማታቶምሲ። እቶም ዓብዪ መምህር ስዩም ዝበሃሉ ግን፣ ኣቦኦም ቁርትለይ ተሰማዓይ ዓይነት እዮም ነይሮም ኣብቲ ዝነበሩ ዓዶም መስለኒ። ከምዚ ገለ ርእይቶ ተገይርሎም ማለት እዩ። ኣብ መጨረሻ ንዕኦም ኣውፂኦሞም ማለት እዩ። ሕጂ ሽዑ ንሪኦ ነርና እቲ ኩነታት። ብድሕሪኡ እውን እንተኾነ፣ ሻምናይ ክፍሊ ከለኹ ኣነ ዝዝከረኒ ሓድጉ ዝበሃል ወዲ ክላሰይ ነይሩ። ሕጂ ሓድጉ ኣብቲ ሻምናይ ክፍሊ ቅድሚ ምእታውና ምስ በዓል ወልዳይ ካሕሳይ ዝኣተወ እዩ ካብ ተጋድሎ ሓንቲ ኤርትራ ማለት እዩ። ሕጂ ሓድጉ ሪኦ ነይረ ኣነ ማለትሲ ዲዓገበሉ ከም ዝነበረ እቲ ምምላስ ንባዕሉ። ምክንያቱ ሓድጉ ዳርጋ ምስ ከደ ቀልጢፉ እዩ። ንሱ ከማን ከምታ ኣነ ናብ ሰልፊ ናጽነት ከይደ ቀልጢፈ ተመለስኩ። ንሱ ከማን ኣብ ተጋድሎ ሓንቲ ምስ ከደ፣ እቲ ናይ በዓል ወልዳይ ካሕሳይ ምብጋስ ኣጓኒፍዎ ማለት እዩ። ምስኦም ተተሓሒዙ ተመሊሱ ማለት እዩ። ሕጂ እቲ ዝበሃል ዝነበረ ኣስላም ከምዚ ገይሮምና ዝብል ወረ ሓድጉ ዋላ ሓንቲ ክገልጾ ኣይክእልን ነይሩ። ምክንያቱ ኣየጋጠሞን ኣይረኣዮን። ጥራሕ ምስ ሓበርዎ ከምዚ ከምዚ ክምለስ ኢና ምስ በሎ ኦኬ ኢሉ ተመሊሱ ማለት እዩ። ኦኬ፣ ሃውስ፣ ኦኬ። እዚ ኩሉ እዚ ነገራት እዚ እቲ ናይ ኣስላምን ክርስትያንን ዝብል ዋላ እንተሎ እውን ሲ ክንቅበሎ የብልናን። ማለት ሲ ኣብ ብሓንሳብ ኮንካ ነቲ ነገር ፍታሕ ክትረኽበሉ ትኽእል ዝብል ሚዛን ጥራሕ እዩ ነይሩ ንኩሉ ግዜ ማለት እዩ። እዚ ወዲ 20 ዓመት፣ ወዲ 19 ዓመት ኮንካ ከምዚ ኣተሓሳስባ እዚ ነይሩካ ማለት እዩ። ናብ ሰልፊ ናጽነት ኢለ ከማን ኣይኮንኩን ከይደ ማለት እዩ። ናው፣ ሰልፊ ናጽነት ኢልካ ይከድካ፣ ዝኾነ ኮይኑ ግን ንሰልፊ ናጽነት ተሰሊፍካ ኣበይ ረኸብካያ? ብኸመይ? ሕጂ እቲ ናይ ሰልፊ ናጽነት ከነብል ከለና፣ መጀመርያ ቀቀሜና ከም እንታይ ዝበሃል ከም ግሩፕ ኮይኖም ዝተበገሱ፣ በዓል ተስፋይ ተምንዎ፣ በዓል ስብሓት ኤፍሬም ነይሮም ማለት እዩ። ንሕና ከዓ ካብ ኣዲስ ኣበባ ነስመራ ኣቲና። ኣብ ኣስመራ፣ ኣብኡ ማሲ ሓንቲ ግሩፕ ነይራትና ማለት እዩ። ኣብኡ ኮለል መለል ንብል ነርና ማለት እዩ። ሕጂ ሓደ ካብቶም ግሩፕና ማለት እዩ ከም ምስ ገድሊ ክራኸብ ከም ዝጀመረ ይሕብረና። ካላስ፣ ተሪፋና ዘላ ምውፃእ ጥራሕ ማለት እዩ። ሕጂ እንቋዕ ትርኽብ ተገብረ ተባሂሉ ክዳውንትና ኣስፊና ማለት እዩ። በስመራ ንሜዳ ዝኾነና ገለ መለ ደሓር ንሱ መሪሕና ማለት እዩ። ብዓዲ ንፋስ ጌርና ኣብ ዓዲ ንፋስ ተጋደልቲ ይመፁና ማለት እዩ። ካብ ርእሲ ዓዲ ኣብ ዓዲ ንፋስ ይቕበሉና፣ ምሸት እዩ ነይሩ። ካብኣ ተቐቢሎም ንርእሲ ዓዲ ንኸይድ ማለት እዩ። ሕጂ እቶም ካብቶም ተቐበሉና ከማን ተጋዳላይ ወልደንኪኤል ሃይለ ተሰዊኡ ማለት እዩ ኣብ ህዝባዊ ግንባር። ንሱ ነይሩ ማለት እዩ ሓደ ካብቶም ዝመፁ ክቕበሉና፣ ካብኡ ርእሲ ዓዲ ንኣቱ ማለት እዩ። ስለዚ ኣብ ርእሲ ዓዲ ኢኹም ረኺብኩሞም? እወ፣ ካብ ዓዲ ንፋስ ተቐቢሎምና ርእሲ ዓዲ ኣቲና ማለት፣ ሕጂ ኣብ ርእሲ ዓዲ እዩ ነይሩ እቲ መደበር ማለት እዩ። እወ፣ እቲ ዓቢ መደበሮም እኳ ኣብ ሳሕል እንዲ ነይሩ፣ ግን እቶም ውሑዳት ጋንታታት ስነ ስርዓት ወይ ሓይልታት ንበለን ሽዑ ኣብ ከበሳ ነይረን ማለት እዩ። እዚ እንተኮይኑ ግቡእ ታዕሊም ኣበይ ወሲድኩም? ኣብኣ ናዝሬኻ እቲ ዓቢ መደበር ሽዑ እቲ ንሕና ዝኸድናሉ ቅድሚ ወርሒ ቀቅድሜና በዓል ወቶምንዎ በዓል ስብሓት ኤፍሬም ንሳሕል ከይዶም። እቲ ዝኸዶም ንሳሕል ምኽንያት ሽዑ ከምቲ ዝገለጹልና ሽዑ እቶም ኣብኡ ዝጸንሑና ማለት እዩ። ምስ ሰበ ርክክብ ተገይሩ ሲ ሰበ ብረት የእቱ ስለ ዘሎ ብረት ክበና ስለ ተሰማምዐ ብረት ንኸምፁ ከይዶም ኣለዉ ኢሎምና ማለት ሽዑ። ሓደ ወርሒ ቀቅድሜና ከይዶም ጸኒሖምና ማለት ንሳሕል። መደበሮም ኮይኑ ዘይኮነ ሲ ብረት ንምቕባል እዮም ኣብቲ ግዜ ተኸይዶም። ዳሕራይ መደበሮም ኮይኑ ኦፍኮርስ ማለት እዩ። ግን ኣብቲ 72 ከም ዝብለካ ወርሒ 6 ወርሒ 7 ዝነበረሉ ግዜ፣ ኣብ ፋይሮስ ዓዲ እያ ነይራ ኩላ። ኣበይ ሽዑ እቲ ንሕና ምስ መጻእና እቲ ቀቅድሜና ንሳሕል ንኸዲኦም ብረት ክቕበሉ ኢሎም ከይዶም። ወታደራዊ ታዕሊም ኣበይ ፈጺም? ኣበይ ጌርኩም? ኣብ ርእሲ ዓዲ። ንክንደይ ግዜ ዝኸውን እዩ ወታደራዊ ታዕሊም ዝወሃብ ነይሩ? ሽዑ ሓሙሽተ መዓልቲ ተዓሊምና ማለት እዩ። ድሕሪ ሓሙሽተ መዓልቲ ምዕላም ሽዑ ተመዲብና ማለት እዩ። ኣብተን ሽዑ ከምዚ ጋንታ ወይ ገለ ኢልካ ትሓስቦ ነገር የለን። በብሽዱሽተ ግሩፕ ኮይና ነርና ማለት እዩ። ሽዑ ናይ ኣርባዕተ ጉጅለ ኮይና በብሽዱሽተ ነርና ማለት እዩ። ኩላ ካብኣ ዝነበርና ሲ ከባቢ 24፣ 25 ሰባት ኢና ነርና ማለት እዩ። ሽዑ ምክንያቱም መብዛሕትኦም በዓል ወተሎ፣ በዓል ስብሓቴ ገለ ማለት እዩ፣ ሳሕል ስለ ዝኸዱ ብረት ክቕበሉ እዮም። ንስኻትኩም ከ እንታይ ዓይነት ብረት ሒዝኩም? ሕጂ ኣብታ ሽዑ ኣነ ዝነበርኩላ፣ ውሑዳት ጓንዴ ነይረናና ማለት እዩ። ገሌና እኳ ከምዚ በትሪ ማለት ዕንጨይቲ ተፀርሕ ትሕዝ ነርካ ማለት እዩ። ሽዑኡ ሓንቲ ብረት ነይራ፣ እንታይ ዝብላ፣ እዛ ናይ ናቶ ዝብሎ ማለት ነይሩ። ናይ ኣሜሪካ ዓይነት ብረት እዩ። ናቶ ዝብሎ ማለት እዩ። ሃብተ ማርያም ዝበሃል ነይሩ ተጋዳላይ፣ ተሰዊኡ ኣብ ህዝባዊ ግንባር ከማን ንሱ። ሃብተ ማርያም ካብቶም ብረት ክቕበሉሎም ዝተበገሱ ዝኸዱ ምስ በዓል ወሰድዎ ማለት እዩ። ካብኦም እዩ ነይሩ። ሕጂ ንሱ ኣብኡ በፂሑ እቲ ብረት ምስ ተቐበሉ ብረት ከም ዝተዋሃቡ ሞራል ክኾኖም ነቶም ኣብ ዝርፎ ኣብ መናኻትሎ እቲ ዓዲ ዘለዉ ብፆትና ኬድካ ኣርእዮም ተባሂሉ ይመፅእ ማለት እዩ። ሕጂ ሽዑ ካብተን ኣብኣ ዝነበራ በዘካ ጓንዴ እሳ እዛ ናይ ኔቶ ትበሃል ብረት ነይራ ማለት እዩ። ሃብተ ማርያም ንሱ ሒዝዋ ነይሩ ማለት እዩ። ኣብዚ ግዜ እዚ፣ ካብ ኣዲስ ኣበባ ኢኻ ነቒልካ? ሓቀይ ድየ? ካብ ኣዲስ ኣበባ ኣስመራ መፂና ማለት እዩ። እወ፣ ኣዲስ ኣበባ ኢኻ ነርካ ዩኒቨርሲቲ። ካብ ኣስመራ ሽዑ ኣብቲ ግዜ እቲ ማለት እዩ። ኣብ ኣዲስ ኣበባ ብዙሓት ማለት 72 እቲ ስምዒት ናይ ሃገር ኣብ ላዕሊ ደረጃ በፂሑ ዝነበረ እዩ። ኣብዚ ግዜ እዚ ተምሃራይ ይኹን ወይ ሰራሕተኛ ወይ በዓል ቢዝነስ ብሕልፊ ኣብ ኢትዮጵያ ዝነበሩ ሰባት ዓቢ ኣበርክቶ ክገብሩ ዝጀመሩሉ ግዜ እዩ። ኣብ ኣስመራ፣ ሶሪ፣ ኣዲስ ኣበባ ኣብቲ ፒያሳ ዝነበረ ፖስት ኦፊስ ትዝክራ ዶ? እዋ። ሕጂ ባርዙላ ትበሃል ባር ኣቲኻ ትፈልጥ? ያ፣ ባርዙላ፣ እዋ፣ እዋ። ሕጂ ርኢኻ ብፒያሳ ምስ መጻኻ እታ ፖስት ኦፊስ ቁልቁል እያ። ንፒያሳ ክዲብ ዓቐበት እያ ትዝክር ተኾይንካ። ዓቐበት እያ፣ ያ። ሕጂ ኣብቲ ኣንጎል ኣብ ባርዙላ ትበሃል ነይራ። ነዛ ባርዙላ እዚኣ ዋናኣ ዓቢ ሓዎም ንዓንዶምን ሃብቶምን እዩ ነይሩ። ምናልባት ዝክሮም እዋ፣ እዋ፣ እዋ። እዚ ሰብ እዚ ናይ ሙሉእ ናይ ጀብሃ ገንዘብ ዝእክብ ዝነበረ እዩ። ዓቢ ኣበርክቶ ዝገበረ እዩ። ኣብ መጨረሽኡ ዘይምስማዕ ነይሩ። ግን ክሳብ ክንዲ ዝሰርሑ ነይሮም። ብወገን ተምሃሮት ከዓ ብዙሕ ሰላማዊ ሰልፍን ብዙሕ እንዳተገብረ፣ ንመንግስቲ ኢትዮጵያ፣ ዳርጋ ሓሳር መከራ ብሊዕኩሞ ነይርኩም። ኣብ ሰዓት እዚ ከም በዓል፣ ብዙሓት ተምሃሮት ሕጂ ጀጋኑ ዝኾኑ እሞ፣ ገሊኦም ተሰውኡ፣ ገሊኦም ተኣስሩ፣ ብገሊኦም ከዓ ብህይወቶም ዘለዉ ነይሮም እዮም። ብዛዕባ እዞም ሰባት ምሳኻ ዝነበሩ ኣብቲ ግዜ እቲ ኣፍልጦ ኣለካ ዶ ካብቶም ዓበይቲ ንሜዳ ዝኸዱ? እወ፣ ሽዑ እቲ እንታይ መስለካ ብዛዕባ እዚ ናይ በዓል፣ እዛ ናይ ዙላ ዝበልካ እኳ እታ ባር ወሬ ኣለኒ እምበር እቲ ኣብኡ ዝነበረ ኩነታት ወይ እቲ ናይቲ ገድሊ ኩነታት ብዙሕ ወዲ ፊሊፕ ኣብኣ ደርፍ ነይሩ ቀደም። ኦኬ፣ ግን ኣነ ሕጂ እንታይ መስለካ፣ ብናተይ ደረጃ ክብለካ፣ ኣብታ ካምፓስ ኣብ 6 ኪሎን 4 ኪሎን እዩ ነይሩ። እቲ ኩሉ ማሲ፣ ዝባጣበጥ ነበረ። ንሕና ጥራሕ ዘይኮነሲ ዋላ ተምሃሮ ናይ ኢትዮጵያ ብሓፈሻ ምስቲ ንስርዓት ናይ ሃይለ ስላሴ መዓት ዕግርግራት እዩ ነይሩ። ኩሉ ግዜ ክራሽ ፕሮግራማት፣ ገለ መለ፣ እቲ ዕጾ ቤት ትምህርቲ ከምዚታት እዩ ነይሩ። እቲ ሃዋህው ካብ 72 ጀሚርካ ሲ ክሳብ ዳርጋ 74፣ 75 መጨረሻ ደርጊ ዝመፀሉ ማለት እዩ። ሕጂ፣ ኣነ ኣጋጣሚ ዋላ ኣብቲ ላቦራቶሪ ስኩል ከለኹ 12 ክፍሊ ክመሃር ከለኹ፣ መተዓቢተይ፣ የዕሩኽተይ፣ ቅድመይ 1 ዓመት ዝነበሩ፣ ቅድመይ 2 ዓመት ዝነበሩ ስለ ዝነበሩ፣ ምስኦም ብሓንሳብ ክንራኸብ ከለና፣ እቶም ናቶም ደረጃታት ዝነበሩ፣ ካልኣይ 2 ዓመት ቅድመይ ዝነበሩ፣ 1 ዓመት ቅድመይ ዝነበሩ፣ ምስኦም ናይ ምርኻብ ሰፊሕ ዕድላት ነይሩኒ ማለት እዩ። ብቐረባ ታሽሙ ነብል ነርና ማለት እዩ። ሕጂ ከም ኣብነት ናይ ስኡ መልኣከ ኣሎ ማለት እዩ። ሓደ ግን፣ ወዲ ሰሎሙን ንኣብነት፣ ጴጥሮስ ሰሎሙን። ጽቡቕ ታሽሙ ንራኸብ ነርና። ሕጂ ወዲ ሰሎሙን ቅድሚ ንሕና ንሜዳ ምሕሳብ ገለ መታይ ገለ መለ ንሜዳ ክኸይድ ሓሲቡ ኣብ ኣዲስ ኣበባ ናምት ዝከረኒ ብዙሕ ናይ ብእግሪ ጉዕዞ ንሜዳ ክላመደሉ እንዳበለ ክንቀሳቐስ ይዝከረኒ። ካልኣይቲ ሓንቲ መጽሓፍ ናይ ዓረብ ቋንቋ ንምፍላጥ ንምምሃር ኢሉ ሓንቲ መጽሓፍ ሒዙ ገዚኡ ነይሩ። ሕጂ ወዲ ሰሎሙን ምናልባሽ፣ ብዙሓት ሰባት ዝፈልጥዎ ኾኑ እቲ ኣካያይዱ ክኸይድ ከሎ ብሸነኽ ሶማል ኣቢሉ እዩ ተበጊሱ ማለት እዩ። ሕጂ ምስ ክኸይድ ከሎ፣ ይኸይድ ኣለኹ እኳ ንዓይ ኣይበለንን ማለት እዩ። ግን እታ መጽሓፍ ናይ ዓረብ፣ ክመሃረላ ኢሉ ዝጥቀመላ ዝነበረ ገዲፉለይ ይኸይድ ማለት እዩ። ሕጂ፣ ዳሕራይ ማለት እዩ። ኣነ ኣብ ጀብሃ ከለኹ ብዛዕባ እቲ ኣብ ናይ ህዝባዊ ሓይልታት ድዩ ህዝባዊ ግንባር ድዩ ወዘተ ዋላ ኣብቲ ናጽነት ዝረኣኽዎ ኩነታት ገለ እቲ ናይ ምስልምና ዝብል ነገር ገለ መለ ኩሉ ክዕዘቦ ከለኹ ሕጂ ወዲ ሰሎሙን ሲ እታ ናይ ዓረብ መጽሓፍ ገዚኡ ዓረብኛ ክመሃር ክብል ከሎ ሲ ከም ዝርድኣኒ እብል ኣነ ማለት እዩ። ብናተይ መግለጺ እየ ዝህቦ ዘለኹ ማለት እዩ። ኣብቲ ሰዓት ሲ ናብ ተጋድሎ ሓንቲ ኤርትራ ጥራሕ እዩ ነይሩ እቲ ሓንጎሉ ክኸውን ዝኽእል። ህዝባዊ ግንባር ወይ ህዝባዊ ሓይልታት ወይ ሰልፊ ናጽነት፣ ኣላ ዝብል ወረ ኣይነበረናን ኣብቲ ኣዲስ ኣበባ ከለና። ኣነ ንገዛ ርእሰይ ዋላ ሓንቲ ዝፈልጦ ኣይነበረንን። ጥራሕ እቲ ሃገራዊ ስምዒት ነይርና ማለት። ሕጂ ወዲ ሰሎሙን ከመይ ገይሩ ጸይርዎ ይኸይድ ኣሎ? እቲ ቃልሲ ኣብቲ ናይ ህዝባዊ ሓይልታት ድዮም ዋላ ህዝባዊ ግንባር ድዮም ወዘተ፣ ኣካይዶም ሲ ከመይ ገይሩ ይቕበሎ ኣሎ ዝብል ኩሉ ግዜ ስምዒት ነይሩኒ እቲ ጀብሃ ከለኹ ማለት እዩ። ሕጂ ከም በዓል ወዲ ሰሎሙን ነይሮም ማለት እዩ። በዓል ወዲ ኤፍሬም ገለ መለ እኳ ዋላ ሓንቲ ታሽሙ፣ ጥራሕ እቲ ስምዒታት ኣሎ ማለት እዩ ናይ ምኻድ። በዚ ዓይነት እዚ ካብ ኣዘራርባኻ ጴጥሮስ ሰሎሙን ሲ እታ መጽሓፍ ናይ ዓረብ ገዚኡ ከም ባድሬስ ምናልባት ኣብ ጀብሃ ዓረብኛ እዩ ዝዝውተር ተባሂሉ ኢሉ ዶ ኾን ይኸውን? ያ ማለት ሲ ዓረብኛ እዩ ቋንቋ ዘይኮነ ሲ ናይ ግድን ምስቶም ደቂ መታሕት ይኹን ገለ ኤርትራውያን ንኽትረዳዳእ ተኾይንካ ሲ፣ እቲ ናይ ዓረብ ቋንቋስ ጠቓሚ ክኸውን ኣለዎ ዝብል ግምት ነይርዎ ክኸውን ኣለዎ ይብል ኣነ ማለት እዩ። Possible። ኢሉኒ ዘይኮነ ሲ ናተይ ግምት ማለት እዩ። ያ። ናው ስቲል ኣብ ሰልፊ ነጻነት ኣለና። ነቲ ነጻነት ክትስለፍ ከለኻ ምሳኻ ዝተሰለፉ ሰባት ዶ ነይሮም? እወ፣ ግሩፕ እንዲና ሽዑ ክንወጽእ ከለና ግሩፕ ኢና ነርና። ሓደ 10፣ ሓደ ካብኣቶም ንኣብነት ኩሉ ኤርትራዊ ማለት እዩ ብቐረባ ዝፈልጦ፣ መን ኢኻ ትብሎ እዩ ማለት እዩ። እዚ ዑቕበ ብርሃ፣ ካብዞም ናይ G15 ዝተሰውእ ማለት እዩ። ዑቕበ ብርሃ እንታይ ነይሩ ማለት እዩ? ካብታ ግሩፕ ናተይ እዩ ማለት እዩ። ብሓንሳብ ዝኸድና ናብ ሰልፊ ናጽነት ዝኣተና ማለት እዩ። እቶም ካልኦት፣ ናጽነት ከማን ኣየርከቡን፣ ኣብ ሜዳ ተሰዊኦም ማለት እዩ ኩሎም። ምስ ሰልፊ ናጽነት ዑቕበ እዩ ከለዉ? ኣትዩ ማለት እዩ ናጽነት። እንዳ ናጽነት ከኣ ከምቲ ትፈልጥዎ ታሪኽ ኣብታ ናይ G15 እታ ሽግር ኣጋጢማቶ ማለት እዩ፣ ተሰዊኡ ማለት እዩ። ካብዚኦም ብህይወቶም ዝተረፉ የለውን ማለት ድዩ? ኩሎም ተሰዊኦም ማለት እዩ። ዋው። ኣሜዚንግ። ኣብ ሰልፊ ነጻነት ነዊሕ ኣይጸናሕካን? ኣይጸናሕኩን። ካብዚ ዓንተወይ ኣቐዲመ፣ ሓቲተካ ነይረ ብዛዕባ እቶም ምስ ወልዳይ ካሕሳ ዝኣተዉ፣ ዝተዛረብዎ። ኣብ ሰልፊ ነጻነት ምስ ኣተኻኸ እንታይ ምስ ረኣኻ ኢኻ ኣብ ቀረባ ግዜ ገዲፍካ ኢድካ ንኢትዮጵያ ዝሃብካ? ሕጂ ከምቲ ኣቐዲመ ጠቒሰዮ ዝነበርኩ ኣብቲ ናይ ሰልፊ ናጽነት ምጽእ ምስ በልና፣ ኦፍኮርስ እቲ ናይ ታዕሊም ነገራት ነይሩ ማለት እዩ። ሕጂ ኣብቲ ምስ ተመደብና በብሽዱሽተ ነርና ማለት እዩ። ኣብ ነፍሲ ወከፍ ጉጅለ ሽዱሽተ ክብል ከለኹስ ኩሎም እቶም ገዳይም ተጋደልቲ ይኹኑ ዋላ ንሕና እቶም ሓደሽቲ ዝመጻና ማለት እዩ። ሕጂ ካብቶም ሓደሽቲ ግሩፕ ዝመጻና ክልተ ነርና፣ ኣነን ሓደ ካልኣየይን ነርና ማለት እዩ እታ ጉጅለና። ሕጂ ክዕልሉና ከለዉ ሓደ ተስፋይ ሽሙ ነይሩ፣ ብጣዕሚ እንታይ ሽሙ ብለካ፣ እቶም ገዳይም ተጋደልቲ ማለት እዩ። ኣብ ተጋድሎ ሓንቲ ኤርትራ እዮም ነይሮም። እቶም ገዳይም ክብል ከለኹ ሲ ናይ ሰልፊ ናጽነት ገዳይም ዘይኮነ ሲ ኣብ ተጋድሎ ሓንቲ ኤርትራ ነይሮም ሲ ካብ ተጋድሎ ሓንቲ ኤርትራ ኣብቲ ናይ ሰልፊ ናጽነት ዝመጹ ማለት እዩ። ሕጂ ኩሉ ዕላላቶም ብዛዕባ ንተጋድሎ ሓንቲ ኤርትራ በሰላም እዮም ዝገልጽዋ ማለት እዩ። እዘን ኣስላም እንዳበሉ ይዕልሉና ማለት እዩ። ሕጂ ምስቲ ካልኣይ ማለት እዩ ሰንቢድና ኣብ ምንታይ መጺና ኢልና ማለት እዩ። ሕጂ ኩሉ እቲ ዕላላት ከምኡታት ይቕጽል። ሕጂ እታ መደብ እንታይ ትኸውን ማለት እዩ? ምስዚኦም ክንቅጽል ኣይንኽእልን ኢና። ነዚ ኢልና፣ ትምህርታትናን ዋላ ናብራናን ገታት ንገድፍ ኣይመጻናን። እቲ ዘውጻና እቲ ናይ ህዝቢ ኤርትራ ብሓፈሻ ህዝቢ ኤርትራ ኣስላሙ ድዩ ክርስትያኑ ድዩ ከይተፈላለየ ንናጽነቱ ዝቃለሰሉ ኩነታት ኢና ተበጊስና። ሕጂ ኣብዚ ሲ እንታይ እቲ ትርጉሙ ምስቲ ዝነበረ ስምዒታትና ክሰማማዕ ኣይክእልን ጨርሹ ኮይኑ ማለት እዩ። ሕጂ ኢንፋክት እቲ ኩሉ መደባት ምስ ተወዓልናሉ ኣነ ብወገነይ ይብገስ ነቲ ናይ ገዲፍካ ናይ ምኻድ ማለት እዩ። ከም ዝብለካ ሓደ ወርሒ ኣቢለ እየ ጸኒሐ ማለት እዩ። ብቐጥታ ሽዑ ይውስን ውሳኔ ማለት እዩ። ንሓረፍ ዋርድያ ምስ ወጻኹ ማለት እዩ። ለይቲ ኻላስ መንገደይ ይቕጽል፣ ንኣስመራ ኣቱ ማለት እዩ። ሕጂ ኢድካ ንመንግስቲ ኢትዮጵያ ሂብካ፣ መንግስቲ ኢትዮጵያ ከመይ ሪኣቶ እቲ ናትካ ኣተኣታትዋ? ወይ እንታይ ዓይነት መርመራ፣ እንታይ ዓይነት ስጉምቲ ወሲዳትልካ? ኣብኡ እንታይ ጽቡቕ ዕድል ረኺበ መስለካ? እቲ ሽዑ እቶም መርመርቲ ኢትዮጵያውያን እዮም ነይሮም። ኣብቲ መጻኹ ኢትዮጵያውያን እዮም። ኣበይ ወሲዶምኻ? ኣጂፕ ኣብ ኣስመራ? ኣብ ኣጂፕ፣ እወ፣ ኣጂፕ እዩ። ሕጂ ኣብ ኣጂፕ ይወስዱኒ፣ እቲ መቸም እቲ ናይ ምህራም ገታ ገለመለ ናይ ግድን ኣሎ ማለት እዩ። ግን ሓደ ኢትዮጵያዊ ነይሩ፣ እንታይ ይብለኒ ማለት፣ እቲ ትሓስብዎ ናይ ናጽነት ዝበሃል ነገራት ግን ገለሲ፣ ህዝብኹም ስለ ዘይኣምነሉ ንስኻትኩም ዋላ ሓንቲ ነገር ክትገብሩ ይትኽእሉን ኢኹም ይብለኒ ማለት እዩ። ሕጂ ንሕና ከኣ ካባኻትኩም ፈሪህናስ ንዓኻትኩም ከም ስጉምቲ ክንወስዶ መለስ፣ ዋላ ሓንቲ ትርጉም ኣይህበናን ንዓና፣ ከምታት ገለ ኢሉ ይዛረበኒ ማለት እዩ። ብድሕሪኡ ግን እንታይ ነይሩ ማለት፣ ስድራ ቆርትለይ ቤተሰብ ገለ ገለ መለ ደሓን ቦታ ዝነበሮም እቶም እንታይ እንታይ ኢሎም ኣዕጊቦም፣ I don't know፣ ዕድል ገብር ንኸውፅኡኒ ማለት እዩ። ብዙሕ ኣይተሳቐኹን፣ ሓቂ እንድያ ሓሽ ኣብቲ ናይ ኣጂፕ ብዙሕ ከዛ ቀጺልካ ዝገበርዎ እቲ ዝዕለል ናብ ካልኦት ዘጋጠመ ናይ ማህረምታት ኣብ ግዜ ደርጊ ይኹን ገዛ ገለ መለስ፣ ስለዚ እቲ ኣውረድ ስእሊ ነይሩ ማለት እዩ። ካብዚ ተመርኪስካ ኢኻ ሽዑ፣ ነዊሕ ጸኒሕካ ዶ ኣስመራ ወይስ ቀጥታ ንኢትዮጵያ ከይድካ ትምህርትኻ ትቀጽል? ብድሕሪኡ እቲ ወርሒ 8 እንዲ እቲ ዝምለሰሉ ወርሒ 7 መጨረሻ፣ ወርሒ 8 መጀመርያ ማለት እዩ። መስከረም ከዓ ትምህርቲ ዩኒቨርሲቲ ዝጅመረሉ እዩ ነይሩ። ይኸይድ ማለት እዩ። ኣብ ወርሒ 8 ኣስመራ ነይረ ማለት እዩ። ኣብቲ መጀመርያ መስከረም፣ ኢንፋክት፣ ኣብቲ ናይ ሬጅስትሬሽን ግዜ ናይ ሰለስተ መዓልቲ ድየ ናይ ክልተ መዓልቲ ደንጉየ ኣዲስ ኣበባ ኣቱ ማለት እዩ። ምኽንያቱ እቲ ካብ ሜዳ ምስ መጻእኹ እቲ ናይ ኣውቶቡሳት ገለ መለ፣ ኩላታ ንኣዲስ ኣበባ ትመላለስ ዝነበረት ኩራያ ኣቐዲምካ ተለይ ቲኬትካ ተለይ ቆሪጽካ ጸገም እዩ። ኣብቲ ሰዓታት እቲ ንኣዲስ ኣበባ ብፍላይ ናይ በዓል ሰታ ይኹን ገዛ ገለ ክትረክብ ቦታ ጸገም እዩ ነይሩ እሞ። ሕጂ ኣነ ቤተሓስበ ስለ ዝመጻእኩ ዋላ ሓንቲ እቲ ናይ ቲኬት ነገራት ክድንጉ ክኢሉ ማለት እዩ። ሕጂ መስከረም ንኣዲስ ኣበባ የርክብ ኣብ ዩኒቨርሲቲ፣ እንደገና ኣብቲ ሬጅስትሬሽን ኣቱ ማለት እዩ። ዩኒቨርሲቲ ይቕጸል ማለት እዩ። ክቡራት ሰማዕትና፣ ቃለ መጠይቕ ምስ ሓርበኛ ፍስሃየ ሰመረ እዩ ዝካየድ ዘሎ። ናይ ፍስሃየ ሰመረ ታሪኽ ሰፊሕን ነዊሕን ስለ ዝኾነ ብሓደ ሰንበት ዝውዳእ ኣይኮነን። እዚ ሕጂ ግን ንመፋለጢ ንመእተዊ ብዛዕባኡ ንሓትት ኣለና። ካብዚ ሓሊፉ ተመክሮኡ ናይ ሜዳ ክገልጽ እዩ። ኣፍልጥኡ ምስ ገለገለ ብጾት ክገልጽ እዩ። ብዛዕባ ናይ ጀብሃ ፋሕ ምባል ምኽንያትን ክገልጸልና እዩ። ከምኡ ብዛዕባ ናይ ደንከል ውግእ፣ ካብዚ ሓሊፉ ተሪፉ ኸዓ ህሉው ኩነታት ኣብ ኤርትራ ኣብ ሰዓት እዚ ናቱ ገምጋም ክህበና እዩ። ምእንቲ እዚ ጽን ኢልኩም እንዳዳመጽኩም ኣብቲ ግዜ ኢንተርቫል ብመንገዲ 902494287 ደዊልኩም ምስ ሕቶኹም ርእይቶኹም ተቕርቡ ትኽእሉ ማለት እዩ። ኣቐዲመ ከም ዝሓተትኩኻ እቶም ናይ ወልዳይ ካሕሳይ ሒዝዎም ዝኣተዉ ሰባት እቲ ናታቶም ፕሮፓጋንዳ ሰሚዕካ ኢኻ። ሕጂ ኸዓ ምስ ከድካ ኸዓ ኣብ ሜዳ ምስ ከድካ ከም ሰልፊ ነጻነት ከኣ እዘን ኣስላም ዝብሉ፣ እዚ ክልተ ዓይነት ዘጓናጽ ነገር እዚ ነቲ ናትካ ስምዒት ከመይ ተንኪፍዎ? እዋ፣ ከምቲ ኣቐዲመ ዝጠቀስኩልካ ናዝ፣ መጀመርያ እቲ ናይ በዓል ወልዳይ ካሕሳይ ዝኣተውሉ እዋናት፣ ገና እቲ ካብቲ ናይ ገድሊ ወይ ከዓ ካብቲ ናይ ናጽነት ህርፋን ድዩ ነቒሉ ወይስ ከምቲ ኣቐዲመ ዝጠቀስክዎ እቲ ናይ እንግሊዝ ዝገብሮ ዝነበረ ውዲታት ኣስላምን ክርስትያንን ኢሉ ፈላልዩ ነቲ ናይ ኣብ ኤርትራ ዝነበረ ናይ ናጽነት ዝብል ሓይሊ ኣብ ሽግር ክወድቕ ከም ዝኽእል ዝገበሮ፣ ብድሕሪኡ እንደገና እቲ ንሕና ዘርከብናሉ ማለት እዩ፣ በዓል ሃይለ ስላሴ ንባዕሎም፣ ኩሉ ግዜ ብሃይማኖት ነቲ ህዝቢ ፈላሊኻ ነቲ ናይ ናጽነት ዝብል ሕቶ ምድኻሙ ዝብል ዝነበረ ጉዕዞታቶም ኢስታት ኩሉ ግዜ ኣብቲ ሓንጎልና ነይሩ። ኣነ ሓደ ግዜ ዘይርስዖ ሲ ኣቦይ፣ እንታይ ይብል ኣብቲ ቤት ማእሰርቲ ኣብ ውሽጢ ሆስፒታል ዝነበረት ማለት እዩ፣ ኣብኣ ስለ ዝነበረ ከም ሓላፊ ናይታ ቦታ ዝተገመነ ሓደ ግዜ ሆስፒታል። እንታይ ኢሉ ይዕልል፣ ንዓይ ዘይኮነሲ ኣብ ገዛ እዩ ነይሮም ሰባት ገለ መለ ክዕልል ከሎ፣ ሆስፒታል ሲ ኢትዮጵያ ካብ ዝሕዝዎ ዝተበላሽዩ እዩ ሆስፒታላትና ኢሉ ክዕልል ንኣብነት ዝከረኒ ነው። ሕጂ እዚ፣ ነቲ ናይ ሃይማኖት ሕቶ ዘይኮነሲ ነቲ ኣድሚኒስትሬሽን ናይ ኤርትራስ ካብ ኢትዮጵያስ ክትፍለስ ናይ ግድን እዩ ዝብል ስምዒታት ሲ መብሽ እዩ የናሃሮ ማለት እዩ ነው። ሕጂ ኢስታት ስለ ዝነበረ፣ ንዓይ ካብቲ ክርስትያን ከም ዝገይሮ፣ ከም ዝኾይኖም፣ ኣስላም ከም ዝገይሮሞም ንክርስትያን ገታት ዝብል፣ ዝነበረ ወረታት ንላዕሊ ሲ እቲ ናይ ኤርትራ ናጽነት ዝብል፣ ሕቶ ዝለዓለ ስለ ዝነበረ፣ ኤርትራ እንድሕር ነጻ ክትከውን ኮይና ከዓሲ ከበሳኣን መታሕታን ክርስትያና ኣስላም ብሓንሳብ ኮይና ጥራሕ ክትወፅእ ትኽእል። ትሩ፣ ግን ንስኻ ብቓልካ ከበሳ ንበይናስ ክትወፅእ ኣይትኽእልን ኢኻ። ያ፣ ግን ብቓልካ ከም ዝበልካዮ ንስኻ ሕጂ እቲኦም ካልእ ዘረባ ተዛሪቦም ኣብ ጀብሃ፣ ኣስላም ንክርስትያን ሓርድዎም ከም ዘለዉ፣ ንስኻ ብዓይንኻ ዘጋጠመካ ኸዓ ካብኡ ክትህድም ዝገበረካ ኸዓ እቲ ኣብ ሰልፊ ነጻነት ነዘን ኣስላም እዚአን ከነሪአን ኢና። ኢንፋክት ካብ እስላም ንእስላም እውን፣ ባያስ ዝኾኑሉ መንገድታት ነይሩ እዩ። እዚ ነቲ ንስኻ ተኣምኖ ዝነበርካ ከምዚ ሕጂ ትገልጾ ዘለኻ ኣስላማዊ ክርስትያናዊ ብሓንሳእ ኣትዩ ብሓንሳእ ተሰሊፉ ነጻ ከውፅእ ትብሎ ዘለኻ ክስካክ ክንዲ ምንታይ ተንኪፍዎ? እቲ እቶም ምሳኻ ናብኡ ተሰለፉ ኣብኡ ዝረኸብካዮም እዘን ኣስላም እዚአን ከነሪአን ኢና ክብሉ ከለዉ። ሕጂ ንኣብነት ከምቲ ዝበልኩኻ እቲ ምስ ኣተና ኣብኡ እታ ታዕሊም ነይራ ማለት እታ መጀመርያ ናይ ሓሙሽተ መዓልቲ ታዕሊም ጌርና ማለት እዩ። ድሕሪ ታዕሊም ኣብ ኣርባዕተ ጉጅለታት ተፋሒልና ማለት እዩ። ሕጂ እቶም ካልኦት ብፆተይ፣ ከመይ ተሰሚዕዎም ኣብ ምንታይ ኣትና ደብሉ ኣለዉ ገንታ ገለ ክንራኸብ ስለ ዘይንኽእል እቲ ናታቶም እንታይ ኣገላልፃ ነይሩ ክፈልጦ ኣይክእልን እየ ማለት እዩ። ግን እቲ ምሳይ ሓደ ካልኣየ ነይሩኒ፣ ምስኡ ግን ሰንቢድና ማለት ክልቴና ብሓንሳብ። ዋላ ንሱስ ልክዕ ከምቲ ናተይ ኣተሓሳስባ ነይርዎ። ኣብ ምንታይ መፂና ኢሉ ማለት እዩ። ምኽንያቱ ከም ዝብለካ ኣቐዲምና ኣብ ኣዲስ ኣበባ ከለና፣ እንድዒ I don't know ለካስ እንድሕር ኣለዉ ኮይኖም፣ ሰልፊ ናጽነት ተፈልያ ከም ዝነበረት፣ እሞ ንዓይና ንድግፍ ኢልና ከምዚ ኢልና ከይድና ገለ ዝብሉ ተልዮም ኮይኖም እንድዒ የሸግረኒ እቲ ሓቅነት ናታቶም በቃ። ከምቲ ኣነ ዝነበርኩሉ ብሓንሳብ ከዓ ስለ ዝነበርና መብዛሕትና ማለት እዩ። እዚኣ ሰልፊ ናጽነት እያ፣ ከምዚ ኢላ ትኸይድ እያ፣ ካብ ጀብሃ ዓማኻ ከም ስለ ዝኾነት፣ ግን እንታይ ገለ መለ ዝብል ዋላ ሓንቲ ኢንፎርሜሽን ኣይነበረን ፈጺሙ። ዳሕራይ ዳርጋ ቀልጢፉ ክምዕብል ይኽእል እዩ እቲ ብድሕረና ማለት እዩ። ሽዑ ኣነ ምስ ተመለስኩ ኣብ ኣዲስ ኣበባ ንኣብነት መዓት እዩ ነይሩ ከምኡታት ገለ እቲ ያ፣ ግን ንዓኻ ሲ እዚ ናጽነት ምፍላይ ነቲ ሞራልካ ክሳብ ክንዲ ምንታይ ተንኪፍዎ? ዋን ሳይድ ኣስላም ይቕትሉና ኣለዉ ክብሉ ከለዉ፣ ዘ ኣዘር ሳይድ እዘን ኣስላም እዚአን ከነርኢና ክብሉ ከለዉ፣ እዚ ክሰምዕ ከለኻ፣ እቲ ሃረርታ ናይ ቃልሲ ካብ ንእስነትካ ትሒዙ ዝነበረ ሞራልካ ስጋብ ክንዲ ምንታይ ተንኪፍዎ እየ ዝብል ዘለኹ ኣነ። ኦኬ። እዚ ንዓይ እቲ ሞራል፣ ከም ዝብለካ፣ ማለት እታ ሕቶ እንታይ እያ? እቲ ዕላማ እዩ፣ ኖ? ናይ ሞራልካ ዘይኮነሲ፣ እቲ ዝተበገሰካን እትሓስቦ ዕላማን ምስቲ ትኣትዎ ዘለኻ ክቃለሶ ደልካ ትብል ኣካልሲ ተጋጫዊ ኮይኑ ማለት እዩ። ሕጂ እንድሕር ተጋጫዊ ኮይኑ፣ ከም ዝብለካ ሲ፣ ህይወተይ ከፊለላ ማለት እታ ነገር ነው። በርቀ፣ እቲ ኣነ ካብኦም ክፍለ ከለኹ ሲ፣ ንክሕዙንስ it was not ማለት እዩ። ከቢድ ኣይነበረን። ምኽንያቱ ካብ ርእሲ ዓዲ ጀሚርካ ስጋዕ ካርነሽን ብላዕሊ ደይብ ኳዜኑ፣ ዓዜኑ፣ ገዛ ገለመለ ኩሉ ምስቲ ናይ ሰልፊ ናጽነት ርኽክባት ተተሓሓዘ እዩ ነይሩ። ንኣብነት ኣብ ርእሲ ዓዲ ሲ እቲ ዝነበርናዮ ቦታታት ኩሉ ሲ ከምዚ ቁሸት ቁሸት ናይቲ ከበሳ ሸነኽ ናይ በዓል ካርነሽም ማለት እዩ። ከምኡ እዩ ነይሩ። ኣብኡ መጺኦም ከብቶም ኣጣሎም ከምዚ ባሕሮም እዩ ዳርጋ ማለት እዩ እቲ ቦታ ነው። ሕጂ ኣነ ካብኡ ክወፅእ ከለኹ ሲ ናይ ኣጋጣሚ ነገር እቲ ገባር ክረኽቡኒ ይከኣሉ ናብ መንገዲ፣ ወይ ከዓ እቶም ተጋደልቲ ናይ ሰልፊ ናጽነት ኣብኡ ኣብታ ግዜ እቲኣ ዝነበሩ ማለት እዩ። ኣነ ይኸይድ ከም ዘለኹ ክርእዩኒ ይከኣሉን ክረኽቡኒ ይከኣሉን። ተዝረኽቡኒ በኣ፣ ናይ ህይወት ስጉምቲ እያ። ብዘይ ንሕስያ ሕጂ ሲ ከምዚ ዝኣመሰለ ስጉምቲ ንክወስድ ኣነ ሲ፣ ሓንቲ እያ ኢለ ማለት ነው። ወይ ዕላማይ ከፍርሶ ኣለኒ፣ ምስኦም ክነብር ማለት እዩ፣ ክቕጽሎ፣ ወይ ከዓ ነቲ ዕላማይ ኣብ ሓደ እዋን ማለት ሲ ናብ ተጋድሎ ሓንቲ እሳት ሓደ መዓልቲ ክሕወስ እየ ዝብል ሲ ኩሉ ግዜ ኣብ ሕልናይ ነይሩ። እታ ናይ ናጽነት ኤርትራ ኣስላምን ክርስትያንን ክፈላለዩላ ዘይክእሉ ቦታ ከዓ ተጋድሎ ሓንቲ ኤርትራ እያ ዝብል ኣብ ሓንጎለይ ነይሩ ማለት እዩ። ሕጂ ኦፍ ኮርስ እዛ እታ ማለት እዩ፣ እቲ ናይ ሰልፊ ናጽነት ኣነ ክርዳእኒ ክኢሉ እቲ ናይቲ ሰልፊ ናጽነት ኣካይዳ ብድሕሪኡ ዋላ ህዝባዊ ሓልታት ተባሂሉ፣ ዝኸደሉ ዝነበረ ዋላ ኣብቲ ናይ ማለት እቲ መንፈስ ጸረ ናይ ተጋድሎ ሓንቲ ኤርትራ እሞ እቲ ናይ ሃይማኖት ክናሃት ገልታ ገለ መልሲ ነይሩ ይብለካ ነው። ሕጂስ ነዚ ክርኢ የሸግረኒ መቸም። ዝኾነ ኮይኑ ኣነ፣ ከም ዝብለካ ሸዓ ኣታ ኣብኣ ዝነበረት ኩነታት ብረት እያ ነይራ። ተሓክያ ናይቶም ኩሎም ገዳይም ተጋደልቲ ብኸምኣ ጥራሕ እያ ነይራ። ዘናትና እያ ነይራ፣ ከዘረባ ካልእ። ኣብ ውሽጢ ኣስመራ ገና ሜዳ ከይወጻእካ ከለኻ ወይ ኣብ ሽምስ ዩኒቨርሲቲ ኣብቲ ኣንደርግራውንድ ሙቭመንት ኣክቲቭ ነይርካ? ያ፣ እንታይ ምሰካ፣ ዋላ ሓንቲ እኮ ሕጂ ሽዑ ሲ ካብ ኣዲስ ኣበባ መጺና፣ በሻ ስፖርት ትበሃል ነይራ፣ ትዝክራ ተኾይንካ፣ ኣብቲ ጥቓታ ኣውቶቡስ ባጽዕ እታ ገለ ዝነበረት፣ ኣብ ኣስመራ ኢኻ? እያ? እወ። በሻ ስፖርት ኣፍሪቃ ትብል ነይራ ሓንቲ እንዳ ሻሂ። ያ፣ ኣብኣ ኢና ዝክራ። ንእከብ ነርና፣ ኣብኣ ኢና ንውዕል ነርና ገለ። ሕጂ ጥራሕቲ፣ ዝነበርና ስምዒታት ሜዳ ምውጻእ ዝብል ተደይ ኮይኑ፣ እቲ ኣብ ሜዳ ዘሎ ኩነታት መን እንታይ ይገብር፣ እንታይ ኣሎ፣ ገለ እንታይ ገለ መለ፣ ዋላ ሓደ ክሕብረካ ዝኽእል ኣካል ኣይነበረን ጨሪሹ። ዝኾነ ኮይኑ ኣብታ ግዜ እቲኣ ሲ፣ እታ ኣነ ንሰልፊ ናጽነት ዝኸደላ ዝነበርኩ ሰዓት፣ ዋላ ሓንቲ፣ ከምዚ ኣሎ ኩነታት፣ ከምዚ ኣሎ ኩነታት ዝብል ሲ፣ ዋላ ሓደ ዝሕብር ኣይነበረናን ማለት እዩ ንዓና። ኦኬ። እቲ ምሳና ዝነበረ ከማን ከመይ ገይሩ ተራኺቡ ምስቶም ናይ ኣብ ርእሲ ዓዲ ዝነበሩ፣ ዋላ ሓንቲ ኢንፎርሜሽን ኣይነበረን። ጥራሕ ርክብ ኣለኒ፣ ክንከይድ ንኽእል ኢና፣ ክወስደኩም ይኽእል ኢና ናብ ሜዳ ምስ በለ፣ ራስ ተሓጒስና ማለት እዩ። እቶም ዝነበርና ድልዋት ዝነበርና ሽዑ ማለት ክንከይድ፣ ንብገስ ማለት እዩ። ናው ኣብ ርእሲ ዓዲ ምስ ኣተኹም፣ ንሕና ሰልፊ ናጻነት ኢና፣ መራሒና ከም ዝበሃል ዝብል ገለ ገሊጾምልኩም ዶ? ኖ። እንታይ ደኣ፣ ሲምፕሊ? ጥራሕ ሸዓ፣ ኣታ ምሰካ፣ እታ ግዜ እቲኣ፣ እታ ዝብልዋ ዝነበሩ እዘን ሽዑ መስለኒ፣ ኣነ ከለኹ ኣይረኣኽዎምን ማለት፣ ጥራሕ እንታይ ኢሎም፣ ዓማሲ፣ ክትረኽበልና ኢላ ፈቲና፣ ከምዚ ኢላ ገታ ገለመለ ይብሉ ማለት እዩ። ደሓር ኣብ ጀብሃ ምስ ኮትኩ፣ እቲ ከም በዓል ዶክተር ፍጹም፣ ከም በዓል ተስፋይ ተኽለዝጊ፣ ከም መራሕቲ ኮይኖም ተላኢኾም ምስቶም ናይ በዓል ኢሳያስ ክራኸቡ ከምዚ ኢሎም ከይዶም ዝብል ታሪኽ ኣብ ተጋድሎ ሓንቲ ኤርትራ ምስ ሰማዕኽዎ፣ ምስቲ ንሳቶም ዝብሉና ዝነበሩ ሽዑ እታ ናይ ሰልፊ ናጽነት ከለኹ ዝበሉኒ ተተሓሒዙ ማለት እዩ፣ እቲ ኢንፎርሜሽን። ሽዑ እንታይ ይብሉ ነይሮም? ዓማ ከምዚ ጌራ፣ ገታ ገለመለ፣ በዚ ከባቢታት እዚ ክትረኽበና ኢላ ትፍትን ነይራ፣ ገለመሎ ጥራሕ ይብሉ ማለት እዩ፣ ኖ? እምበር ናታቶም መንነት እንታይ እዩ፣ እንታይ እዩ ትውድቦኦም ዝግለጽ ነገር የለን። ኤኒወይ፣ ኣነ ብኣ ከለኹ ዋላ ሓንቲ ጽሑፍ ኣይነበረ፣ ዋላ ከምዚ ኣነ ካድር እየ እሞ ከምዚ ክምህረኩም ዝብል ሰብ ኣይነበረ፣ ዋላ ሓንቲ ኣይነበረና። ናው፣ እዚ ኩሉ ወዲእካ፣ ተመሊስካ ንሜዳ 75፣ ኣብ ተጋድሎ ሓርነት ክትኣቱ ተበጊስካ። At this time graduate ጌርካ ዲኻ ኣለኻ ዶ ገና ኢኻ ነርካ? ኖ፣ ሽዑ ሰከንድ ይር ኣለኹ። ኦኬ። ስለዚ ጉዕዞ ንጀብሃ በየንን ኣበይን ብኸመይን? በየን ረኺብካያ? ኣበይ? ሕጂ እቲ ኣብ ኣዲስ ኣበባ ሽዑ 74 ተወዲኣስ 75 ትኣትወላ ዝነበረት፣ እቲ ናይቲ ገድሊ ኩነታት ሽዑ ብሓቂ ተባሪዑ ነይሩ ማለት እዩ። ብወገን ተጋድሎ ሓንቲ ኤርትራ ድዩ ዋላ ብወገን ህዝባዊ ሓይልታት እቲ ናይ ውግእ ሓድሕድ ኣብ 74 ጠጠው ዝበለሉ መጨረሻ ማለት እዩ። ሽዑ መዓት ወረ ነይሩ ማለት እዩ። ሕጂ ካብ ኣዲስ ኣበባ ካላስ ንኺድ ጥራሕ እሞ፣ መን ኢኻ ትብሎ፣ ነቲ ሜዳ ሽዑ ንክትራኸብሲ ንሜዳ ንክትኣቱስ ጸገም የለን ኢልና ማለት እዩ። ሰለስተ ሰባት ነርና። ካብ ኣዲስ ኣበባ ንመጽእ ማለት እዩ። ካብ ዓድዋ፣ ብዓድዋ ብራማ ጌርና፣ ስጋብ ዓድዋ ብኣውቶቡስ ንመጽእ ማለት እዩ። ካብ ዓድዋ ራማ፣ ካብ ራማ ንዓዲ ዃላ፣ ብዓዲ ዃላ ጌርና ሽዑ ንሜዳ ንሕወስ ማለት እዩ። ኣብ በዓል መራጉዝ፣ ገለ ተጋደልቲ ንረክብ ማለት እዩ። ካብኡ ንሳቶም ሒዞምና ስጋዕ ን8 ይወስዱና ማለት እዩ። ምምሕዳር 8 ሽዑ በዓል ሕሩይ ገለ መለ ነይሮም ኣብቲ በዓል፣ ዓድን ኣምናት ገለ መለ ዝነበረ ከባቢ ኣብኡ ነይሮም ማለት እዩ። ተስፋይ ተኽለ ኣብኡ ዶ ነይሩ ሽዑ? ተስፋይ ኣይረኣኽዎን፣ ኣይረኸብክዎን ሽዑ። ኣብ ቁጽሪ 8 ዝነበረ መስለኒ ነይሩ ኣነ። እ? ኣብ ቁጽሪ 8 ዝነበረ መስለኒ ነይሩ። ምናልባሽ ግን ኣይረኸብክዎን፣ ኣይረኸብክዎን። ሽዑ ኣነ ኣብ ዓድን ኣምን ነይረ ማለት እዩ። ደሓር ኣብ ኣማን ምስ በዓል ስቡል ራድዮ ገለ ተራኺብና ነርና። በዓል ኣቦይ ከኣ ሽዑ መጺኦም። ኦኬ፣ ቅድሚ ኣቦኻ ምእታውና፣ ታዕሊም ኣበይ ጌርካ ምስ ጀብሃ? ሕጂ ንሕና ታዕሊም ሰለስተ መደበራት ነይረን፣ መዓስከር ፍጹም ትበሃል ሓንቲ፣ ናይ መሓመድ ጣህር፣ ወኸዓ ሓንቲ ሰለስተ መደበራት ነይረን። ሽዑ እቲ ኩሉ ኣብቲ መጀመርያ 75 ዝተሰለፈ ናይ ከበሳ ይኹን ዋላ መብዛሕትኡ ከበሳ እዩ መቸም ኣብኡ ኢና ከይድና ማለት እዩ። ኣብ ርብዳ ዝበሃል ቦታ ማለት እዩ። ርብዳ ዝበሃል ቦታ ኣብ ሰለስተ መደበራት ነይሩ ማለት እዩ። ኣነ እታ መዓስከር ፍጹም ትበሃል ኣብኣ ነይረ ማለት እዩ። ኣብኡ ትምህርቲ ናይ ውትድርና ማለት ኣብኡ ተማሂርና ማለት እዩ። ሽዑ ናበይ ተመዲብካ? ሕጂ እቲ ታዕሊም ምስ ወዳእና፣ ኣብቲ ታዕሊም ከለና ሃገራዊ ጉባኤ፣ ካልኣይ ሃገራዊ ጉባኤ ይዳሎ ማለት እዩ። ሕጂ ካብቶም ኣብ ታዕሊም ዝነበርና ምርጫታት ይግበር ንሃገራዊ ጉባኤ ናይ ምኻድ ማለት እዩ። ሽዑ ምርጫ ኮይኑ ኣነ ተመሪጸ ካብቶም ኣብኡ ዝተመርጹ ማለት እዩ፣ ንካልኣይ ሃገራዊ ጉባኤ ከይድ ማለት እዩ። ካልኣይ ሃገራዊ ጉባኤ በጺሐ ምስ ተመለስና፣ ብቐጥታ ኣብ ካድር ስኩል፣ ይምደብ ማለት እዩ። ኣብቲ ሽዑ እታ ካድር ስኩል ትዳሎ መምሃራን በዓል ዳዊት ገረመስቀል፣ በዓል ወዲ መለኪን፣ በዓል ግርማይ ነጋሽ፣ በዓል ነጸረኣብ፣ ወዘተ መምሃራን ተባሂሎም ይምደቡ። ንሕና ኸዓ፣ ከም ናይ መጀመርያ ተምሃሮ ተባሂልና ንመጽእ። ግዜ ከማን ኣይወሰደን። ቀልጢፍና ሽዑ ካብታ ካድር ስኩል መደባት፣ ናብ ኩለን ክፍሊ ምምሕዳራት ዝነበራ ንዋፈር። ኣነ ምስ ሳልሳይ ርእሰይ ንምምሕዳር 9 ይምደብ ማለት እዩ። ኣብ ኦኬ። ምምሕዳር 9 ኸዓ ምስ ሓንቲ ጋንታ ዕሳባት ዝነበረት ሓይሊ ግርማይ ነጋሽ ዝበሃል፣ መሪሓኣ ነይሩ። ናይ መንደፈራ፣ ናይ ዓዲ ዃላ፣ ናይ ድባርዋ፣ ናይ ፈዳኢን፣ ሓይሊ እያ ነይራ። ኣብኣ ምደብ ማለት እዩ። እዚ ግርማይ ነጋሽ፣ ዶክተር ግርማይ ነጋሽ እዩ? ኖ፣ ኖ። ግርማይ ነጋሽ ዶክተር ኣብ ካድር ስኩል መምህር ነይሩ ማለት እዩ። ኦኬ። ካልእ ማለት እዩ። እዚ ግርማይ ነጋሽ ዝብለካ ኣብ ዒራቅ ከማን ተማሂሩ መጺኡ ነይሩ ናይ ውትድርና ገለ፣ ካብቶም ገዳይም ተጋደልትና ዝነበሩ ማለት እዩ። ወይ 73 ወይ 74 ወይ 73 ወይ 74 ኣቢሉ ተሰሊፉ ናብ ተጋድሎ ክንፍጸም። ኦኬ፣ ናው ቅድሚ ዕረፍቲ ምኻድና 45 ደቂቕ ገጽና ንኸይድ ኣለና። ኣብ ጀብሃ ምስ ኣተኻ፣ እቲ ፍልልይ ኣብ መንጎ ሰልፊ ናጽነትን ኣብ መንጎ ጀብሃን ዝረኣኻዮ ከመይ ነይሩ? እንታይ ክትሕብረና ትኽእል? እንታይ ክትምህረና ትኽእል ካብዚ? መቸም ታንሳካ ካብቲ ናተይ፣ ስምዒትን ካብቲ ናተይ እንታይ ይበሃልን ተበገሰን ኩሉ ኣነ ነቲ ገድሊ፣ ካብ ኩሉ ክፍልታት ናይ ሕብረተሰብ ኤርትራ፣ ዝኣከበን ዝሓወሰን፣ ገድሊ ጥራሕ እየ ዝጽበ ነይረ። ተጋድሎ ሓንቲ ኤርትራ ከዓ ኦኬ፣ ልክዕ ነቲ ጠጠው ከብለካ ይመስለን። ቴሌፎንካ ጢጥ ትብል ኣላ፣ ናትካ ድያ? ሰብ ይድውሉ ኣለዉ። ሰብ ሰብ ኦኬ። ይድውሉ ዘለያ። ትወድቀካ ከይትህሉ ኢለ። ቀጽል እምበኣር። ኖ፣ ኖ። ኦኬ፣ ወቀልጢፍና ክንነብር ሓቂ ሓወ። ሕጂ ኮታስ ብሓጺሩስ ተጋድሎ ሓንቲ ኤርትራስ መልክዕ ናይ ህዝቢ ኤርትራ ኮይና ስለ ዝረኸብኩዋ፣ እዚኣ እታ እንታይ ይበሃል ማለት እዩ። በቲ ሓደ ሸነኽ ናይ ህዝባዊ ግንባር ብዓይኒ ናይታ ኣብታ ናይ ሰልፊ ናጽነት ዝነበረት ድሌታ ሽም ዘብሎ። ኣሎ? ያ፣ ሰምዓካ ኣለኹ። ሕጂ እቲ ብወገን ህዝባዊ ሓይልታት ብድሕሪኡ እውን ህዝባዊ ግንባር ተባሂሎም ማለት እዩ። ኩሉ ግዜ እቲ ከበሳዊ ስምዒትን እቲ ከበሳዊ ትምክሕትን ዝዓበላ ኮይና ጥራሕ ትረኣየኒ ነይራ ማለት እዩ። ኣብቲ ክንራኸብ ከለና ምስኣቶም ከማን ክንካታዕ ከለና ልክዕ ምስ ተተሓሓዘ መግለፂታት እዮም ዝህቡ ነይሮም። እዋ። ብሓፂሩ እቲ ኮታስ፣ ተጋድሎ ሓንቲ ኤርትራ ምስ ህዝባዊ ሓይልታት ይኹን ህዝባዊ ግንባር ንኸተወዳድራ ሲ፣ እቲ ሓደ ውድብ ተጋድሎ ሓንቲ ኤርትራ ማለት እዩ፣ ሕብረተሰብ ኤርትራ ዝሓቆፈ፣ እቲ ሓደ ውድብ ህዝባዊ ግንባር ወይ ህዝባዊ ሓይልታት ንበሎ ከዓ ከምዚ ብከበሳ ዝተዓብለለ ውድብ ኮይኑ ጥራሕ እዩ ዝረኣየኒ ነይሩ። ኦኬ፣ ክቡራን ሰማዕትና፣ ሕጂ ንዕረፍቲ ክንወጽእ ኢና። ድሕሪ 2 ደቂቕ ንሓውና ሰመረ ፍስሃየ ተመሊስና ከነእትዎ ኢና። ኣነ እውን ሕጂ ን2 ደቂቕ ኣብዚ ኦፊስ ስራሕ ስለ ዘለኒ፣ ድሕሪ ተን 2 ደቂቕ ምስ ተመለስና ግን ክሳብዛ ሕጂ ተዛሪቡላ ዘሎ ሕቶን ርእይቶን ናይ ምምላስ ዕድል ስለ ንህብ፣ እንታይ እዩ ዝበሃል፣ ወረቐትኩምን ብርዕኹምን ሒዝኩም ተቐረቡ፣ ሕቶ ክንቀበል ኢና ማለት እዩ። Thank you። ሰምዓኒ ዘለኻ ሓው ሰመረ? ሰምዓካ ኣለኹ። ኦኬ፣ ዕድል ሃበኒ ሓንሳእ። ኦኬ። ከመይ ነይሩ ትውዕልና ስበይ መጀመርታ ክትኮነኒ ክኾነካ ሓወይ መስፍን ዋልታ ክትኮነኒ ክኾነካ ሓወይ ክትኮነኒ ክኾነካ ክትኮነኒ ክኾነካ ሓወይ ክትኮነኒ ክኾነካ። 88.1 ድምፂ ኤርትራ ቃለ መጠይቕ ምስ ሓውና ሓርበኛ ሰመረ ፍስሃየ ዝግበር ዘሎ። ሕጂ ተመሊስና ኣለና። ምናልባት ብዙሕ እኳ ተዘርበ ነገር የለን፣ ግን ስጋዕ ኣብዚኣ ሕቶን ርእይቶን ዘለዎ ሰብ ተልዩ ንሓደ ክልተ ደቂቕ ዕድል ክንህብ ኢና። Thank you. ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ መን ክብል? ሃሎ፣ ኣብ ላይን ኣቲኻ ዘለኻ ፕሊስ። እወ፣ ኣነ ተወልደ ሃብተ እበሃል። እወ፣ ኣነ ትብለኒ ኣለኻ፣ ግን ሰምዓካ ኣለኹ። መን ክብል? ተወልደ ሃብተ፣ ተወልደ ሃብተ። መርሓብ ተወልደ፣ እሞ እታ ኮምፒውተርካ ዶ ተጥፍኣ? እወ፣ እወ፣ ግቡእ እዩ። ኣጥፍኤ ኣለኹ። ኦኬ፣ ቀጽል። ሓንሳእ እሞ ጽንሓኒ። ካልኣይ ኣብ ላይን ኣትየካ ዘለኹ መን ክብል? ግርማይ በኹረ። ወዲ በኹረ ሓንሳእ ተጸበየኒ። ተወልደ ሃብተ ጅግና ከነእትዎ መጀመርያ። ተወልደ ሃብተ ሓደ ካብቶም ኣብቲ ናህና ሊስታ ክነቕርቦ ሒዝናዮ ዘለና ሰብ ምዃኑ ሕጂ ክነዘኻክረኩም ንኽእል። ቀጽል ተወልደ። ክብረት ይሃበለይ። ናዚ እንታይ ይመስለካ? ካብቲ ገባራይሲ ነቲ ክግበር ዝነበሮን ነቲ ዝግበር ዘሎን ብዕቱብነት ኣቕሪቡ፣ እዚ እቲ ስነ መጎት፣ እዚ እቲ ሓቂ፣ ንዕሱ ኤርትራውያን ንላዘብ ንረዳዳእ ትብለሉ ዘለኻ መስመር ምኽፋትካ ልዑል ምስጋና የቕርበልካ ክቡር ሓወይ። Thank you. ድሕሪኡ ምስዚ ሓርበኛ ዝበልካዮ ብጻየይ፣ መቃልስተይ፣ መላዝብተይ እውን ተበልክዎ፣ ብፍላይ ከኣ ኣብ ምልላይ ናይቲ ቃልሲ ኣዝዩ ከቢድ ተረድኦ ሒዙ ነቲ ቃልሲ ብኸምዚ ዝቕጽል ኢሉ ምልላዩ ሰመረ ፍስሃየ ዝወሰዶ ስጉምቲ ብጣዕሚ የመስግኖ። ኣቦኡ እውን እንተኾነ ሓርበኛ እዮም ነይሮም። ኣነ ፈልጦም እየ፣ ብውትድርና ዝሰርሑ ዝነበሩ ምስ በዓል ኣቦኡ ንስዩም ዕዋንኪኤል ብሓባር ዝነበሩ እዮም። ኣብ ኩሉ መርገዛ ኣብ መንደፈራ ከለዉ ኣነ ዝክሮም እየ ማለት እዩ። ወዲ ሓርበኛ እዩ እሱ ተበልኩ እውን ካብ ሓቂ ዝረሓቕኩ ኣይኮንኩን ማለት እዩ። ጽቡቕ ኣለኻ። ብዝኾነ ግን ሕጂ እንታይ እየ ክብል ደልየ ዘለኹ፣ ሰመረ ፍስሃየ ስኑድ ዝኾነ ናይ ቃልሲ ኣገባባት ሒዙ በቲ ሓቅን እዚ ትጭብጥን ብመርትዖታት ከኣ ንዑ ንላዘብ ንዑ ንረዳዳእ ዝብል ዘሎ ስለ ዝኾነ ኣዝየ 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 የመስግኖ። የቐንየለይ። እታ ክረዲት ግን ንዓኻ እውን እንተወሰኺ ሂበካ ኣለኹ። የቐንየለይ። ክትከብደኒ እያ። ሰላም ሰመረ ሓወይ። ሰላም፣ ሰላም። Thank you ተወልደ። የቐንየለይ። ባይ። ኦኬ፣ ወዲ ቦኽረ። ጽቡቕ። ተወልደ ወፂኡ ደኣ እምበር ሰላም በለለይ። ኤኒወይ፣ ሰመረ ፍስሃየ ሰላም፣ እንኳዕ ደሓን መጻኻ ንካናዳ። ቦስተን ከየላገስካ ከይትኸይድ። እታ ድምፂ ቀሪባ ኣላ። ኤኒወይ፣ ናዝ ብጣዕሚ ዝገበርካዮ ጻዕሪ ጽቡቕ፣ ዝምስገን እዩ። ክልተ ነገራት ክጠቅስ። ኣቦይ ባሻ ፍስሃየ፣ ኣጋጣሚ ጽቡቕ ዕድል ኮይኑ ካብ ንእሽተና ኢና ንፈልጦም፣ ሰመረ ኣቢልና ማለት እዩ። ካብ ሕብረት ኣቢሉ ቅድሚኡ እውን ከይተረፈ። ኤኒወይ፣ ናቶም ታሪኽ ሰመረ ከየዘንተዎ ናተይ ኣይፈቱን ናይ ኣቦይ ኣይፈቱን ከይብል ደኣ እምበሪ ናቶም ታሪኽ እውን ሰፊሕ እዩ። ኣበይ ኣበይ ከም ተጋደሉ እውን ኣብ ምንታይ ከም ተቓለሱ። ግን ጽቡቕ ኣጋጣሚ ኣብ ግዜ ሞቶም፣ ንፉዕ ጸሓፊ፣ ነጸረኣብ ክፍላይ ብጣዕሚ ሰፊሕ ዝኾነ ሓንሳእ ኣብዚኣ ጠጠው ክብለካ ዶክተር፣ ኣብ ላይን እትየካ ዘለኹ መን ክብል? ኣነ ተኽለ ክቡር ሓው። ተኽለ ትጽበየኒ ዶ ስጋዕ ዝቕድሜኻ ዘሎ ተኽለ ዝውድእ? ተመስገን ካብ ካናዳ እየ። ትጽበየኒ ዶ ስጋዕ ዝቕድሜኻ ዘሎ ዝውድእ? እወ፣ እወ፣ ናይ ብሓቂ። ኦኬ። ጽበየኒ እየ። Go ahead ወዲ ባኽረ። ስለዚ ኣቦይ ባሻ ታሪኾም ሰመረ ዋላ እንተዘይገለጸልና፣ ዝኾነ ሰብ ግዱስ ኣብኡ ይበጻሕና እምበር ክንሓቶ ኢና ክገልጸልና ክእል ኸውን እዩ። ጽቡቕ። ጽቡቕ። ግን ሓሊፍዎ ናትካ ኣፍልጦ ብዛዕባ ሓርበኛ ፍስሃየ ክብሮም እውን ተገለጽካ እኮ ጽቡቕ እዩ። እወ፣ ሕጂ፣ ኖ፣ ኣነ እንታይ ክብል ደልየ፣ ኣብ ጽሑፍ ናይ ነጸረ ኣሎ፣ እቲ ታሪኽ ምናልባት ጉግል ገይሩ ዝኾነ ሰብ ክሪኦ ኸውን ነጸረኣብ ክፍላይ። ግን፣ I'm hoping ሕድራይ እውን ባዕሉ እቲ ኣፍልጦሲ ብኣካል ዝነበርዎ እሳቶም ስለ ዝኾኑ ኣብቲ ናይ ከተማ ስራሓት፣ ኣብቲ ናይ ሆስፒታል እሱራት ናይ ምውጻእ ዝነበሮም ግደ ኣብ ምግዳል ግን ነጸረ ብፍላይ ኣብኡ ኣብ ሸሞንተ ስለ ዝነበሩ፣ ብዙሕ እዩ ብዛዕባኦም ጽሒፉ ክብል እየ ደልየ። ካልእ ብድሕሪኣ ትንክፍ ከብላ ደሊ፣ ኣብ ሰልፊ ነጻነት ሰመረ ዝኸድካሉ እዋን ብዛዕባ ዘርኣይ ፍስሓጽዮን ሽዑ ምሳኻትኩም እዋን እዩ ኸይዱ። ኣብታ እዋን እቲኣ ኸዓ ኣብ ውሽጢ እታ ወርሒ ዳርጋ እስኻ ትዛረበላ ዘለኻ እዩ ተሰዊኡ። ዘርኣይ ፍስሓጽዮን ካብ ዩኒቨርሲቲ ኤግዛክትሊ ምሳኻ ድዩ ዋላስ ቅድሜኻ ሰሙን ወይ ድሕሬኻ ሰሙን ክኸውን ኣሎ። ኣብ እቲ ውሰዱ ግን ሽዑ እቲ ናይ ዓዲ ንፋስ 7 ሓምለ ዝተኻየደ፣ ካብታ ናይ ሰልፊ ነጻነት በዓል ወልደኪኤል መጺኦም ዝወሰድዎ ስጉምቲ ኣብ ልዕሊ ሓደ ጃሱስ ሽዑ ኮማንዶስ ይኹኑ ወይ ናይ ጦር ይኹኑ ወጺኦም፣ ኣብ ባሕሪ ረኺቦሞም እዮም ቀቲሎሞም ዘርኣይ። ሕጂ ብዛዕባኡ እውን ክፍ ተተብለልና ኣፍልጦ እንድሕር ኣልዩካ ጽቡቕ እዩ። ንስኻ ጥራይ ኢኻ ወዲ ቦኽሪ ኣምሊጥካ ካብ ሽታት ንእሽተይ ቆልዓ እንዳበሉኻ ገዲፎምኻ ንድሕሪት ከይዶም። እሞ ግደፎ እባ። እዚ ኩሉ ደኣ ሰመረ እንታይ ኢሉ እሞ ክዛረብ? ናተይ ክዛረብ እዩ። ኤኒወይ፣ ማለት ኦኬ። ሕውነት እዩ ናተይ፣ ናተይ፣ ያ። ታንክ ዩ። ሰፊሕ እዩ። ስለዚ ደሓን ኣነ ንኻልእ ሰብ ብዙሕ ዕድል ክንተሃብናያ ዝሓሸ እዩ በሃላይ። ኦልራይት። ታንክ ዩ። ጎ ኣሄድ ተኽለ። ሃሎ፣ ሃይ ናዝ፣ ከመይ ቀኒኻ? ከመይ ትኸውን? ክብረት ይሃበልና። ታንክ ዩ። ንሰመረ ምምጻእካ እናመስገንኩ እየ። ልክዕ ከምቲ ተወልደን ወዲ ቦኽራን ክብልዎ ዝጸንሑ፣ ሰላም ከኣ ንዓኻትኩም ክቡራት ኣሕዋት። እሞ ኣነ ንሰመረ ሲ ኣብቲ ምፍላጥ ሲ እዚ ናይ ሕጂ ከኣ እንታይ ይገብር ኣሎ ከኣ ክነግረና ኣለዎ። ሰመረ፣ ናይ ብሓቂ ጅግና ተጋዳላይ፣ ሓባራዊ ኤርትራዊ ኣረኣእያ ዘለዎ ጥራሕ ዘይኮነ፣ ዓቢ፣ ተጋዳላይ ኣብ ደገን ከኣ እዩ እሞ ሳክሰስፉል፣ ፕሮፌሽናል ከኣ ስለ ዝኾነ ሲ ነብሱ ከኣ ከላልየና ኣለዎ። ብዙሕ፣ ኣይሕበኣልና ማለት እየ። ኣይክሕባእን እዩ። እቲ ታሪኽ ነዊሕ ሰፊሕ ስለ ዝኾነ ቀስ ኢሉ በብግዜኡ ክመጽእ እዩ። እዚ ናይ ኦልራይት። ሕጂ ከኣ እንታይ ይገብር ኣሎ ሲ ይንገረና። ክነግረና እዩ። ብግዜኡ እወ፣ ስሕቶታት ኣብቲ ክነምጽኦ ኢና። ምፍላጥ ኣብ ሓደ ሰሙን፣ ኣብ ሓደ ክልተ ሰሙን ዝውዳእ ኣይኮነን። ግን፣ ናይ ግድን እዩ ኣብ ኩሉ ኩነታቱ ክንሪኦ ኢና። ኢንፋክት ብዓቢኡ ኸ ሕጂ ኸ ኣብዚ ቃልሲ ናይ ዓለም ኣለኻ ዶ ዝብል ሕቶ እውን ክመጾ ይኽእል እዩ። ስለዚ ኣነ እቲ ኬሪር ዋይዝ፣ ኣብቲ ኢንትሮዳክሽን ሲ ስራሕቲ ናይ ቀደም ኢሉ ሕልፍ ኢልዋ ኖ፣ ፈልጦ እንድየ ስሙር ሓወይ ክስታይ ከም ዝገብር ንነብሱ ከፋልጥ ኢሉ እሞ፣ ፓርት ናይቲ መን ምዃኑ ክንፈልጥ ስለ ንደሊ ሲ እንታይ ይገብር ገለ ኸዓ ኦኬ። ኣብኣ ከሎ ተፋልጠና ኢለ እየ። ደሓን ሕጂ ንድሕሪት መሊስ ኢልና ክንሓቶ ኢና። ታንክ ዩ። ሕራይ፣ ሕራይ ታንክ ዩ ናዝ። ተኽለ። ክብረት ይሃበለይ። ባይ። ኦልራይት። ኦኬ። ክምልሰሎም ዶ ብዙሕ እወ፣ ሕጂ ናይ ክልተ ሰብ እየን ተምምላስ ኣድልያ ዘለዋ። እታ ሓንቲ ናይ ወዲ ቦኽሪ እያ። ተወልደ ሃብቴ ስቴትመንት እዩ ሂቡ። ምናልባት ክትምልሶ ትደሊ ነገር ተሃልዩ ጽቡቕ። ብመን ክትጅምር ትደሊ? ብሓፈሻ መጀመርያ ኣብቲ ተዳሊኹም ተበጊስኩም፣ ኣብቲ ኣነ ዝህቦ ርእይቶታትን፣ መልስታትን፣ ምስታፍኩም ብጣዕሚ የመስግን። ተወልደ መቸም ተስፋ ገብር ሓደ መዓልቲ እንተስ ብኣካል እንተስ ብቴሌፎን ተራኺብና፣ ቀሪብና ክንጻወት ብጣዕሚ፣ ብጣዕሚ እየ ድሃርፍ ምሳኻ ንኸዕልል ተወልደ ሓወይ። ምስ ተኽለ መቸም፣ ምስ ተራኸብኩ ብቴሌፎን ተሰማዓኒ ሓጎስ ወሰን የብሉን። ምኽንያቱ ወልደ ዳዊት ብጻየይ ብሓቂ ብጻይ ህዝቢ ኤርትራ ማለት እዩ። ወልደ ዳዊት ብዓይነይ ማለት እዩ ኣነ ዝገልጾ ዘለኹ። ንተመስገን ገዲፉለይ ምኻዱ ብሓቂ እየ ተሓጒሰ። ወዲ ቦኽረ ከምቲ ዝበሎ ወዲ ቦኽረ ብንኣሽቱና ኢና ብሓንሳብ ታሽሙ ቢልና። ሕጂ ኣብቲ፣ መልሲ ናይ ወዲ ቦኽረ ዝሓተታ ሕቶ ዓባይ ሕቶ እያ። ልክዕ እዩ እቲ ኣነ ኣብቲ ሰልፊ ናጽነት ዝነበርኩሉ እዋናት እንታይ ኣጋጢሙ መስለካ ናዝ፣ ነይሮም ናይ ሲኣይ ማለት ሲኣይዲ ኢና ንብሎም ሽዑ ኣብቲ ግዜ እቲ፣ ደቂ ካርኔሽን እዮም። ብፍላይ ወዲ ኳዜን ይመስለኒ ሓደ ነይሩ። ነቲ ገድሊ የሸግሩ ነይሮም ማለት እዩ። ማለት ነቲ ናይ ንሰልፊ ናጽነት ብፍላይ ማለት እዩ። ከመይ? ማለት ሲ ምስ ኢትዮጵያ ተሓባቢሮም ናይ ንተጋደልቲ ኮታስ፣ ብቁሱን መንገዲ እንቀሳቀስሉ ዘይክእሉ ኣብቲ ናይ ርእሲ ዓዲ ኣነ ዝነበርኩሉ እኳ ዝረኣኽዎ ኣይነበረን። ግን ምናልባት ቅድሚ ንሕና ምምጻና ዘጋጠሞም ሽግራት ነይሩ ክኸውን ይኽእል። ወይ እውን ካብቶም ገባር ዝመጾም ዝነበረ ኢንፎርሜሽን ዝኹኑ ዝኾነ ኮይኑ በዓል ወልደንኪኤል ሃይለ እዩ ነይሩ ሽዑ ሓላፊ ናብታ ርእሲ ዓዲ ከለና ማለት እዩ ሽዑ። እታ መደብ ዘውፅዋ እንታይ እያ? ነቶም ናይ ዝጥርጠሩ ዝነበሩ ሰባት ኣብ ዓዲ ንፋስ ንግደት ነይሩ። እዋ። ሕጂ ኣብታ ንግደት፣ ክመፁ ምዃኖም ኩሉ መፅናዕትታት ገይሮም፣ ኣብኣ ከይዶም ስጉምቲ ይወስድሉ ማለት ነቲ ሰብ። ኦኬ። ሕጂ ኣብታ ናይ ዓዲ ንፋስ ንግደት ዝነበረትላ ነቲ ናይ ጸጥታ፣ ናይ CID ናይ ኢትዮጵያ ዝነበረ ማለት እዩ፣ ሰብ ይቐትልዎ። ይቐትልዎ፣ ይመፁ ሽዑ እውን ንርእሲ ዓዲ ብሰላም ኣትዉ ማለት እዩ። ሕጂ ኢትዮጵያ ማለት ወይ ከዓ እቲ ናይ ጸጥታ ኣካል ዝነበረት ኣስመራ ማለት እዩ፣ ሕነ ናይ ሰብዚ ክፈድዩ ይዳለዉ ማለት እዩ። ሕጂ፣ ድሕሪ ሰሙን፣ ሕጂ እቲ ኣብቲ ርእሲ ዓዲ ክገርመካ ከዓኒ፣ ይኹን ኣደቃቕሳና ይኹን ዋላ ገታ ገለ መለ ማለት ክሳዕ ክንድቲ ጥንቁቓት ኣይነበርናን እብለካ። ሕጂ፣ ኣብታ፣ ሕጂ ምስ በዓል፣ ምስ ወልደንኬል ሃይለ ሓደ ብርሃነ ሃይለ ዝበሃል ነይሩ። ወዲ፣ ወይ ወዲ ዓዜን ወይ ወዲ ኳዜን ገለ እዩ። ገዲም ተጋዳላይ ማለት እዩ። ሕጂ እቲ ብርሃነ ጉብዝኑን ገለ መለን ካልእ ነይሩ። እቲ ወዲ፣ ብጣዕሚ ፍሉጥ እዩ ነይሩ ማለት እዩ። ኣብታ ናይ ርእሲ ዓዲ ዝነበረትላ ኩነታት፣ ኣብታ ናይ ዓዲ ንፋስ ምቕታል ከዓ ተሳቲፉ ነይሩ ማለት እዩ ምስ ወልደንኬል ሃይለ። ሕጂ ብፍላይ ነዚ ብርሃነ እዮም ክረኽቡ መደብ ገይሮም ነይሮም ማለት እዩ። ሕጂ ከምቲ ዓንተቦይ ዝጠቐስክዎ፣ እቲ ርእሲ ዓዲ፣ ከምዚ ቁሸታት ናይቲ ንባሕሪ ኢሎም ዝመፅሉ እቶም፣ ኣብ ዝባን ዘለዉ ናይ ካርነሽም ዓድታት ማለት እዩ። ሕጂ መን ኣበይ ትድቅስ ገለ መለ ኩሉ ይፈልጡና እዮም እቶም ገባር ብለካ። ሕጂ እሳቶም እዮም ናይ ግድን ሓቢሮሞም ዘለዉ ማለት እዩ። መፂኦም ብለይቲ ኣጋጣሚ ከማን ክኾን ኣይክእልን፣ ብመፅናዕቲ እዮም መፂኦም ማለት እዩ። ኣብታ በዓል ብርሃነ ሃይለ ዘለውዋ፣ ወልደንኬል ሽዑ ኣጋጣሚ ኣብኣ ነይራ መደቀሲቱ፣ ግን ኣብ ካሊእ ጉጅለ ኸይዱ ማለት እዩ። ሕጂ እዚ ደሓን ብርሃነ ኢሉ። ሃይለ፣ እዚ መሓሪ ደበሳይ ዝበሃል ናይ ኣስመራ ከንቲባ ገይሮሞ ዝነበሩ ሓደ ግዜ ኣብ ድሕሪ ናጽነት ማለት እዩ። መሓሪ ደበሳይ ዝብልዎ ኣብኡ ነይሮም ማለት እዩ። ዘርኣይ ተስፋጽዮን ኣብኡ ነይሩ ማለት እዩ። ሕጂ ዘርኣይ ተስፋጽዮን ምናልባት ብዙሕ፣ ኣብ ተምሃሮ ዩኒቨርሲቲ ዝነበሩ እዮም ክፈልጥዎ ዝኽእሉ ንዘርኣይ ተስፋጽዮን። ኣቦኡ ወዲ ሓዉ ንዘርኣይ ደረስ እዩ ማለት እዩ ብሓጺሩ። ዘርኣይ ደረስ ሓወቦኡ እዩ ንዘርኣይ ተስፋጽዮን። ኦኬ። ኣቦኡ ንዘርኣይ ኣቦይ ተስፋጽዮን ማለት እዩ፣ ናይ ሽጋራ ናይ ሞኖፖሊ ናይ ኣስመራ ሓላፊ ነይሮም ማለት እዩ። ግን ልዕሊ ናይ ዘርኣይ ድረስ ምዃኑ ሓወቡ ገለመለ ዘርኣይ ብሓቂ ፍቱው እዩ ነይሩ። ተምሃራይ ከሎ ብሓቂ ከምዚ ታሽሚና ከምዚ እንታይ ይበሃል ኢና ንሪኦ ነርና። ብሓቂ እንታይ ይበሃል ማለት እቲ ጠባያቱ ይኹን ገለምታት ካሊእ ሰብ እዩ ነይሩ። በቃ ፍቱው እዩ ብጣዕሚ ነይሩ ዘርኣይ። እዚ ኣጋጣሚ ዘርኣይ ኣብኣ ነይሩ ማለት እዩ። ኣብኣ እታ ጉጅለ ዝነበረታ ማለት እዩ። ኣረኪብካሎም ዲኻ ንስኻ? ምሳና እንዲ ነይሩ። ኦኬ። ኣብኡ ኣለኹ እኮ ኣነ ቀተሉ ከሎ ሽዑ። ዋው። ግን እታ ጉጅለ ናብ ካሊእ ንሕና ደቂስና ጸኒሕና ማለት እዩ። ሕጂ ብለይቲ መጺኦም ኣብኣ፣ ሕነ ናይታ ናይ ዓዲ ንፋስ ማለት እዩ። ብኡ እኮ እየ ዝምልሸሉ ዘለኹ ንግርማይ ማለት እዩ። እምበር ተዘይነብረላስ ክዛረብ ኣይምኸኣልኩን ነይረ። ኣነ ዘይነበርኩሉ ክዛረብ ኣይደልን እየ ብሓጺሩ። ጽቡቕ። ሕጂ ኣብኣ ይቐትልዎም ማለት፣ ኣብኣ ይስዋእ ማለት እዩ ዘርኣይ፣ በዓል ብርሃነ፣ ካሊእ እውን ምሳይ ዝተበገሰ ማለት እዩ፣ ተጋዳላይ፣ እያሱ ሽሙ፣ ኣብኣ ይስዋእ ማለት እዩ። እያሱ። እዚ መሓር ደበሳይ ኣብኣ ነይሩ፣ እዚ ኩሉ ምንጋጉ ተሃሪሙ ሞይቱ ኢሎም ገዲፎሞ ከይዶም ማለት እዩ። እያሱ መን ይበሃል? ቁሩብ ኣፍለጦ ድዩ ኣለካ? እያሱ ሽም ኣቦኡ ወይ ቅጽል ስም ወይ ብሽም ሓዉ ገለ ዘጽዋዕ ነይሩ? ግን ተምሃራይ ዩኒቨርሲቲ ኣይነበረን ንሱ። ኣብ ኣዲስ ኣበባ ምሳና ኣይነበረን። ኦኬ፣ እያሱ ኣብ ዩኒቨርሲቲ ኣይነበረን ብሓጺሩ። ወዲ ሰታ እንትእቶ ከይከውን ኢለ። ኦኬ። ሸዓ ተሰዊኡ ማለት እዩ ብኣክል። እዚኣ እያ ነይራ ማለት እዩ ናይ በዓል ዘርኣይ ተስፋጽዮን፣ ኣሰዋውኣ። ሕነ ክፈድዩ ናይታ ናይ ዓዲ ንፋስ ዘጋጠመት ኢሎም ይመጹ ማለት እዩ። ኣብኣ ታሽሙ ብሎም ማለት እዩ። ናው ተኽለ፣ ናይ ሕጂ ኩነታታት ከ፣ ብካ ተምሃራይ ነይርካ ሓሊፍካ እሞ ኣብ ስደት እንታይ ትገብር ኣለኻ? ናይ ተኽለ፣ ኤኒወይ፣ ናይ ተኽለ ሕቶ፣ ልክዕ እዩ ማለት ሲ ኣነ ዋላ ናዝ ክትሓተኒ ከለኻ ብዛዕባይ ንኽዛረብ ሲ ብጣዕሚ የሸግረኒ ነይሩ ማለት እዩ። ግን ካብ ተኸሙኒ፣ ተኽለ ኸዓ ካብ ሕቶ ካብ ኣቕረብካ ካልኦት እውን ሕቶ ማለት ነቲ ክምልሾ ዝኽእል ሕቶታት ክምልሾ፣ ድሉው ስለ ዝኾንኩ፣ ኤኒወይ ኣነ ኣብ ፈረንሳ መጽየ ማለት እዩ። 83 ኣብ ፈረንሳ ኣትየ ማለት እዩ። ኣብ ፈረንሳ ኣትየ፣ እቲ ዝነበረኒ ናይ ትምህርቲ ናፍቖት ገለ መለ ኩሉ ግዜ ምሳይ ስለ ዝነበረ፣ ብቐጥታ ናብ ናይ ትምህርቲ ዓለም ኣቱ ማለት እዩ። ኣብ ሓንቲ ዩኒቨርሲቲ ይኣቱ፣ ናይ ኮምፒውተር ሳይንስ ምሃር ማለት እዩ። ኣብ መጨረሻ፣ ማስተሬት ናይ ኮምፒውተር ሳይንስ ኣለኒ። ኣብ ናይ ስራሕ ዓለም፣ ኣብ ዝተፈላለየ ካምፓኒታት ከም ዳይሬክተር ኮይነ ዝስራሕ ኩሉ ናይ ነዊሕ ዓመታት ኣሎ። ኣብ ሓንቲ ዩኒቨርሲቲ እውን ገለ ዓመታት ምሂረ። ሕጂ ኣብዚ እዋን እዚ ከዓ ከም ሲኒየር ሶፍትዌር ኢንጂነር ኮይነ ይሰርሕ ኣለኹ ማለት እዩ። Very good. Now, 75 ኣቲኻ፣ ኣብ 83 ኣብ ፍራንስ ኣቲኻ፣ ካብ 83 ንኒው ኣብዚ ቃልሲ ናይ ዓለም ኣለኻ ዶ? ምዃንኳ ድሓር ብሰፊሑ ክንሓተካ ኢና፣ ግን እንታይ ትገብር ኣለኻ እንድያ ዘላ እታ ዘረባ ናይ ተኽለ። Are you active ምስዘን ተቃውሞ? ኣነ ከም ዝፈልጦ ነፃ ኣካል እዩ፣ ኣብቲ ናብቲ ናይ ብሌን ዝብል እየ ሰሚዐ። ከመይ ኢኻ ሕጂ ንስኻ? ያ፣ ኣነ፣ ኮርስ ዳሕራይ ኣብቲ ከምቲ ዝበልካዮ ኣብቲ ናይ በዓል ኮረኮን ኩነታት፣ ክመፅእ ኢና ንሱ። ከብል እምበሪ ሕጂ እታ ናይ ኮረኮን ኩነታት ምስ ኣጋጠመት፣ እቲ ዝነበረ ሃዋህው ናይ ሱዳን ኮታ ኩሉ፣ እቲ ናይ ገድልና ኩነታት ኩሉ ማለትሲ መትሓዚ ዘይነበረሉ ሰዓት ዝነበረ ግዜ እዩ። ሽዑ፣ ኣብ ዝኾነት ትኹን ውድብ፣ ተሰሊፈ ክቃለስ ኣይክእልን እየ። እታ መልክዕ ህዝቢ ኤርትራ ዝፈልጣ ውድብ ተጋድሎ ሓንቲ ኤርትራ ኣብ ኩሉ እቲ መልክዓት ናይ ህዝቢ ኤርትራ በበይኑ ዝኾነ ፋሕ ኢላትኒ ኣላ ዝብል ኣረኣእያ ነይሩኒ። ካብኡ ተበጊሰ፣ ሕጂ እቲ ናይቲ ሃገረይ ስምዒትን ናይቲ ሃገረይ ሕቶን ኩሉ ግዜ ኣብቲ ሓንጎለይ ኣሎ። ግን ኣብ ከምዚ ዝኣመሰለ ውድብ ኮይነ ከምዚ ክገብር እየ ዝብል መደብ የብለይን ኢለ ኣብ ፈረንሳ ኣቱ ማለት እዩ። ስለዚ ከም ሃገራዊ ኢኻ ትንቀሳቐስ። ክሳብ ሕጂ እውን ኣብ ዝኾነ ትኹን ውድብ ኣባልነት የብለይን። ግን እቲ ናይ ሃገረይ ኩነታት፣ እቲ ኩሉ ዘሎ፣ ሃለዋት ናይ ህዝቢ ኤርትራ ስለ ዘሕመኒ፣ ኣብ ዝኾነ ይኹን ኣኼባታት ይኹን፣ ተሳቲፈ ኩሉ ግዜ ርእይቶይ ካብ ምሃብ፣ ውዒለ ኣይፈልጥን። ዋላ ኣብዚ ፈረንሳ እውን፣ ኣብ ዝተፈላለየ ግዜ ሓንቲ ላ ሬድዮ ናይ ፈረንሳ ዓዲሞምኒ ብዛዕባ ናይ ኤርትራ ኩነታት፣ ኣዛሪቦምኒ። እቲ ኩሉ ዝስምዓኒ ብዛዕባ ዘሎ ስርዓት ኣብ ኤርትራ፣ ኩሉ ገሊጸ፣ በብግዜኡ፣ ኩሉ ግዜ ብዛዕባ እቲ ናይ ሃገር ሕቶሲ ካብ ነፍሰይ ኣይተፈልየን፣ ግን ኣብ ከምዚ ኣምሰለ ውድብ፣ ኣባል ኮይነ ከምዚ ይገብር ኣለኹ ዝብል የብለይን ብሓቂ። ከም ሃገራዊ መጠን ኢኻ ትንቀሳቐስ ብሓጺሩ። Exactly, yeah. Right. I mean፣ ወዲ ቦኽረ እውን ኣልዒልዎ ነይሩ። ኣነ እውን ባዕለይ ሓሲበ ክልዕሎ ዝነበርኩ እዩ። ኣብ 75፣ ብናይ ቁሩብ ኣዋርሕ ወይ ሰሙናት ፍልልይ ብዘለዎ ወላዲኻ ኣቶ ፍስሃየ ክብሮም ንሜዳ ኣትዮም። ቅድሚ ንሜዳ ምእታዎም ኣብቲ ግዜ ዝተዓባብያኻ ቁሩብ ገሊጽካ ነርካ፣ ክሳብ ክንዲ ምንታይ ናይ ሃገር ምስቁርቋርን ናይ ሃገር ኣተሓሳስባን እቲ ስርዓት ከመይ ብልሹው ከም ዘሎ እሞ ነዚ ሆስፒታላት ኣበላሽዎ ከም ዘሎ፣ ካልእ ምምሕዳራትስ እውን ብዙሕ ከም ተባላሸየ ሽዑ ፍሉጥ እዩ ነይሩ። እዚን ወዲ እዝን ሕማም ከለዎም ኣብ ሓደ ግዜ ኣቦኻስ ንሜዳ ክስለፍ እዩ ኣቦ ኢልካ ሓሲብካ ዶ ትፈልጥ? ፈጺመ። ፈጺመ። ግደፍ ኣቦይ ክስለፍሲ ኣቦይ ንዓይ፣ እቲ ስምዕታተይ ከይንህር ይፈርህ ነይሩ ኩሉ ግዜ። ክገልጸለይሲ ክገርመካ ካብዚ ኩሉ እዋን ሓደ ግዜ ወልደዳዊት ዝበሃል ተጋዳላይ ተታሕዘ ኣብ ቤት ማእሰርቲ ከም ዘሎሲ ኣቦይ ምስ ገለ ሰባት ክዛረብ ከሎ ሰሚዐ ማለት እዩ። እዛ ኣንተቦይ ዝጠቐስኩዋ ከማን፣ ኢትዮጵያ ካብ ዝሕዝዎ እዚ ሆስፒታላት ተበላሽዩ ገለታት ገለ ትብል ዕላል ንኻልኦት ሰባት ከዕልሎም ከሎ እየ ሰሚዐያ ማለት እዩ። ሕጂ ኣቦይ ኩል ግዜ፣ ኣነ ድሓርታ ንባዕላ፣ ማሲ እቲ ንዛረቦ ይፈርሁ፣ ማሲ እዚኦም ገዲፎምና ክወፁ እዮም። ደቆም ክከላኸሉ እዮም ዘልዩ ኩሉ ወላድኻ ግዜ። ትምህርትኻ ወዲኻ ክትሕግዞ እዩ ዝደሊ ኩሉ ግዜ። ሕጂ ግደፍ ኣነ ንዕኡ ክወፅእ ክብልሲ፣ ንሱ ንዓይ ንኸየውፃኒ ኣነ ከይወፆ ይፈርህ ዝብል ስምዒት ስለ ዝነበረና ኣብ ልዕሊኡ፣ ኣነስ ሓቂ ይሓይሽ ንብለካስ ኣቦይሲ ንሜዳ ክወፅእ ኢለስ ኣይተፀበኹን። ድሓር እቲ ክወፅእ ከሎ ግዜ ናስ ክገርመካ፣ የሕዋተይሲ፣ ገሌና ዓበይቲ ገሌና ንኣሽቱ እንዲና ነርና። ሕጂ እቶም ንኣሽቱሲ ኣርባዕተ ንኣሽቱ፣ ካብቶም ኣርባዕተ ንኣሽቱ እቲ ዝዓበየ ዕድሚኡስ ወዲ 6 ዓመት እዩ ገዲፎም ከይዱ ንበረኻ። ይገርመካ። ክቡራን ሰማዕትና፣ እዚ እዩ እቲ ቃልሲ ናይ ህዝቢ ኤርትራ። ኣብቲ ምእተዎም ውላዳቶም ገዲፎም ወይ ገዲፈን ኣኸዳ ዘብለን ዝነበረ ሓው ወይ ሓርበኛ ፍስሃየ ክብሮም ኣብ ክንዲ ንደቆም ምዕንጋል ሰሪሖም ንደቆም ዘምህሩ ናይ ሃገር ስምዒት ንምብጋስ ንቆልዑት ደቂ 6 ዓመት ገዲፎም ምኻዶም። እዚ ሓደ ምስክር እዩ። እቲ ኣብቲ ግዜ እቲ ኣብ 70ታት ኣብ 60ታት ዝነበሩ ጀጋኑ ሓርበኛታት፣ ንኹሉ ገዲፎም ናይ ሃገር ጉዳይ ይዓቢ ብምባል ህይወቶም ንስዋእ ዝቐርቦ ከም ዝነበሩ። ሕጂ ድሕር ኢልካ ክትሪኦ ከለኻ እቲ ታሪኽ፣ ከንቱ ንኸይተርፍ ክሕተም ኣለዎ፣ ክኽተም ኣለዎ፣ ክጸሓፍ ኣለዎ ንብል ዘለና ኸዓ፣ እዝን ከምዝን ዝኣመሰለ ነፍሲ ወከፍ ኤርትራዊ ዓቢ ወርቃዊ ዛኒት ዝኾነ ታሪኽ ስለ ዘለዎ እዩ። ናው 75 ኣቦኻ ኣብ ሜዳ ምስ ኣተዉ ድሕሪ ክንደይ ረኺብካዮም? ሽዑ ዳርጋ ሰሙን ከማን ናይ ተፈላለናን ሽዑ ረኺበ ማለት እዩ። ከመይ ተሰሚዑካ? ሽዑ ብሓቂ ተሓጒሰ የብለካ። ናይ ብሓቂ፣ ብዘይ ቀልዓለም ብጣዕሚ ተሓጒሰ የብለካ። ምኽንያቱስ፣ ኣብቲ ሰዓት እቲ በቲ ንሰምዖ ዝነበርና ማለት እዩ፣ ኣብ ውሽጢ ኣስመራ ኣነ ይረኣኽዎን እቲ ናይ ደርጊ ዝገብርዎ ዝነበሩ፣ እቲ ኩሉ ዝሰማዕናዮ ግፍዕታት ናይ ደርጊ ከቢድ እዩ ነይሩ። ሕጂ ድሓር እውን ኣቦይ ክዕለኒ ከሎ፣ ኣብታ ሆስፒታል ስለ ዝነበረ ብስርሑ ምኽንያት፣ መዓት ሬሳታት ብለይቲ ድዩ ብቐትሪ ድዩ ይኣቱ ኣብቲ ሆስፒታል ገርመታይ። ሕጂ፣ ኣቦይ ነዚታት ክገልጾ ከሎ ገርመታይ ገለመለ፣ እስቲ ካብዚ ንላዕሊስ እንታይ ክገብሩና ክብሉ ኢትዮጵያ ኢሉ ማለት እዩ። ድሓርታ ጽበት ዕድሉ ምስ ጸላኢን ርኽክባት ስለ ዝተጀመረ፣ እታ ፕላን ናይቶም ኣብ ትሕቲ ሓላፍነቱ ዝነበሩ ገዳይም ተጋደልቲ ይኹኑ፣ ክንደይ ጀጋኑ፣ ተጋደልትና ይኹኑ፣ ናይ ከተማ፣ ስርዓት ይኹኑ ወዘተ፣ እታ ሕካያ እኳ ዝያዳ፣ መን ኢኻ ትብሎ፣ እዚ፣ ቀለተ፣ ኖ። ሕድራይ ዲኻ ትብል? ኖ፣ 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 ኖ። ካብቶም ዝወፁ እምበር ምስኡ፣ ቀለታ ተወልደ? አ? ቀለታ ተወልደ ድዩ? ኖ፣ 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 ኖ። ተወልደ ቀለታ ማለት እዩ። ምስ ዑመር መሓመድ ብሓንሳብ ነይሮም፣ ነቲ ጀነራል ክቐትልዎ ከለዉ። ሕራይ። ሽሙ ገብረህይወት ቀለተ። እኮ ከምኡ ገብረህይወት ገብረህይወት ቀለተ እዩ ቀለተ። ዝያዳ የዕልለኒ ነይሩ ማለት እዩ። እቲ ኩነታት ገለ መለ ኣብ ሜዳ ከለና ማለት እዩ። ምስ ወፁ ሲ ሽዑ ገብረህይወት ቀለተ ዕልለኒ ነይሩ። ሕጂ ገብረህይወት ቀለተ ምናልባሽ ብዙሕ ሰብ ኣየብሎን ኣይፈልጦን ይኸውን እምበር ናጽነት ኤርትራ ዝኣተወሉ ግዜ ካብ ሱዳን መንግስቲ ኤርትራ ጨውዩ ወሲድዎ ኣበይ ከም ዘሎ ይፍለጥ ቀቲሎም ምዃኑ ምናልባት። ገዲም ተጋዳላይ እዩ። ያ። ጀነራል ዘቕተለ እዩ። ሓንሳብ ምስ ዑመር መሓመድ። ድሓር ንሱ ግን ተወጊኡ ኣብ ሜዳ እዩ ተታሒዙ ነይሩ መስለኒ። ሕጂ ኣብታ ግዜ ናይ ጀነራል ተቐትለላ ንሱ ወፂኡ፣ ዑመር ተወጊኡ ክተርፍ ከሎ ንሱ ወፂኡ ነይሩ። ድሓር እንደገና ተማሪኹ ንቤት ማእሰርቲ መፀ ማለት እዩ። ስለዚ ኣብቲ ትሕቲ ኣቦኻ ዝነበሩ ፈዳይንን ተጋደልትን ተወጊኦም ኣብቲ ሆስፒታል ናይ ተገመነን ኣብ ትሕቲ ኣቦኻ ምቁፅፃር ዝነበሩ ማለት እዩ። ያ፣ እወ፣ ኩሎም ናይ ፖለቲካ 12 እዮም ናይ ፖለቲካ ሰባት ነይሮም ማለት እዩ። ብሓፂሩስ ብናይ ፖለቲካ ምኽንያት እዩ ማእሰርቶም ነይሩ። እወ፣ እወ። ናይ ኣቦኻ ሞያ እንታይ እዩ ነይሩ? ናይ ቤት ማእሰርቲ ወታደር እዩ ነይሩ ማለት እዩ። ድጓና ንብሎ ከምኡ ማለት ድዩ? እ? ከም ድጓና፣ ድጓና እወ፣ ንብሎ ድጓና ዓድና? ይበሃል ነይሮም ማለት እዩ። እወ። ሕጂ፣ እታ ስልጣኑ ከዓኒ ሻምበል ባሻ ነይሩ ማለት እዩ። እታ ቤት ማእሰርቲ ንሱ እዩ ዝለዓለ ሓላፊኣ ነይሩ ማለት እዩ። ክልተ ሻምበል ባሻ እዮም። ንዓና ከዓ ኣብ መሀመድ ከዓ ሻምበል ባሻ ዝበሃል ሰብ ነይሩ። ምስ ሻዕብያ ማለት እየ። ኦኬ። ኦኬ። ናው፣ ኣዕሊሎምኻ ድፈልጡ ኣቦኻ? ብኸመይ ኮንታክት ገይሮም ምስዞም ተጋደልቲ? ብኸመይ ገይሮም ሒዞሞም ከም ዝወፁ? ያ። ከመይ ነይሩ? ኣቦይ ኣዕሊሉኒ ነይሩ። ሕጂ እቲ፣ ኦፍ ኮርስ፣ እቶም፣ ፈዳይን ተጋደልትና እዮም ክራኸብዎ ጀሚሮም ማለት እዩ። ሓደ ነይሩ ነርስ፣ ማለት ስሩዕ ናይ ተጋድሎ ሓንቲ ኤርትራ ማለት እዩ። በቲ ነርስ ኣቢሎም እዮም ከማን ዝራኸብዎ። ብተወሳኺ ሓፍተይ፣ ዓባይ ሓፍተይ ኣላ፣ ሕጂ ኣብ ዓዲ እንግሊዝ ትነብር ማለት እዩ፣ ሃይማኖት ፍስሃ ትበሃል ማለት እዩ። ንሳ ኸዓ ኣብቲ ሆስፒታል ድረሰር ነይራ ማለት እዩ፣ ኣብ ሆስፒታል ናይ ኣስመራ ገለ። ሕጂ ንሳ እውን ምስቶም ናይ ተጋድሎ ሓርነት ኤርትራ ተራኺቦም፣ ሕጂ ንሳ ናይ ገዛ ናባይ ሓላፍነት ትገድፎ ትብሎ ማለት እዩ፣ ነቦይ እንኮላይ። ንሳ እውን ተሳቲፋ እያ፣ ነቲ ናይ ኣቦይ ነቲ ዝወሰዶ ስጉምቲ ንክወስድ ዓቢ ግደ ተፃዊታ ክብል ይኽእል እየ ማለት እዩ። ሕጂ እቲ ርክባት ምስ ተዳለወ፣ መደባት ከመይ ገይሮም ክወፁ ከም ዝኽእሉ፣ ኣበየናይ እዋን ንጥዕም ኩሉ ዝተረዳዲኦም ማለት እዩ። ሕጂ ኣጋጣሚ ኣብቲ እዋን እቲ ነቦይ ከም ምክትሉ፣ ሕጂ ኣቦይ ዘይነብረሉ ሰዓት ንሱ ሓላፊ ዝነበረ ሓደ ወተሃደር ነይሩ ማለት እዩ ኣብኡ። ሕጂ እታ ደውፅዋ መደብ ንሱ ኣብ ዘይርከበላ እዋን፣ ምክንያቱ ይፈርሁ ነይሮም፣ ንሱ ናቱ ቆራፅነት የጠራጥሮም ስለ ዝነበረ፣ ንሱ ኣብ ዘይህልወላ ሰዓት ንክወፁ መደባት ይዳሎ ማለት እዩ። ግን እታ ዕድሉ ክትከፍእ ንሱ እታ መደብ ዘውፅኡላ ማለት ብዘይተሓስበ ነገራት ይመፅእ ስቕ ኢሉ ናብቲ ቦታ። ይመፅእ፣ ናይ ግድን ኣብተን መካይን የእትዮም ክወስድዎ ይግድድዎ ማለት እዩ ንዕኡ ከዓ። ከይፈተወ። ኦኬ። ሕጂ እቲ ካብቲ ዘገርም ግን በቲ ሓደ ሸነኽ እቲ ጅግንነት ናይቶም ፈዳኢና ማለት እዩ፣ እቲ ተባዕነት ናይቶም ፈዳኢና ማለት እዩ፣ እቲ ምፍራህ ትርጉም ደይብሉ ኣብ ቅድሚኦም ተጋደልትና ሲ ሰዓት 3:30 ቀትሪ ካብ ማእኸል ሆስፒታል ኣብቲ ጥቓ እቲ ቤት ማእሰርቲ ዘሎ ናይ ፖሊስ ስቴሽን ኣሎ ኣብቲ ውሽጢ ሆስፒታል። እንደገና ሓንቲ ማኪና ቮልክስዋገን ኮምቢ እዛ ዓባይ ማለት እዩ፣ ካልኣይታ ከዓ ሚሌቸንቶ ማኪና ሒዞም መፂኦም ነዞም ኩሎም 12 ገዳይም ተጋደልትና፣ ጀጋኑ ተጋደልቲ፣ ስሩዓትን ገምታትን ጠርኒፎም ኣብተን ማካይን የእትዮም። እተን ጓንዴ ብረት እዩ ነይርዎም። ኣቦይ ሽጉጥ ነይራቶ፣ እቶም ካልኦት ጓንዴ እዩ ነይሮም እቶም ወተሃደራት ምስኡ ነበሩ። ሕጂ ኣቦይ ኣጊቦም እዩ ነቶም ካልኦት ወተሃደራት ምስኡ ነበሩ። ተተሓሒዞም ካብ ሆስፒታል ብዓዲ ኣቤቶ ገይሮም፣ ብበዓል ዓዲ መርዓዊ ገይሮም ይመፁ፣ ይኣትዉ ማለት እዩ ንሜድኦም። ስለዚ ቀትሪ ምድሪ ሰዓት 3:30። እታ ማኪና ግን ናይ ኣምቡላንስ ናይ ሆስፒታል ተባሂላ እያ ትፍለጥ። ካልእ ፅሑፍ ገለ ኣይነበራን። ማለት ሰራዊት ጠጠው ከብሎም ኣይከኣሉን ገለ መለ፣ ምክንያቱ ናይ ሆስፒታል ስለ ዝኾነት። ዕድሎም ይመስለኒ፣ ከምቲ ቦይ ዘዕለኒ ኣብ ቅድሚኦም ዋላ ሓንቲ ዕንቅፋት ኣይፀንሖምን። ትኽ ኢሎም ይወፁ ማለት እዩ። መዓስ የጋጥሞም ሽግር መስለካ? ካብቶም ፈዳኢን ሽዑ ሽዑ ምስ ወፁ እንደገና ክምለሱ ይፍትኑ ነስመራ ማለት እዩ። ኢትዮጵያ ነቲ ነገር ሰሚዖሞ ጉያ ጉያ ክኸውን ማለት እዩ። ታንክታቶም ሒዞም ዓዲ ኣቤቶ ሓሊፎም ይፅበይዎም ማለት እዩ። ሽዑ ክምለሱ ከለዉ እቶም ፈዳኢን ኣብኣ ክሳራ ተረኺባ እያ፣ ኣብኣ ሰሚዐ ነዚኣ ተሰዊኦም። ኣብኣ ስውዋት። ናው እምበር ክወፁ ከለዉ ዋላ ሓንቲ ዕንቅፋት ኣይጋጠሞም። 75 ኣቦኻ ኣብ ሜዳ ምስ ኣተዉ ኣበይ ተመዲቦም? 75 ኣብ ሜዳ ምስ ኣተወ ኣቦይ ሽዑ እቲ መጀመርያ ዝመፀሉ ንወፃኢ ከይዱ ክቕመጥ ርእይቶ የቕርብሉ ማለት እዩ ካብ መራሕቲ ገድሊ ኤርትራ። ከም ስደተኛ ወይስ ብስራሕ ዓይነት መንገዲ? ኣብኡ ንኽነብር፣ ከም ኦኬ። ስራሕ ዘይኮነስ ኣብ ወፃኢ ንኽነብር ማለት እዩ። ኦኬ። ሕጂ ኣቦይ ይብል፣ ኣነ ደቀይ ኣብዚ እንዳተጋደሉስ ኣነ ንወፃኢ ከይደ ክነብር መደብ የብለይን። ኣብዚ ዘለዉ ደቀይ ዝረኽቦም ክረኽበኒ ምስኦም እየ ዝጋደል ይብል ማለት እዩ። ሕጂ ከም ሰቡ ልክዕ ኣብቲ ርብዳ ዝበሃል ቦታ መደበር ታዕሊም ዝነበረ ዝበልኩኻ ዓንተ ወይ ኣብኡ ይወርዱ በዓል ኣቦይ ኩሎም ማለት እዩ። ኣብኡ መጀመርያ ታዕሊም ተሓሲቡ ነይሩ፣ ግን ድሓር እቶም ወተሃደራት ትምህርቲ ካብ ቀደም ካብ ኢትዮጵያ ዝረኸብዎ ስለ ዘለ ኣየድልን ይበሃል ማለት እዩ። ድሓር እቲ ናይ ርብዳ መደባት ምስ መፀ ኣቦይ ኣብ ሳሕል ይምደብ ማለት እዩ። ኣብቲ ናይ ክፍሊ ታዕሊም ኣብ ሳሕል ምስ ተመደበ ኣቦይ ኣብ ሳሕል ይምደብ። ኣብ ሳሕል ክሳብ 77 ነይሩ ማለት እዩ። 77 ከበሳ ይመጽእ፣ ከበሳ ማጹ ከማን ብዕረፍቲ ይመጽእ ኣጋጣሚ ሽዑ። ደሓር ምስቲ ዝነበረ ኩነሃት ናይ ፋሉል ኩነሃት ይኹን ወዘተ ወዘተ ዝኾነ ኮይኑ መቸም፣ ነቦይ ኣብ ከበሳ ኣብ ምምሕዳር 8 ይምድብዎ ማለት እዩ። ሕጂ እቲ ክምድብዎ ከለዉ ኣብ ክፍሊ ናይ ምጣኔ ሃብቲ ቤት ጽሕፈት ኣብኡ ይምደብ። ኣብኡ፣ ዳርጋ ስጋብ 79 ኣቢሉ ይመስለኒ ኣብ ምጣኔ ሃብቲ ቤት ጽሕፈት ነይሩ ማለት እዩ። ኣብ 79 ኣብ ሕብረተሰባዊ ጉዳያት ቤት ጽሕፈት እንደገና መደብ ይቕይር። ካብኣ ስጋብ 82፣ ኣብ ሕብረተሰባዊ ጉዳያት ቤት ጽሕፈት ነይሩ ማለት እዩ። መጨረሻ ዝነበሮ መደብ ኣብ ከሰላ፣ እታ ቤት ጽሕፈት ናይ ሕብረተሰባዊ ጉዳያት ቤት ጽሕፈት ነበረት፣ ኣብኣ ነይሩ ማለት እዩ። ክሳብ 82 ኮታ ስጋዕ እቲ ፋሕፋሕ ንብል ኣብኣ ነይሩ ማለት እዩ። ፋሕፋሕ ምስ በልና ብሓንሳብ ኣብ ሱዳን ነርና ማለት እዩ። መሰቦይ ድሕሪኡ፣ ኣነ ቀዲመዮ ንፈረንሳ ኣቱ፣ ብድሕረይ ንሱ ይመጽእ፣ ኣብ ጀርመን ይቕመጥ ነይሩ ማለት እዩ። ኣብ ጀርመን ነዊሕ ጸኒሑ፣ ብድሕሪኡ ናይ ጥዕና ሽግር ኣብ ዓዲ እንግሊዝ ዘላ ዓባይ ሓፍተይ ትወስዶ ምስኣ ነይሩ፣ ኣብኣ ይዓርፍ ማለት እዩ ብሕማም ምኽንያት። ኣዴኻ ወላዲትካ ኸ? ኣደይ ዝወለደት ንዓይ፣ ብንእሽተይ ከላ ዓሪፋ። ብድሕሪኡ፣ ካልኣይቲ ኣደ ኣላሃኒ ማለት እዩ። ክሳብ ሕጂ ኣላ ብሂወታ ኣብ ዓዲ ማለት እዩ። Yeah, that's nice. Now, ንሜዳ ገጸ ይወስደካ ኣለኹ። ኦኬ። ቁሩብ ብዛዕባ ተመክሮኻ ናይ ሜዳ ክፈልጥ ዝደሊ። ሰፊሕ እዩ I'm ናይ sure ሜዳ ተመክሮይ። ከም ተጋዳላይ መጠን፣ ኣብ ብዙሕ ቦታታት፣ ኩናት ተሰሊፍካ ክትከውን ዝብል እምነት ኣለኒ። ግን ኩሉ ሓደ ዓይነት ስለ ዘይኮነ ኣብቲ ትዕወት ኣብቲ ትኸስር እንድዩ። እታ ዓባይ ክሳራ ትብላን እታ ዓባይ ዓወትን ትብላን እስከ ቁሩብ ብዛዕባ ኣዕልለና። ኣበይ፣ ብኸመይ፣ ኣበየናይ ወርሓት፣ ኣበየናይ ዕለት ነበረት? ኣብ ምምሕዳር ቁፅሪ 9 ከለኹ ቁሩብ እባ ሓንሳእ እስከ ከብለካ ዝሓለፍክዋ ጉዳይ ዓንቶ ኣብ ሓንጎለይ ነይራ ዝርሳዕኳ ነይራ ክመልሰካ እየ። ኣብ ሜዳ ምስ ኣተኻ፣ ኣብ ጀብሃ ኹን፣ ኣብ ጀብሃ ምስ ኣተኻ ማለት እየ። ካብቶም ኣብ ዩኒቨርሲቲ መማህርትኻ ዝነበሩ ከም ኣጋጣሚ ተራኺብካዮም ዶ ትፈልጥ? ወይ ምስ ሻዕብያ ወይ ምስ ጀብሃ? እወ፣ ኣብ ጀብሃ መቸም፣ ከምቲ ትፈልጦ ስዉእ መልኣከ ግርማይ ቦኽረ ንኣብነት፣ ዋላ በዓል ዳዊት ገረመስቀል መማህርቲ እዮም ነይሮም። ዳዊት ገረመስቀል፣ ካብ ቀሃስ 11th grade ብሓንሳብ ነርና። ድሓር ኣብ ኣዲስ ኣበባ ዩኒቨርሲቲ እውን ምሳይ ነይሩ ዳዊት ገረመስቀል። በዓል ነጸረኣብ፣ ካልኦት፣ ክዝክሮም ዋላ ብህዝባዊ ግንባር ንኣብነት ምስ ስብሓትን ምስ ወዲ ሰሎሙንን ተራኺብና ነርና። ኦኬ። ኣረኻኽባና ከመይ ነይሩ ምስለካ? ሓንቲ ናይ ስምረት ሽማግለ ትበሃል ምንቅስቃስ ነይራ ኣብቲ 76 እንድሕር ትዝክሩ ኮንኩም። እዋ። ንተጋድሎ ሓንቲ ኤርትራን ንህዝባዊ ሓይልታትን ከቀራርብ ተባሂላ ሓንቲ ካብ ገባር ዝወፀት ናይ ስምረት ሽማግለ ትበሃል ትንቀሳቐስ ነይራ። ኦኬ። ሕጂ፣ ኣብ ዓዲ ገብራይ ዝበሃል ቦታ ኣኼባ ገይሮም ነይሮም። ብድሕሪኣ ካልኣይ ግዜ እንደገና ኣብ ምምሕዳር 9 ክግበር ተባሂሉ ኣብ ዓዲ ኣብርሃም ዓዲ ፃንፋ ዝበሃላ ዓዲ ኣብኡ፣ ምቅርራባት ክግበር ኣብኡ መፅእ ኣነ። ሕጂ ስብሓት ወዲ ሰሎሙን፣ ሸሪፎ ከዓ ይመፁ ናብኡ። ኣብኡ ንራኸብ ማለት ሽዑ ብዙሕ መቸም፣ ኦኬ። ብዛዕባ ናይ ፖለቲካ ዓይነት ክንዛረብ ኣይከኣልናን። ከመይ ኣለኻ፣ ከመይ ኣለኻ ጥራሕ ነይራ እታ ዘረባ እዋ። ምስ ወዲ ኢፍሬም። ሽዑ ጴጥሮስ፣ ሰዓል ብርትዕ ሰዓል ሓይሙ ነይሩ። ሕጂ እታ ሰዓሉ ጥራሕ ዓቕሉ ፂባትሉ ታሽሙ ክዛረብ ኣይከኣልን። ኣይከኣለን ማለት እዩ። ሽዑ ከዓ ማለት እዩ። ኦኬ። ዋላ ሓንቲ መመርገፅካ ዋላ ሓንቲ ታሽሙ ክተብል ኣይትኽእልና። እዋ። ግን እቲ ደሓን። ምርኻብና በቃ ምስቲ ኩሉ ዋላ ምስሓራትን ጎነፅን ከሎ መንጎ ክልተ ውድባት፣ ደሓን ታሽሙ ጌርና ማለት እዩ። ግን ምስ ሸሪፎ ሓያለ ክትዕ ኣካይድና ማለት እዩ። ብዛዕባ እቲ ገድሊ በብወገኑ። ኦኬ። ሕጂ ኣብዛ ኣጋጣሚ እዚኣ ምስኣቶም ክራኸብ ዕድል ረኺበ ማለት እዩ፣ ምስ ስብሓትን ምስ ወዲ ሰሎሞን ኦራይት። ተራኺብና ማለት እዩ። ክዝንቶ ዝድልዮ ተደኣ ሃልዩ ምስ ሸሪፎ ተራኸብካሉ እውን ተመሊስና ክንመጽእ ኢና። ኣብ ላይን ሰብ ኣእትየ ኣለኹ መን ክብል? ኣብ ላይን ኣእትየካ ዘለኹ መን ክብል? ኣብ ላይን ኣቲኻ ዘለኻ ፕሊስ። ኣነ ሕድራይ። መርሓባ ሕድራይ። ሃየ። ከመይ፣ ከመይ? ጽቡቕ። ንሰመረ ምቕራብካ ብጣዕሚ ጽቡቕ እዩ። ሓደ ካብቶም ምኩራት ተጋደልቲ እዩ። ኣነ እኳ ዝያዳ ምስ ኣቦ እየ ዝፋለጥ። ግን ኣብቲ ዝህቦ ዘሎ ታሪኽ፣ እወ፣ እታ ናይ ቤት ማእሰርቲ ናይ ሆስፒታል ተገመነን። ሆስፒታል። ኣቦኡ ካብቶም ዓቢ ግደ ዝተጻወቱ እዮም። እቲ ኣገባቡ፣ ብዙሕ ነገር እዩ። መርሽሙ እውን ኣሎ፣ ጋዜጣ ብህይወቱ ካናዳ፣ ግርማይ ጠበቓ ካብቶም ዝወፁ እዩ። እቲ ነገር፣ ክልተ ሰለስተ ግዜ ተመሓላሊፉ እዩ። እቲ ብጣዕሚ፣ ኢትዮጵያ ሞይቶም ነይሮም እምበረ ኣውት ኦፍ ኮንትሮል ከይዱ ነይሩ ንዓና። ብድሕሪኡ እታ ዝበላ ተሕዝን እታ ክምለሱ ከለዉ ኣብኡ ኣብ ሃዘጋ፣ ኣነ ኣብታ ማኪና ኣትየ ብታ ኮምቢ ድሓር ስዉእ ወዲ ሓማ ናምናይ ብሽግለታና ጌርና፣ ብሽግለታ ጌርና ንኺድ ኢልና፣ ብሽግለታ ወሪድና፣ ኣነ ንወዲ ሓማ ናብ ሃዘጋ ንጠር። ኣበይ ረኺብኩሞ ኣነ ንዓቶም ነታ ማኪና ኣበይ ረኺብኩማ? ካበይ ኢኻ ትመጺኻ ኣብ ትረኽባ ሃዘጋ ነይርካ? ሒዛቶም ኦኬ። ምስ ወጸት ንሕና ብሽግለታ መጺና ነይርና። ኦኬ። ሕጂ እቶም ኣብኡ ዝነበሩ ተጋደልቲ በዓል ስዋ ኣብርሃም፣ ስዋ ወዲ ሻውል፣ ኣርኣያ እውን ነይሩ፣ ኣይ ጌስ ወዲ ዓወተ እውን ነይሩ። ሕጂ እዚኣቶም፣ ተቢሎም ገለገለ ሰባት ክንምለስ ኢና ይብሉ። ዋይ። እቶም ሰባት፣ ስቕ ኢልካ እታ ሓንቲ ማኪና እኳ ስቕ ኢላ ተመሊሳ ኣይተረኽበትን። እታ ኮምቢ ግን ኣብቲ ጥቓ እንዳ ዓጽሚ ዓሪዶም ይጸንሑ። መትረየስ ዘሎ ገለመታት ሒዞም ዓሪዶም ጸኒሖም ኣብኣ ይቐትሉ። ከመይ ዝኣመሰሉ ጀጋኑ። እሱ ወዲ ሻውል ሸዓይ ስዋእ፣ ኣባ ሻውል እቲ ኣውቲስታ ናይታ ቮልክስዋገን ናይታ ኮምቢ ከዓኒ ቆራጽ ዝኾነ ወዲ ኣግዲፍዎ፣ ብረት ኡዚ ኣግዲፍዎ ነቲ ወተሃደር ስኒ ነታ ኡዚ ግን ኣይፈልጣን እዩ፣ ገባር እዩ ነይሩ። ግን ድሓር ይቐትሎ ማለት እዩ። እታ ቮልክስዋገን፣ እታ ኮምቢ፣ ናይ ቸሻየር ክሊኒክ እዞም ኣእጋር ገለመለታት፣ ክሳይ፣ ዝጽግኑ ዝነበሩ ሓንቲ ናን ፕሮፊት ኦርጋናይዜሽን ናታ እያ ነይራ እታ ማኪና፣ ወዲ ኸዓ። ናው፣ ስለምንታይ እዮም ክምለሱ ደልዮም ነስመራ ቅድሚ ካልእ ምኻድ? ዋይ፣ ስለምንታይ? ኣነ ብጣዕሚ እቲ ስዋኢ ግን፣ እቲ ዝተሰውኡ ክንዛረብ ግናይ ግን ካብ ወተሃደራዊ ሕጊ ውፅእ ዝበለ ነገር እዩ። ገለ ቁሩብ ከማን፣ ዱፍ ዱፍ ኣቢሎም ተኩሶምና እውን ነይሮም እዮም። ሓንሳብ ነታ ማኪና ምስ ሓለፈት ኮይኑ ይባል። ኦኬ። እዚ እንዳተፈልጠ ብኣምላኽ ግን ኣይደንቁ። ኦኬ። እቲ፣ እዚ ነዊሕ እንድዩ። ኣብታ ሓንቲ ሰመረ፣ እታ ናይ ዓብዲ ንፋስ ዝበላ፣ እወ፣ ከምኡ እዩ ዝውረ። ሰብኣይ፣ ተቐቲሉ እዩ ዝውረ፣ ግን ሽዑ ኣይሞተን። እቲ ሰብኣይ ኣብ ውሽጢ ቤት መቕደስ ተቢሉ ኣይተወግአ፣ ኣይተበለ። ኣብ ውሽጢ እቲ ቤት መቕደስ፣ ኣብቲ ቤት መቕደስ ኣትዩ ተሓቢኡ። ኣብ መንጎ እቲ ተኹሲ ግን ሓንቲ መርዓት ትቕተል። እቲ ሰብኣይ ግን ደሓረይ ጀብሃ ትረኽቦ። ኣብ ሓደ ቦታ፣ ኣብ ዕዳጋ ሓሙስ፣ ሓደ ግዜ ይቕተል ኣብ ጀብሃ ማለት እዩ። ሽዑ ግን ኣይሞተን። እቲ ዝበሎ ከምኡ ከም ንዕኡ ሪታሌት ምግባር እውን ከምኡ ገለ ሰባት ከም ዘጥቅዑ የብል እየ። ካልኣይቲ እንታይ የወድእ? ያ፣ እተን መካይን ከምቲ ዝበሎ፣ እታ ሓንቲ ኮምቢ እያ፣ እታ ሴቸንቶ ዝበላ፣ ኦቶቸንቶ ቺንኳንታ ናይ መምህር እያ ነይራ። 850 ዕብይ ዝበላ ንሳ እያ። እንዳተበለ ክኸይድ ኢለ። ብዝተረፈ ኣብታ ናይ ዘርኡ መጽሓፍ፣ እዚ መን ሽሙ እዚ ዝሃባ ኢንተርቪው፣ እዚ ዘርኡ? ካብቶም እሱራት ዝወፁ፣ ካናዳ፣ ግርማይ ጠበቓ ብህይወቱ ኣሎ፣ ኣጸቢቑ ገሊጽዎ ኣሎ ማለት እዩ። ዋላ እቶም ዝወፁ ተጋደልቲን እቶም ኣብኡ ዝመፁን ከመይ ገይራ ተቐራሪቡ ዝደገፍ ከላ ገሊጽዎ ኣሎ ናብኡ። ግርም ዕላል ሒዝኩሞ ዘለኹም፣ ብጣዕሚ ሓደ ሕድራይ ከይከድካ ከለኻ፣ I think ዓቢ ኣፍልጦ ኣለካ ብዛዕባ ኣቦኡ፣ ሓርበኛ ኣቶ ፍስሃ ኮሮም ኣብ ሜዳ። What can you tell us? እንታይ ክትነግረና ትኽእል ብዛዕባ ኣቦኡ? ኣቦኡ ኣብቲ ኣብ ሸሞንተ ዝነበሩሉ፣ ወደይ ከኣ ዝተወልደሉ ግዜ፣ ኣብቲ ዓዲ፣ ኣብ እንታይ ትበሃል? ኣብ ተኽሎይ ትበሃል ዓዲ፣ ኣብኣ ነይሮም። ኣብ ብጣዕሚ፣ I don't know፣ ክገልጾም እንታይ ዝበሃል? ብጣዕሚ ሓያል ሰብኣይ እዮም። እቲ ዝዓበየ እቲ ስርሒታት፣ ካብቲ ዝተኸፈሎ ናይ ቤት ማእሰርቲ ምውጻእ ብዘይውልውል ከምቲ ዝበሎ ክወጽኡ ኢልካ ዘይሕሰብ ሰብኣይ፣ ወጺኦም እንደገና ኣብ ሜዳ ከዓኒ ዝተፈተው ሰብ እዮም ነይሮም። ምስ ዝኾነ ዕላል ምስ ዓብዪ ይኹን ምስ ንእሽተይ ከዕልሉ ዝኽእሉ። To tell you the truth፣ ንሰመረ ጸበ ኣይፈልጦን እየ። ሓደ ግዜ ጥራሕ፣ ሓደ ግዜ፣ ክልተ ግዜ ተራኺብና ኣለና፣ ግን ኣይፈልጠንን እዩ። ንበዓልቲ ቤቱ ግን ፈልጣ እያ ምስ ኣቦኡ ንወደይ ባሊጉ እዮም ማለት እዩ። እሞ ተዛሚድኩም ሰመረ? ኦ፣ ኖ፣ ኖ፣ ጸቢያና ኢና ንፋለጥ። ንወደይ ባሊግነት ሒዞሞ ማለት እዩ። ከጠምቕዎ በዓል ኣደይ ገለ ምስ መጻ ካብ ኣስመራ፣ ባሊጉ ዝኾነ ኣቦይ። ኣብ ማእከል ሜዳ እዩ ተወሊዱ ወድኻ? ኣብ ማእከል ሜዳ እዮም ባሊጉ ዝኾኑ ዘለዉ ማለት እዩ። እወ፣ ማእከል ሜዳ። ኣብ ደቂ ሸሓይ ተጠሚቑ፣ ንኣቦይ ሰመረ ከዓኒ፣ ኣቦይ ፍስሃየ ከዓኒ ሸምበል ባሻ ኢና ንብሎም፣ ንሶም ከዓኒ፣ ባሊግኡ ነይሮም። ብዝተረፈ ጽፈትን ጽሬት ናይ ኣቦ፣ ከም በቃ ኤክስትራ፣ ሕሉፍ ጽሬት ከኣ ነይሮም። ናይ ክዳውንቶም ከም ስትራረድ መስል ነገር ይገብርዎ። ናይቲ ዓስከር ወተሃደር ስለ ዝነበሩ ከዓኒ ብጣዕሚ፣ ጥዑም ሰብኣይ እዮም ነይሮም። ብዙሕ፣ እቲ እሱ ናትና ፕራይቨት ምጽልላት እዩ፣ ግን እቲ ቀንዲ ንቃልሲ ዘወፈይዎ ግን ዘይርሳዕ ነገር። All right. ክቡር ተጋዳላይ እዮም። Thank you፣ ሕድራይ። ሕድራይ ፍስሃ፣ እቲ ጅግና ናይ ከተማ ኣብ ውሽጢ ኤርትራ ኮይኑ ንመንግስቲ ኢትዮጵያ፣ ራዕዲ ዝፈጥረላ ዝነበረ ሓው ምዃኑ ቅድሚ ሕጂ እውን 10 ፕሮግራም ኣባና ዝቐረበስ፣ ብዛዕባኡ ክትፈልጡ እንተ ደሊኹም ኣብ ሲንስና.com ኣርካይቭ ኣትዮም ክትረኽብዎ ትኽእሉ። Thank you፣ ሕድራይ። ናዝ። ሕራይ፣ ሓንሳእ ሰመረ ዕድል ሃበኒ። ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ እየ። መርሓባ ወዲ ኣሚነ። ክቕጽል? እወ። ብመጀመርያ ናዝ በቲ ትገብሮ ዘለኻ ምስጋና ደኣ በዝሓካ ኣሎ እምበር። ጸብጸብ ኢሉ ካብ ጅባይ ወድቕ ኣለኹ፣ መትሓዚ ስኢነሉ። ካብኡ ሓሊፉ ዝተፈላለዩ ሓርበኛታት ክተቕርበልና ከለኻ፣ ብሕልፊ ብጻይ ከኣ ሰመረ ፍስሃየ ካብ ምቕራቡ ብጣዕሚ ተሓጒሰ። Alright. ስድራ ቤት ሰመረ ከምቲ ኣቐዲሙ ወዲ በኹሪ ዝገለጾ፣ ሰመረ ሓርበኛ እዩ፣ ኣቦኡ ሓርበኛ እዩ። ምናልባት ሳልሳይ ወለዶ ከይዶም ይኾኑ እዮም እንዳ ብጻይ ሰመረ። ስለዚ ኦኬ። እቲ ዝገልጾ ዘሎ ጽቡቕ እዩ። ሓንቲ ኣብታ ሓንቲ ዝሓተትካያ ናይታ ማኪና ምምላስ ታሪኽ ዝሰርሕዎ ሻምበል ባሻ ሲ፣ ሻምበል ባሻ ከኣ ኣብ ሓማሴን ፈልጦም ከመይ ኣምሰሉ ሰውራዊ ዝኾነ ኣቦን ብጻይን እዮም ማለት እዩ። እሞ ዝሰርሕዎ ታሪኽ እቶም ጀጋን ዝኾኑ በዓል ገብረሂወት ቀለታ፣ በዓል ዑመር መሓመድ፣ ነቲ ጀነራል ናይ ዝገበሮ ዓመልያ ንዓኣቶም ሒዞም ዝወጹ እዮም ማለት እዩ። እወ። እቶም ዓበይቲ ካድራ ጀጋኑ ሓርበኛታት ሒዞም ዝወጹ ኣቦ እዮም ማለት እዩ። ኦኬ። እዚ ክገብሩ ከለዉ ከምቲ ክትጠቕስዎ ዝጸናሕኩም ናቶም ህይወት ጥራይ ዘይኮነስ ከምቲ ሰመረ ዝገልጾ ክሳብታ ጓል 6 ዓመትን ስድርኦምን ንኹሉ እዚ ኩሉ ሓላፍነት እዩ። ስለዚ እቲ ጅግንነት ዝገበሩ ኣብቲ ግዜ እቲ ሞፍቲ እዞም ጀጋኑ ኤርትራውያን ከውፅኡ ከለዉ እዚ እቲ ዝዓበየ ጅግንነት ናይ ሓደ ኤርትራዊ። ግን ነታ ሕጂ ስኻ ዝሓተትካያ እታ ማኪና ሒዞማ ናይ ቀይሕ መስቀል ገይሮም ኣነ ኣብ ሃዘጋ ሻዕበጋ ኣብኡ ኣለኹ ሒዞማ መፂኦም ምስ በዓል ዑመር መሓመድ ምስ ገብረሂወት ቀለታ ብሓንሳብ ሓቢርና ደቂስና። እቶም ደቂ ተመሊሶም፣ እታ ማኪና ተመሊሳ። ስለምንታይ ተመሊሶም ዝብል ሕቶ ኸኣ ወይ ስለምንታይ እዮም እሳ እኮ እያ እታ ንዓይ። እሞ ኣብዚ ስለምንታይ ተመሊሶም? ንሳቶም ክምለሱ ከሎ፣ እቲ መሪሕነት፣ እቲ ንሕና ዝገበርናዮ ጌጋታት እዩ። ድሕሪ ኣይትኸዱን ኢልካዮም፣ ሒዞም እቲ ዓመልያት ኦፕሬሽን ፈጺሞም። ግን ነቲ ኩነታቶም ተመሊሶም ናብ ሪስክ እንድሕሪ ኮይኑ፣ እቲ ሽዑ ዝነበረ ሃገራዊ ስምዒት ንጸላኢ ኣትሒትካ ምርኣይ፣ እሞ ኣብ ፎርቶ ኮይኖም ብኩሉ ዝከታተልዎ፣ እሶም ከዓ ካብ ሆስፒታል ዝወፁ፣ እዚ ኩሉ ኩነታት ንጸላኢኻ ንኢስካ፣ ዋላ ካብ ልዕለና ዘለዉ ዋላ ንሕና ኩላህና ንሕተተሉ፣ እዚ ኩሉ ዝተኣሽሙ እዩ። ጌጋ እዩ ነይሩ። ጌጋ ናህና እምበር ናይቶም ሰባት ሒዞማ ዝኸዱ ዘለዉ ምስ ፈጸሙ እታ ኦፕሬሽን፣ በቃ እዚ ጅግንነት ጌርኩም ከምዚ ሻምበል ባሻ ዝተረፉ ኣብኣ ክተርፉ ነይሮም። ትዕቢት ዶ ክኸውን መስለካ ወዲ ኣሚነ? ዝፈልጣ ክገልጽ ኢለ። ትዕቢት ዶ መስለካ? ከምኡ መግበሪ እዮም። ካብ ዓይና ስለ ዝወፁ በቲ ብላዕሊ ኣብ ፎርቶ ከላ ካብ ከብዳ ተኺሎም ወይ እስራን ሒዞም ክወፁ ከለዉ፣ ተመሊሶም ንክምለሱ እዚኣተን ኣበይ ከይበፅሓ ኣበይ ክረኽባና እየን ካልእ ስራሕና ንሰርሕ ዝብል ኣረኣእያ ነይርዎም ክኸውን ይኽእል ይኸውን። እሞ ንሶም በሉ፣ እቲ ታሽሙ እኳ እሞ፣ እቲ ንስኻ እውን፣ ኣብቲ ፖለቲካ ዘሎ ሰብ፣ ኣብቲ ናይ ሰራዊት፣ ሕጂ ሲ ከምዚ ገምጋም ጌርካ ንክተትርፎም ሲ ጌጋ እዩ። ትኽእል ነይሩ። ስለዚ ዋላ እታቶም ትዕቢት ይሃለዎም፣ ሓደ ይሃለዎም፣ ክተትርፎም ትኽእል ነይሩ ማለት እዩ። ኦኬ። ግን ሓሊፉ እዩ፣ ታሽሙ ኦልሬዲ ተፈጺማ እያ ማለት እዩ። Thank you፣ ኣብርሃም። You are welcome። እሞ ሰመረ፣ በቃ በቲ ትገብሮ ዘለኻ ዕዉት እዩ። ጽቡቕ ዓወት የብለልካ። ቻው። ቻው። ኦኬ፣ ሰመረ ናባኻ ሕጂ። ኦኬ፣ እሞ መቸም፣ ዳሕራይ ብዛዕባ ሕድራይ ክዛረብ እየ። ናይ ወዲ ኣሚነ፣ ወዲ ኣሚነ መቸም ደሓን ክንራኸብ እንዲና ኣብታ መእከቢትና። ሽዑ ክንስሕቕ ኢና ብሓንሳብ ኮይና። መቸም ብዙሕ ታሽሙ ጌርካ ኣለኻ። ኣብ ፈረንሳ ድዩ ዘሎ ወዲ ኣሚነ? ኣብ ኣሜሪካ ድዩ ኣይኮነን? ኖ፣ ኖ፣ ጀርመን እዩ ዘሎ። ጀርመን እዩ ዘሎ፣ ኦኬ። ጀርመን እዩ ዘሎ። ጎረባብቲ። ማሕበር ደንከላ ትበሃል ኣላትና፣ ኣብ ደንከል ዝነበሩ ተጋደልቲ ንተኣኻኸበላ ዓመት ዓመት። ናይ ንግደት ታሽሙላትና ኣብኣ ብሓንሳብ ኢና ምስ በዓል ወዲ ኣሚነ በቃ ጉጅም ክንብል ዝሓለፈ ጉዕዞና ገለመለ መዓት እዩ። እሞ እዞም ሓርበኛታት ተኣኻኸቡ ኣለኹም፣ ኣብዛ ንሕና ንጻረርላ ዘለና እውን ብቐሊሉ ክንረኽቦም ንኽእል ኢና ማለት እዩ። ሕጂ ንስኻ ዝያዳ ትእክበና ኣለኻ ኣብዚ ኣስፊሕኻ ማለት እዩ። ናይ ሕድራይ ቁርትለይ ታሽሙ ክገብር፣ ሕድራይ ሶሪ፣ ሓቅኻ ኢኻ፣ ኣነን ንስኻን ብዙሕ ዕድል ኣይረኸብናን ክንራኸብ፣ ግን ኩሉ ግዜ ደሃይካን ወረኻን ብዙሕ ኣለኒ ሕድራይ። ከምቲ ናዝ ዝጠቐሶ እቲ ናትካ ጅግንነትን፣ ናትካ ኩሉ እንታይ ይበሃላትን ማለትሲ፣ ኣለኒ ብዙሕ እንታይ ይበሃል። ወዲ ቦኽረ እውን፣ በብግዜኡ የዕለኒ ነይሩ። ብጣዕሚ ተሓጒሰ ኣቦይ ባሊጋ ወድኻ ምዃኑ፣ ከምቲ ዝጠቐስካዮ በዓልቲ ቤተይ ናዝ ታሽሙ የበልኩን። ካብ ሕቶ ክምልሽ ካብ ምባል፣ ኩሉ ግዜ እቲ ሓሳባተይ ሲ በዓልቲ ቤተይ እውን ተጋዳሊት ምሳና ዝነበረት ኣብ ተጋድሎ ሓንቲ ኤርትራ እያ። ክሳብ ሕጂ ብሓንሳብ ኣለና ማለት እዩ። ሕጂ እቲ ሕድራይ ዝበላ ብዛዕባ እታ ናይ ዓዲ ንፋስ ኖ፣ ንሕና ርኢኻ ኣብቲ ርእሲ ዓዲ ከለና እቲ ስጉምቲ ተወሲዱ ምስ መፁ፣ ተዓዊትናሉ ነቲ ሰብ ኢሎም እዮም ሓቢሮምና። ሕጂ እዚኣ ጥራሕ እታ ኢንፎርሜሽን ንዓይ ነይራትኒ ማለት እዩ። ሕጂ፣ ብጣዕሚ ሕጉስ የብለካ ሕድራይ ነታ ሓበሬታ ከተጻርየለይ ምኽኣልካሲ፣ ንብድሕሪ ሕጂ ከማን፣ ግጉይ ሓበሬታ ንኸይህብ ዕድል ክረክብ እኽእል እየ ማለት እዩ። ስለዚ፣ ብቴሌፎን ይኹን ወይ ብገለ ክንራኸብ ተስፋ ገብር ሕድራይ ደሓን፣ መንገዲ ክገብር እየ። ደሓን፣ ክንራኸብ ኣነ ብቴሌፎን፣ ቴሌፎንካ ክህቦ እኽእል እየ። እውን ትራኸቡ ገለ ማለት እዩ። ቴሌፎንካ ክህቦ እኽእል እየ ደሓን ድሕሪ ፍቓደኛ ኦኬ። ኾንካ። ኣነ እውን ደሓን ክሓትት እየ ባዕለይ ጓል ዝብለሉ እየ ደሓን። ኦኬ። ናው በዓልቲ ቤትካ ተጋዳሊት ነርካ፣ ቆልዑት ኣለዋኻ ዶ ሕጂ? እወ፣ ሕጂ ምስ በዓልቲ ቤተይ ብሓንሳብ፣ ኣብታ ኮረኮን ኢና እታ ናይ ናብራና ጌርና ማለት እዩ። ሕጂ ኣርባዕተ ዋልድ ኣለዋና። ነብሰን ዝኸኣላ እየን፣ ዓቕሚ ኣዳም በጺሐን ማለት እዩ። ኣብ ሰዓት እዚ ከዓ ምስ በዓልቲ ቤተይ ዛይድ ተስፋይ፣ ክልቴና ጥራሕ ኣለና ማለት እዩ ገዛ። እሞ እቲ ፍቕሪ ተመሓሽዎ ኣለኹም፣ ታብቲ ናይ ቀደም ናይ ድቻሰተ ናይ ማለት እዩ። ትመላለስ ኣለኹም ማለት እዩ። Very good. Very good. Now፣ ኣብቲ ቅድም ንድሕሪት ገዲፍናዮ ዝኸድና ክንምለስ፣ ምኽንያቱ ኣብ መንጎ ዘእተናዮም እቲ ትዛረቦ ዘለኻ ንህዝቢ፣ ንኽፈልጦ ስለ ዝኾነ፣ ሓንሳ ሓንሳ፣ ኣብ መንጎ ነቶም ህዝቢ የእትዎም እየ። ግን ኣብ ናትካ እኳ ብዙሕ ናይ ምቁራጽ ኣይተረኣየን። ዝኾነ ኮይኑ ኣብ ሜዳ የብጽሐካ ነይረ። እታ ሕቶይ ከኣ እታ ዋና ክሳራ ዘምጸት፣ ዝዓበየ ክሳራ ዘምጸት ወይ ከኣ፣ ዝዓበየ መኽሰብ ዝተረኽባ ናይ መጀመርያ ኲናት ዝተሳተፍካያ ኣየነይተንን ኣበየንን ነይሩ እያ ትብል? ኦኬ። ሕጂ እቲ ናይ ውግእ ኩነታት፣ እቲ ዓወት ኢልካ ክትገልጾ ትኽእል ኣብቲ ናይተን ከተማታት፣ ዝተታሕዛሉ ግዜ እዩ። ሕጂ ኣነ ብዓይኒ ዓወት፣ ክገልጾ ዝኽእል ኣነ ዝተሳተፍክዎ ኲናት ግን፣ ኣሸጋሪ እዩ ክገልጾ። ግን ኣብ ኲናት ዝተሳተፍክዎ ንኣብነት ኣብ ምምሕዳር 9 ከለኹ ዝተኻየደ ውግኣት ብምሉኡ ስጋዕ 77 ወርሒ 6 ዝነበርኩሉ ማለት እዩ። ኣብ ኩሉ ውግኣት ተሳቲፈ። ኦኬ። ሕጂ እቲ ብዙሕ ክሳራ ኣጋጢሙና ኢለ ክሳብ ሕጂ ኣብ ሓንጎለይ ደሳቕየኒ ውግእ ኣብ ማይምነ ትበሃል ከተማ ኣብ ቆሓይን ትርከብ። ኣብኣ ዝገበርናያ ውግእ እያ። ኣብኣ ብዙሓት ተጋደልቲ ኣትሪፍና በቃ። ምስ ደቂ ቆሓይን እዩ ዝውግእ። እወ፣ ልክዕ እቲ እንታይ ነይሩ ምስለካ፣ ኣብቲ ካብ 75 ክሳብ 76፣ ቆሓይን ዳርጋ ትርር ዝበለ መርገጽ ሒዙ ነይሩ እቲ ህዝቢ፣ ምስ ገድሊ ርኽክባቱ። እቲ ኩሉ ከምኡ ደግበሮም እንታይ ምስለካ፣ ኣብቲ ሱሳታት፣ ኣብ በዓል 65፣ 66 ዝነበረሉ ግዜ፣ ሳልሰይቲ ክፍሊ እያ መስለኒ፣ ኣብ በዓል ደንበላስ፣ ኣብ በዓል ቆሓይን ትንቀሳቐስ ነይራ መስለኒ። እቲ ዝዕለለና ታሪኽ ማለት እየ፣ ኖ? እወ። ሕጂ፣ ቆሓይን በዓል ደንበላስ፣ በዓል ቆሓይን እቶም መጀመርያ ምስ ገድሊ ተጠሪፎም ምእንቲ ናጽነት ኤርትራ ህይወቶም ዝኸፈሉ ኣህዛብ እዮም። ግን ኣብቲ ግዜ ናይ ክፍልታት፣ ጌጋታት ተፈጢሩ። ሕጂ እቲ ጌጋታት እንታይ እዩ? ንገለገለ ገባር፣ ናይ ሞት ስጉምቲ ወሲዳ መስለኒ እታ ኣብኡ ዝነበረት ክፍሊ። ሕጂ ካብቶም፣ ዝተቐትሉ ከማን ናይ ወዲ ፍላምሳ ኢና ንና ንገልጾም እቶም ሰብኣይ ማለት እዩ። ከም መራሒ ናይቲ ናይ ቆሓይን ቦታ እዮም ነይሮም። ካብ ቤተሰቦም፣ ተቐቲሎሞም። ሕጂ ካብታ ሰዓት እቲኣ ጀሚሮም ነቲ ገድሊ ኤርትራ፣ ብሕማቕ ክጥምትዎ ጀሚሮም ማለት እዩ። ሕጂ ዋላ ንሕና ምስ መጻና 75 ገና እቲ ስምዒት ቀጺሉ። እቲ ሓዊ ኣይጠፍአን ነይሩ። ኣይጠፍአን። ሕጂ ንሕና ኣብ 76፣ ዳርጋ ክንኣቱ ንማይምነ ቆሓይን፣ ማእሲ ኣካል ናይቲ ጉዕዞ ቃልሲ ንኽንገብር ንፍትን ማለት እዩ። ሕጂ ክገርመካ እታ ውግእ ሲ ኣቲና ውሽጢ ማይምነ፣ በቲ ዝነበረና ፕላን ጌጋታት ስለ ዝፈጠርና ኣብ ማይምነ ውሽጢ ከለና ካብተን ገዛውቲ ናይ ማይምነስ ወፂኦም ከይዶም በዓል እሶም ማለት እዩ ወዲ ስላምፃ፣ ኣቦይ ብርሃ ዝበሃሉ ነይሮም ሓያል ሰብኣይ ማለት እዩ። ከምዚ የማናይ ኢዱ ማለት እዮም ነቶም ኣቦይ ስላምፃ፣ ወዲ ስላምፃ ማለት እዩ። ሓደ ሳልሳይ እዮም ነይሮም። እዚኦም ኩሎም እዚኦም ሲ እቶም ቀንዲ እዮም ነታ ቆሓይን ብምልእታ ከስምዕዋን ከብልዋን ዝኽእሉ ማለት እዩ። ካብ ኢድና ወፂኦም ከይዶም። ወፂኦም ከይዶም፣ እዚ ብንግሆ ለይቲ እዩ ሕሰቦ ንኣቲና። ወፂኦም ከይዶም ተጣራኒፎም ነቲ ኩሉ፣ ናይ ብረት ሓይሊ ዘለዎ ናይ ቆሓይን ኣኪቦም ከም ብሓድሽ ውግእ ናባና መፁ ማለት እዩ። ንሕና ከዓኒ ኣብቲ ግዜ እቲ ዝነበረና ዓቕሚ፣ ህጁም ኣቲኻ ከተጥቅዕ ተደይ ኮይኑ፣ እዛ ኣትኪልካ ውግእ ዋላ ሓንቲ ነገር ዓቕሚ ነበረና። ሕጂ ንሳቶም ትኽላ ነይራ፣ እታ ውግእ ኣትኪልካ እያ ነይራ። በብሓደ፣ በብሓደ። ጥብ ወዲኦምና ብሓጺሩስ ዳርጋ ሕጂ ረሬሳኻ ተሰኪምካ ምኻድ ኣነ ክገርመካ ሽዑ ናዚ ኩሉ ግዜ፣ ናይ የማነ ባርያ ደርፊ ነይራ ሽዑ ኣብ ኩሉ ጎቦታት፣ ኣብ ፈቐዶ ጎቦታት፣ ኣብ ፈቐዶ ስንጭሮታት፣ ከመይ ኣትብታ ደርፊ ወደይ ነበረት? ረሲዐ እምበር ፈልጣ እየ። ኣብ ኩሉ ጎቦታት፣ ኣብ ኩሉ ስንጭሮታት ዝጠፍአ ታሽሙ፣ ከምኡታት ታት ሕጂ ኩሉ ተራእዩኒ እቲ ናይ ቋሓይን፣ እቲ ስንጭሮታቱ ይኹን፣ ዋላ ክንወርድ ከለና ንበዓል ሃዘሞ ገጽና ገብታ ገለ መለ፣ መዓት ሬሳታትና ተሰኪምና ገብታ ገለ መለ ገለ። ሕጂ እዚኣ ንዓይ ኩሉ ግዜ ኣብ ሓንጎለይ ታሽሙ ትገብረኒ ይብለካ። እቲ ዓቕለይ ተጽበለይ፣ በስ፣ ተቕልል። ኣብ መጨረሽኡ ከመይ ተወዲኡ? ምስ ቋሓይን ስምምዕ ተገይሩ ዶ ወይ በታ፣ ዝረሓቕዋ ከማይ ኢሎም ርሒቖም ማለት እዩ? ኖ፣ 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 ዳሕራይ ደኣ ኣቦዋ፣ ዳሕራይ ኩሉ ምርድዳእ ተፈጢሩ እምበር ኢኻ፣ ንወዲ ሰላምታ እኮ ክሳብ ኣብ ኣስመራ ከማን፣ ወዲ መን እዮም ዝብልዎ? ወዲ ገብረሂወት ሽሙ ነይሩ። ሓደ ፈዳኢ ነይሩና ናይ ምምሕዳር 9። ክሳብ ኣብ ኣስመራ ስሒትዎም ገለምታት ነይሩ። ኣዎ፣ እቲ ናይ ሞት ፈተነ፣ ናይ ቅትለት ፈተነ ተፈቲኑ ነይሩ ግን ማለት እዩ። ደሓር ካላስ እቲ ነገር፣ ታሽሙ ከብል ክኢሉ። ኣነ እኳ ሽዑ ዳርጋ ኣብቲ 77 ንደንከል ገጸይ ጉዕዞ ስለ ዘበልኩ፣ ብልክዕ እቲ ከመይ ኢሉ እቲ ሽግር ክፍታሕ ክኢሉ ገብታ ገለ መለ ከመይ ምርዳእ ተፈጢሩ ኩሉ፣ ከዘንትዎ ከሸግረኒ እዩ። ሕጂ እዛ ኩነታት እዚኣ ካሊእ ውግኣት ነይሩ። ንኣብነት ሕጂ 75 ካብ ተሰነይ ዝተበገሰት ኮለኛ ናይ ኢትዮጵያ ክሳብ ዓዲ ኳላ፣ ክሳብ ክሳድ ዒቃ ገብታ ገለ መለ ውግእ ጌርና ኣላ። ኣብኡ ሕጂ ኣብኡ ከሲርና ኢና ከማን ኖ፣ ግን እታ ናይ ቋሓይን ትብርትዓኒ። ብድሕሪኡ፣ ኣብ መን ኢኻ ትብሎ ናብዚ፣ መንጉዳ ኢትዮጵያ ካብ ኣስመራ ወፂኦም ንድባርዋ ክሕዙ ኣብኡ ዝገበርናዮ ውግእን ክልተ ካድራት ተጋደልቲ ናይ ጸጥታ ዝነበሩ ኣብኣ ተሰዊኦምና ዝከረኒ። ኣብኣ ውዒለ እየ ስጋዕ ማለትሲ፣ ዋላ ከም ሓላፊ መጠን ገለ ከማን ታሽሙ ኣይነበረን። ነቶም ተጋደልትና ኣውፂአ ኣነ ድሕሪ ተርፍ ነይረ። ማለትሲ፣ ከም እንታይ ባህላት ነይሩ ከምዚ ሓንሳብ ኣብ ናይ ውግእ እንድሕር ኣትየስ ስሒቦም ተደይወፅኡኒ ምነ ከማን ሳይጠጠው ኣይብልን ነይረ በቃ። ረሳን ኢኻ ነይርካ ግን ማለት እታ ናይ እዩ። ቋሓይን ዝያዳ ታሽሙ ትገብረኒ። እታ ካልኣይቲ ከኣኒ ዝበርትዐት ናይ ውግእ ኩነታት ዓቢ ክሳራ ዘውደቕናላ ዝብላ ከኣኒ ኣብ ደንከል ብሕቲ ትበሃል ቦታ ንኽንሕዝ ኦኬ። ምስ ኢትዮጵያ ንዓ ክንመጻ ኢና። ዝገበርናዮ ውግእ ርእሳ ዝኸኣለት ኣርእስቲ እንድያ ክንመጻ ኢና ናይ ደንከል ሕጂ። ኦኬ፣ ኦኬ። ዳው ኣብ ሜዳ ካብቶም ሓቲተካ ነይረ፣ ካብቶም ቀደም ትፈልጦም ሰባት ብሰንኪ ሻዕብያ ይኹን ጀብሃ ይኹን ያ። ረኺብናዮም እወ፣ በካ ሓቲተካ ከለኹ ነይረ። ተራኺብና ነይርና። ካብኡ ሰሎሞን፣ ናይ ጎረሮ ሰዓል ሒዛቶ ስለ ዝነበረት ክዛረብ ኣይከኣለን። ምስ ሸሪፎ ግን ዓቢ ዲስካስ ጌርና። ብዛዕባ ምንታይ ነይሩ እቲ ዲስካስ? ሕጂ እቲ ናይ ስምረት ሕቶ እንድዩ እቲ መምጽኢ ነይሩ ሽዑ ምትእኻብ። ሕጂ ነታ ስምረት ትብል ሕቶ እንድሕር ክትዛረበላ ኮንካ ንድሕሪት ክትምለስ ትግደድ ማለት እዩ። ናብቲ ውግእ ሓድሕታት ክትካ ትመጽእ ማለት እዩ። ሕጂ ኣብ ስምረት ንክንመጽእ ሲ እንታይ ስለ ዝነበረ እዩ ኢኻ ክትብል ማለት እዩ። ሕጂ ብኡ ዝተበገሰ እቲ ታሪኽ ናይቲ ገድሊ ኤርትራ ክንዝርዝር፣ ኣነ ብወገነይ ክዝርዝር ተገዲደ ማለት እዩ። ሕጂ ሸሪፎ ይብለኒ ሽዑ፣ "በዓል ንስኻትኩም ሲ ኣበይ ነርኩምሉ? ስለ ዘይነበርኩምሉስ ክትገልጽዎ ኣይትኽእሉን ኢኹም" ገለ ይብለኒ ማለት እዩ። ኣነ ግን ኣብኡ ነይረ ይብለኒ ማለት እዩ። ኣበይ ነይረ ዝብሎ? ኩናት ሕድሕድ እዩ ዝዛረብ ዘሎ? ኣብኡ ነይረ ክብል ኖ፣ ነቲ ከሎ ታሪኽ ሲ ኣሃ። ኣለካ ከመይ ኢሎም ተፈልዮም፣ ዳሕራይ ምስ ተፈለዩ፣ እቲ፣ ኣብ ልዕሊኦም፣ ዝተዋህበ መግለጺ፣ ድሕርቲ መግለጺ ከመይ እንታይ ስጉምቲ ተወሲዱ፣ ኮታስ እቲ ጉዕዞ ናይቲ ውግእ ሓድሕድ ከመይ ኢሉ መጺኡ፣ ካብ 70 ማለት እዩ፣ ኖ? እወ፣ ናይ ካብ ኣዶብሓ 73፣ ጀሚርካ። 73 ይጅምር እቲ ውግእ ሓድሕድ፣ ዳሕራይ 74 ጠጠው ይብል ማለት እዩ መጨረሻ፣ ሽዑ 75 ናይ ስምረት ሕቶ ይመጽእ ማለት እዩ። ነዚታት ንምግላጽ ማለት እዩ፣ ኖ? ሕጂ ኣብዚ ክግለጽ ከሎ፣ ኦፍ ኮርስ፣ ንሕና ከም ተጋድሎ ሓንቲ ኤርትራ መጠን ነቲ ታሪኽ ክንገልጾ ከለና፣ ጌጋ ብወገን ህዝባዊ ሓይልታት ከም ዝነበረ ኢና ንገልጽ። ንሳቶም ከኣኒ እቲ ከምኡ። ጌጋ ብተጋድሎ ሓንቲ ኤርትራ እዮም ለዮም ዝገልጽዎ። ሕጂ ክንሰማማዕ ኣይንኽእልን ኢና ማለት እዩ። ትሩ። ሕጂ ካብዚ ተበጊሱ እዩ ሸሪፎ፣ ንስኻስ ኣብኡ ስለ ዘይነበርካሲ ክትፈልጦ ኣይትኽእልን ኢኻ ይብለኒ ማለት እዩ። ሕጂ ብሎ ኣነ ኣይተሓዘለይ ደኣ እምበር፣ ለይትን መዓልትን ሌኒን ከም ዝበለ፣ ማርክስ ከም ዝበለ፣ ከምዚ ገይሮም ራሻ ከምዚ ተዓዊቶም፣ ግን ታቲና ንዛረብሲ እምበኣር ስለ ዝወዓልናሉ ኢና ብሎ ማንሽዑ። ወዲ ሰሎሞን ከኣ ሽኽ ኢሉ ስዕሊ ሓሰበ እንታይ ገለ በለ። ንወዲ ሰሎሞንስ ናይ ሰዓል መድሃኒት ረኺብካሉ ማለት እዩ። እሺ፣ እንታይ ደኣ በለ እሞ ሸሪፎ? ኖ፣ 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 ኣብኣ እታ 40 በቃ ከምዛ ኣብኣ መርገፂ ሒዙ በስ። ኖ፣ ስለ ዘይነበርካላስ ክትፈልጣ ኣይትኽእልን ኢኻ በስ ኢልኒ ማለት እዩ። እቲ ዘገርም ግን ቅድሚኡ ሒዛሲ፣ ህዝባዊ ሓይልታት ስምረት ኣሻፈረኝ እምብልዕ ትብል ነይራ። ስለምንታይ ኢኹም ተዃትኽዋ ነይርኩም? ስምረት፣ ስምረት ትብሉ ኣይድልን እየ እንዳበለት ከላ። ሕጂ ክገርበካ፣ እዛ ትብላ ዘለኻ ሕቶሲ ኣብ ኮረኮን ምስ መጻና እንታይ ክብል ጀሚረ ኣነ? ምስዚኦም ሲ ስምረት ዘይደልዩ ሰባት ሲ ከመይ ጌርና ኢና ብሓይሊ ስምረት ንብሎም ነርና? ኤግዛክትሊ። እንተ ደልዮም ስሙር ግንባር ጌርና ምኸድና፣ እንተ ደልዮም ከኣ ሲ ግን እንታይ ምሰካ ሽዑ እቲ ሽግር ኣብቲ ውሽጥና እንዲ ትጸገም ነይሩ። ጀብሃ ኮሪያኻ ህዝባዊ ግንባር ኣይኮነትን ኣብ ሽግር ኣውደቓታ። ናይ ውሽጣ ሽግር እዩ ሽግር ኣውዲቑዋ። ኮረኮን ደእተወና ናይ ውሽጥና ሽግር፣ እዚ ኩሉ እንስሓባት ናይ ውሽጥና ሽግር እምበር ብለካስ ደም ፈሰሰ፣ ግን ኣብ ዘለና ደው ምበልና። ድሓር ብባህሪ ናይ ኣብ ኤርትራ ዘሎ መራሒ እንድሕር ርኢኻዮ፣ ኣብ ዝሽገረላ ሰዓት ንዝቕረብካሉ ሕቶ፣ ርእይቶ ሕራይ ኢሉ እዩ ዝቕበለካ። ሓይሊ ክረክብ ከሎ ከኣ ሽዑ ኣብ ልዕለኻ ስጉምቲ ትወስድ። ሕጂ ሲ ንሕናስ ተጋዳልቲ ድልዱል ሓይሊ ማሲ ኣብ ውሽጣ ጽቡቕ ርኸት ስምምዕ ነይርዋ እንተትኸውን ሲ ህዝባዊ ግንባርስ ኣይምደፈሩን ከማን ውግእ ሓድሕድ ንኽገብርዎ ኣይምደፈሩን። ንሱ ክንመጾ ኢና ወይ ብዛዕባ ናይ ኮረኮን ዘሎ፣ ሓቂ እዩ። ኣነ ብናተይ ርእይቶ ክርእዮ ከለኹ ጀብሃ ውሽጣ ቦኽቢኻ ስለ ዝነበረት ብዙሕ ምኽንያታት ኣሎ ዘቦኽቦኻ። ትንክፍ ምስ ኣበልዋ ከዓ ክሰዓር ክኢላ እምበር፣ ዝበዝሕ ህዝብን ዝበዝሕ ሰራዊትን ዝበዝሕ ብረትን፣ ዕጡቕ ዝኾነ፣ እቶም እኩር ዝኾነ ተጋዳላይ ዝነበራ ውድበ ቀልጢፋ ከምዚ ኢላ ብሓንሳእ ክትጠፍእ ኣይምኸኣለትን ነይራ ዝብል ኣረኣእያ እዩ ዘለኒ። ዝኾነ ኮይኑ ሕጂ፣ ዕድል ንሰማዕትና ክንህብ፣ 88.1 ድምፂ ኤርትራ ዝርርብ ምስ ሓውና ሓርበኛ፣ ሰመር ፍስሃየ። ሕቶን ርእይቶን ስጋዕ ኣብ ዝተዛረቦ ተደኣ ኣልይኩም እንሆ እምበኣር ክፉት እዩ። 902-494-2487, 902-494-2487፣ ሕቶን ርእይቶን። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ኣብ ላይን እትየካ ዘለኹ መን ክብል? ግርማይ ኣና። ወዲ በኾረ፣ ኦኬ። ሎምስ ክብሒት ኢኻና ካልኣ ግዜ? ስማ፣ እዋ፣ ፍሉጥ እዩ። ግን ሓንቲ ጠፊኣትኩም ጸንሐት፣ መዘከርታ ኮነኩም። ናይ መቓብር ብጾተይ በዓል መን ኮን ኢኹም? ዘይመውት የለን ክላለ ምሳኹም። የማነ ባርያ። ሓንሳብ ኣጽንሓኒ። ኣብ ኩሉ ጎቦታት፣ ኣብ ኩሉ ስንጭሮ፣ ፋሕ ዝበለ ኣዕጽምቲ ናይ በላሕቲ እምሮ፣ መስዋእቲ ጀጋኑ ወትሩ ንዘክሮ። የማነ ባርያ። ንስኻ ዲኻ ገጢምካያ ነርካ? ከማያ ትመስል ደ። ኣብቲ መጽሓፍ ኣላ እኮ እታ ናይ ከየንበብካ ኢኻ ገንዘብ እያ ክትብል። ዋላ እታ ሙዚቃ ንፈልጣ እያ እኮ፣ ረሲዐያ እየ ነይረ እምበረ። እታ ሽዑ እዋን ደዊላ ዝነበረት፣ ኣልማዝ ኣብርሃ፣ እወ። ንሳ መቓብር መልኣከ ምስ ተንከፈቶ ኣብቲ ናታ ኣጉዶ፣ ናይዚ ስንባደ ክሳብ ሎሚ እውን ስለ ዘለዋ፣ ዋላ ቫኪዩም ክትገብር ከላ ኣብ ገዝኣ ኹን፣ ዋላ ዝኾነ ነገር ክትትንክስ ከላ፣ ነዛ መዝሙር እዚኣ፣ ነዛ ደርፊ እዚኣ እያ ትዘምራ። ምኽንያቱ ሬሳ መልኣከ እዩ ዝረኣያ ኣብቲ ደቂቕ እቲ። Thank you. እሳ ነዚ ኣብቲ ጽሑፍ ንኸነስፍሮ ምስ ኣተረዳዲእና ኣስፊርናዮ። ናይ የማነ ባርያ እዩ፣ ግን መዘከርታ ናይቲ ንሳ ዝረኣየቶ ዝተንከፈቶ ብዘይ ሓሰበቶ ርእሳ ናይ መልኣከ ተኽለ እዩ። Thank you. ነዚኣ ስለ ዝተንከፍኩም ብዝያዳ መታን ክትበርህ ኢለ። Thank you, thank you, ግርማይ። Alright. Alright. ኣብ ላይን ዘለኻ መን ክብል? ኣነ ሃይለ ኣቤል። ካፖ። ኦ፣ ሸሪካ ዕሸካ። ኣቐዲምካ ኣቲኻ ከምኣ ክብል እንዳደለኹ ግርማይ እንታይ፣ እንታይ ከምኣ ክብል? ጠጠው እንዲኻ ብልካ። ኣይ፣ ኦኬ፣ ኤኒወይ፣ ንሰመረ ንቦስቶን ዝብሎ ዘሎ ቪዛ ብኻልእ እዩ ዝሓትት ብኣኻ ኣይኮነን በሎ። ሰምዓካ ኣሎ እንዶ። ኖ፣ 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 ንግርማይ ማለት እየ። ሰመረ ደኣ፣ እሞ ኤኒወይ፣ በቲ ንስኻ ዘለኻ ከንታኪ ክሓልፍ ኣለዎ መጀመርያ ማለት እዩ። ኣዎ ማለት እዩ። ግርማይ፣ በቃ እታ ዲፓርትመንት ወስዳ ኣሎ ማለት እኮ እዩ። ዋ፣ ነዊሕ ገይሩ ኣሎ ካብ ዝወስዳ እኮ ሕጂ። ኣነስ፣ ዝብሎ ካብ ዝኽበሃል ዝጸንሐ፣ እታ ናይ ኳሓይን ዝበላ፣ ዝዝከረኒ ኣነ፣ ጀብሃሲ፣ ዋና ስጉምቲ ከይትወስዱ፣ ከይትሃርሙ፣ ገለ ዝብል ትእዛዝ ኣመሓላሊፋ። ኣነ ዝነበርክዎ ሓይሊ ከም ኣጋጣሚ ብኡታት፣ ኬድና ነርና። ኣነ እውን ዝዝክራ ደኣ ኮይኑ፣ ኣየነይቲ ሓይሊ እያ ነይራ ናትካ? እወ፣ ክነግረካ እየ። 161 ትበሃል ሓይሊ 161። ኦኬ። ቅድሚ ሎሚ፣ እውን ኣዕሊልናላ ነርና ኢና፣ ኣብዚ ናይ በዓል ዓዲ ኩነታት ገለ። እወ፣ እወ፣ ኣዕሊልናላ ነርና። ካብኡ ምስ ተመለስና ማለት እዩ፣ ካብ ቁጽሪ 9 ፋነና። ኤኒወይ፣ ሶ፣ ከምኡ ዝበሃል ትእዛዝ ስለ ዘመሓላለፈት፣ ኣይ፣ you know፣ ኣብቲ ደንደስ ኮንካ ክትጸንሕ፣ ድሓር ምሉቕ ኢልካ ትኣቱ፣ you know፣ ቁሩባት ተጋደልቲ ትሰድድ፣ ግን ዋላ ሓንቲ ትገብሮ ኣይነበረን። ጥራይ ምስቶም፣ ገባር ርክባት ገለ ክትገብር። ምኽንያቱ ቅድሚ ንሕና ምኻድና፣ ዝተሃርሙ ተጋደልቲ ነይሮም እዮም። ኣነ ነው ሽዑ ኣብኣ ነይሩ ድዩ ሰመረ ኣይፈልጥን። በዓል ሃብተኣብ ዝበሃሉ፣ ዝተሰውኡላ፣ you know፣ ድሕሪኦም ኢና ንሕና ኬድና ማለት እዩ። ሕጂ፣ እቲ ጀብሃ ከምኡ ክትብለና ከላ፣ እዚ ምስቶም ኣብቲ ደንደስ ዝነበሩ፣ ኣብቲ ዶባት፣ you know፣ ኣብቲ ጫፋት ዝነበሩ፣ ምስቶም ርክባት ገለ ግበር ነይሩ እዩ፣ you know፣ ግን እቲ ሰብኣይ፣ እቶም ሰብኣይ ሓያል እዮም ነይሮም፣ ኣቦይ ሰላምሳ፣ ዝበሃሉ፣ you know፣ ደሓር ብፍጹም፣ ክዛረቦም you know፣ ምስ ጀብሃ ርክብ ዝገብር ወይ ዝርርብ ዝበሃል ሲ ኣይቅበልዎን እዮም ነይሮም። ዳሕራይ እውን፣ you know፣ ምስ ጸላኢ፣ ምስ መንግስቲ ኢትዮጵያ እውን፣ ብረት ዓጢቖም ኣብቲ ውግኣት ይሳተፉ ከም ዝነበሩ ፍሉጥ እዩ ማለት እዩ። ክሳብ ኣነ እታ ዝበላስ፣ you know፣ ጀብሃ ክሳብ ክንደይ፣ you know፣ ተዓጊሳ ነቲ ህዝቢ ክትሕዞ ትደሊ ከም ዝነበረት፣ you know፣ እቲ ከምቲ ሓንቲ ወይ ዝተጠቕሰ። ስለዚ እቲ ኣትኪሎም ዘይተዋግእዋ ሲ፣ እወ፣ ድጋም ከይከውን ካልኣይ ግዜ ከምኡ፣ you know፣ ነቲ ንፕሮፓጋንዳ ኹን፣ ዝኾነ ነገር መታን you know፣ ካብኡ ክትሃድም፣ ዋላ መጺኦም ተሃረሙኹም ንድሕሪት ተመለሱ ዝብል ትእዛዝ ዝወሃበና ነይሩ ዝከረና ኣነ። ኦኬ። ሶ፣ እንተ ደኣ መጹ ኣለዉ፣ እንተ ደኣ ተባሂሉ ሽዑ፣ you know፣ መሊእካ ትምለስ ንድሕሪት ማለት እዩ። ግን ብዙሕ ክሳራ ስዒባ እያ። ዳሕሬና እዩ። ኣይ ቲንክ ድሕሬና ከይከውን። ኣብቲ ንሕና ዝነበርናሉ፣ ቅድሜና ነይሩ፣ ከም ዝብለካ፣ you know፣ ጀጋኑ ወዲቖም እዮም። ድሕሪኡ ንሕና ምስ መጻእና ኣብቲ ከባቢ፣ you know፣ ኪዱ ብልና ነይሮም ንኸይድ ገለ። ድሕሬና ግን ኣይ ቲንክ ምናልባሽ ክኸውን ይኽእል እዩ እቲ፣ ክሳራ ዝብሎ ዘሎ። በቃ እቲ፣ እሳቶም፣ ጀብሃ ዝበሃል ነገር ክሰምዑን ኣይደልዩን እዮም። ዋላ ገድሊ ህዝቢ ኤርትራ ዝበሃል ሲ ክሰምዑን ኣይደልዩን እዮም። ግን ኣብ መጨረሹ ኣቶ ፊናንስ ኣብ ጀብሃ ኣይኮነን ሞይቶም። ኣይመስለንን። ኣይ ዶንት ኖው ብኸመይ። ኖ። ኣይ ቲንክ ክሃርምዎ ፈቲኖም ገለ ዝበሃል፣ ዘረባታት ዝሰምዕ ነይረ። ኣይ ቲንክ፣ ኣብ ናይ ሕድራይ ድዩ ዋላ ኣብቲ ናይ ዶብ ናይ በዓል ግርማይ ይመስለኒ። ኮሚታት፣ መጺኡ ነይሩ ዝከረኒ ኣብዚ ናትካ ሸው። እምበር ንዕኡ ኣይ ሚን፣ ንዝኾነ፣ ኣብ ቋሓይንሲ፣ ከይትሃርሙ፣ ከይትትኩሱ ዝብል ትእዛዝ ተዋሂብና ነይሩ እዩ ዝከረና። ኦኬ፣ ከይከደ ከሎ፣ ሰመረ ገለ ንዝመመላእታ ኣለካ? እወ፣ እንታይ፣ ከምቲ ዝበልካዮ እቲ ዕላማ፣ ኦፍ ኮርስ፣ ነቲ ህዝቢ ንምእማን እንዲ ነይሩ እቲ ጉዳይ። ዋላ እውን እኮ ቁቁሓይን ምስ ኣተና ኣብቲ ዝባን፣ ዋላ እቲ ገበር ተሓበረና ነይሩ። ኣነ ዝከረኒ ኣቲና ማለትሲ ብጽቡቕ ቅቡልና ነይሮም ኩሉ። ሕጂ እታ ሕቶ እንታይ ነይራ? እቶም ቀንዲ ሰለስተ ሰባት ነይሮም ማለት እዩ። ንዕኦም እንድሕር ክንቆጻጸር ክኢልና ሲ ኩሉ ነገር ክፍታሕ እዩ ዝብል ነይሩ ማለት እዩ። ሕጂ ምናልባሽ ምስታ ዝበልካያ ኣብታ ቀዳመይቲ እያ ነይራ። በርከ ንመጀመርያ ግዜ ኢና ማይ ምነ ኣቲና። እንድሕር ምናልባሽ ትዝክሮም ኮንካ በዓል ወዲ ፖሊስ፣ ወዲ ፖሊስ ሲ ኣብታ ናይ ማይ ምነ ኣብታ ከምዚ ኣደባባይ በላ ማለት እዩ። ቤት ጽሕፈቶም ገልታ ገለ ዝነበረታ ፊታ ንዓኣ፣ ሓንቲ ዓንዲ ማለት ከምዚ፣ ሓንቲ ገረብ ነይራ ማለት እዩ። ሕጂ ኣብታ ገረብ ኮይኑ ወዲ ፖሊስ፣ ንሕና ናይ ምቕታል መደብ የብልናን፣ ውጻእ ኢድካ ሃብ ገንታ ገለ ብሎም ነይሩ ኣብቲ ማዕጾ። ሕጂ ንሶም ዝገርም እዩ ሽዑ ብለካ ሲ በቲ ጩራ ናይ ማዕጾ የሕሊፎም ሃሪሞሞ ንዑ ብለካ። ዋው። ኣዮ፣ ሓያል ተዋጋኢ እዮም ነይሮም እቶም ሰብኣይ። እዋ፣ ሕጂ ኣብኣ ተሰዊኡ፣ ሕጂ ንሕና፣ ተጨኒቕና በስ እንታይ ከምቲ ዝበሎ ናይ ደም ከይፈስስ ዝብል ሕቶ ከዓ ነይሩ እንድዩ። ኣብ ልዕሊ እቶም፣ በርከ እንድሕር እንደገና ካልኣ ግዜ ደም ፈሲሱ ከዓ ጸገም እዩ ማለት እዩ። መምሽካ ክባራዕ እዩ ማለት እዩ። True. እቲ ኩነታት ሕጂ እሱ ስለ ዝኾነ ከዓ ኢና ዝያዳ እቲ ዝኸሰርናዮ ክሳራታት ገለ ንሱ እዩ ነይሩ። በስ እቲ Yeah, right. ወጋሕታ ሲ ከምዚ ህጁም ኣቲና ተታሒዙ እዩ ኩሉ ዋላ ሓደ ሰብ ነቕ ከይብል እያ ነይራ እታ ዕላማ ማለት እዩ፣ ኖ? ሕጂ ወገግ ክትብል ከላስ ንሕና ኣብቲ ውሽጢ ማይ ምነ ጸኒሕና ማለት እዩ። ኦኬ። ድሓር ብድሕሪኡ ድሕሪ ሰዓት 1 ኣቢላ ዳርጋ ናይ ድሕሪ ቀትሪ ንወፅእ ማለት እዩ ካብ ማይ ምነ ገለ ወፂና ዳሕራይ ብድሕሪኡ እቲ ዝያዳ ክሳራ ዘጋጠመና ማለት እዩ። ሽዑ እታ እዛ ደርፊ ወዲ ቦኽረ ዳሓንጦ ትራይፋ ዘከራ ዝበሃል። ናይ ባርያ እንታይ ይበሃል። ሕጂ ኩሉ ግዜ ክሳብ ደንከል ዝኸይድ ዝምራ እደርፋ ነይርታ ደርፊ እያ። በቃ ኩሉ ረኣዩኒ እቶም ብጾት ዝወደቑ ብኣገርታ ገለ መለ Yeah. ይረኣዩኒ በስ። ሸሪፍ ዓብ ግባብ ዓጊካ ዶ ካልእ ሕቶ ኣለካ እዩ? ኖ፣ ደሓን ክትመጽእ ኢና፣ ሰሚዕና ዘለና። ኦኬ፣ እሞ ቀዳማይ ክፋል እዩ፣ እቲ ካልኣይ ሳልሳይ ክፋል ከኣ ከምኡታት ሕቶታት ኣይሰኣን እዩ። I thank you. ኦኬ። Now, still ኣብ ፊላንሳ ኢና ዘለና። ኣሰዋውኣ ናይ ኣቶ ፊላንሳ ወረ ኣለካ ዶ ወይ ትፈልጦ ነገር ኣሎ ዶ? ምኽንያቱ ገሊኦም ጀብሃ ቀቲላቶም ክብሉ ከለዉ፣ ገሊኦም ከኣ ኣይኮነትን ሻዕብያ ቀቲላቶም እዩ ዝበሃል። ኣየናይ እቲ ሓቂ? ኣነ ብወገነይ ከም ዝብለካ ሽዑ እቲ 77 ንደንከል ገጸይ ስለ ዘምራሕኩ፣ እቲ ኣብ ቋሓይን ዘጋጠመ ማለት ከመይ ነይሩ ኣብ ልዕሊ ናይ ወዲ ፊላንሳ ኩነታት፣ ብዙሕ ሓበሬታ የብለይን። ኦኬ፣ ስለ ዘይነበረካ። ዳርጋ ኮታ ድሓር እኮ እቲ ኩሉ ጉዕዞና ከዓ ናበይ ገጹ ድሂቡ መስለካ፣ ምስቲ ኣብ ውሽጥና ዝነበረ ሽግራት ገለ መለ ከማን፣ ዝያዳ እዩ። 77 ሲ ብዙሕ ብዛዕባ ናይ ቋሓይን ኩነታት እኮ ታሽማ የበልናን። ኦኬ። ብዙሕ ኣይደፋእናን ማለት እዩ። ኦራይት፣ ኣብ ላይን የእትየካ ዘለኹ መጀመርያ ኮምፒውተርካ ኣጥፋእዮ ፕሊስ። ኮምፒውተርካ ኣጥፋእዮ። ኦራይት፣ ንእሽተይ ክምልኣልካ ደልየ። እወ፣ ግን እታ ኮምፒውተር ኣጥፋእያ። ኣጥፍኤያ፣ ኣጥፍኤያ፣ ኦኬ። ኣጥፍኤያ። ንዓኻ ክቐርብ ከለኹ ጠዋል እየ ደፋ። ኦኬ፣ መን ኢኻ? ወዲ ቦኽሪ? I do understand your instruction. ኦኬ፣ go ahead. ንእሽተይ ክብል ኣብታ ናይ ወዲ ፊላንሳ እንድያ። እወ። ኦኬ፣ ልጄ ሰፋ እንዲዮም ዝበሃሉ ወዲ ፊላንሳ። ልጄ ሰፋ ምስ ተጋድሎ ሓርነት ኤርትራ በቲ ዝነበርዎ ምቅይያም እዮም ተፈላልዮም። ግን፣ ሓደ ግዜ ኣነ ኣስመራ ዝነበርኩሉ ግዜ ናይ ስራሕ ተዳይ፣ ንሶም ምስ ኣስመራ ምስ ኣተዉ ስጉምቲ ክውሰዶም ተጋድሎ ሓርነት ኤርትራ ወሲና ነይራ። እወ። ምስ ወሰነት እንታይ ዝብል ሓበሬታ ነይሩ ካባና ማለት ካብቶም ኣብ ውሽጢ ዝነበርና፣ ወዲ ፊላንሳ ክንቀሳቐሱ ከለዉ ካላሽን ኣላቶም። እቲ ዋርድያ ምስኦም ዝኸይድ ግን ጓንዲ እያ ዘላቶ ዝብል ሓበሬታ ነይሩ። ሕጂ ኣብዛ ጥቓ ሆስፒታል ዓይኒ ሆስፒታል ናይ ወዲ ኢናይል ዲኹም ገለ ትብሉ ኣላ፣ ደቂ ኣስመራ? ኢናይል፣ እወ። ኢናይል። ኣብኣ ከም ዝመላለሱ፣ ምስቶም ዓድና ናብ ጠቕላይ ግዛት እዮም ዝኸዱ ማለት እዮም። እወ። እዚ ዕለት እዚ ክርከቡ ከም ዝኽእሉ ምስ ተፈልጠ፣ ሓደ ብጻይና ተጋዳላይ ማለት ወዲ መስፍን ንብሎ ተሰዊኡ ከማን ዳሕራይ ምስ ተማረኸ፣ ንሱ ስጉምቲ ወሲዱ እንታይ በታ ሓበሬታ እንታይ ተገይሩ ነቲ ካልኣይ ኣይክትከሎ። ምኽንያቱ እሱ ንጹህ እዩ ዋላ ቪክቲም እዩ። እሶም ግን ስጉምቲ ክውሰደሎም ኣለዎ ዝተባህለ በታ ዝነበረት ሓበሬታ ካላሽን ዝሓዘ ቀስ ኢሉ ነቶም ወዲ ጋንታ እቶም ዝገበርዎ ናይ ዕምረ ጉዳይ ድዩ ዋላ ናይ ታክቲክ ኣይፈልጥን። በታ ጓንዴ መሓዞም ጥራሕ ተወጊኦም ጠጠው ኢሎም። ንዕኦም ወጊኡ ነቲ ሓደ ቀቲልዎ ኮይኑ። ኣብታ ግዜ እቲኣ ግን ወዲ ፍላንሳ ኣይተሰውኡን። ኣይተሰውኡን። ሽዑ ተወጊኦም ጥራሕ ከም ዝብለካ እኮ እዩ። ንዕኦም ሞት ዝግብኦም ብሓበሬታ ተጋግዩ ብኣካላሽን እዮም ተባሂሎም እኮ። እወ። ካላሽን ዝሓዘ ኢኻ ስጉምቲ ክትወስደሉ ዘለካ ተባሂሉ እኮ እዩ። በዓል ብጾትና ከምኡ እኮ እዮም ወዲኦም። ኦኬ። ሕጂ እሱ ነቲ በዓል ካላሽን ቀቲልዎ ማለት እዩ። እቲ በዓል ካላሽን ግን ብኣንጻሩ እቲ ዋርድኦም እዩ ነይሩ ማለት እዩ። እወ። ተወጊኦም ኣቢሎም ብጻይና እንታይ ገይሩ መስለካ? ክሃድም ከሎ ብኡ ስለ ዘይጠዓሞ ንጠቕላይ ግዛት ገይሩ በቲ መንጎ መንጎ ጠቕላይ ግዛትን ባር ከረን ድዩ ሆቴል ከረን ንብሎ። ሆቴል ከረን ጽቡቕ ኣላ። ውሽጢ ክኸይድ ከሎ ከረን ሆቴል ውሽጢ በቲ ውሽጢ ውሽጢ ንኺዳነ ምሕረት ዘስፍሖ ኣሎ በቲ ሓፀርቲ ስካላታት ወዲ ኣስመራ ኢኻ ክትፈልጦ ኢኻ። በተን ኣስካላታት ይወርድ እሞ በተን ኪዳነ ምሕረት ገጹ ክኸይድ ከሎ ፖሊስ ብመዓንጥኡ ሒዝዎ ብድሕሪኡ። ሕጂ ንሕና ቴክኒካል ጌጋ ጌርና ማለት እዩ። ምኽንያቱ ሓደ ሰብ ክኸይድ ከሎ ካልኣይ ምስኡ ክህሉ ነይርዎ ዝሕልወሉ ብጻዩ ማለት እዩ። ልክዕ ከምኣ ሓደ ክሳራ ከሲርና ኢና ናይ ስዉእ ሓረጎት ከኣ። ኦኬ። ጌታ ነቲ ዓፋሽ ቀትል ከሎ በይኑ ስለ ዝኸደ በይኑ ተሰዊኡ ከምኡ ገይሩ ማለት እዩ። This is a second ጌጋ። እቲ ወዲ መስፍን ተታሒዙ ተማሪኹ ምስቶም በዓል ቦኽረጽዮን ዝብል ዘዕለሎ መን ሽሙ ሕድራይ፣ በዓል ቦኽረጽዮን፣ በዓል መምህር ተስፋ ህይወት፣ በዓል እዚኦም ኩሎም ምስኦም ተረሺኑ እቲ ብጻይና ማለት እዩ። ወዲ መስፍን ይበሃል ማለት እዩ። ስለዚ ተጋድሎ ሓርነት ኤርትራ ኣብ ዝኾነ ይኹን ሰዓት ንዝወሰደቶ ፕላን ይኹን ንኹሉ ነገር ንወዲ ፍላንሳ ሓንቲ ነገር ኣይገበረቶምን ማለት በጀካ ምውጻእ። ኦኬ። ካልእ ክዛረቦ ዝደሊ ነገር ኣለኒ ብዛዕባ ናቶም ኣብ ቆሓይን ንምእላይ ከመይ እንታይ ይፍተን ነይሩ ዝብል እዩ። ብዙሕ ምሕብሓብ ይግበር ነይሩ። ንትግራይ ኣኽሱም እንድዮም ዝቕመጡ ነይሮም እሶም። እቲ ማሊሻ ናቶም ግን ዓዲ መጺኡ ምስ ስድርኡ እናተራኸበ ከውልድ ከጥንስ ንህይወቱ ክቕጽል በጀካ ሓሪሱ ክበልዕ ዘይክእል እምበር ሉል ዝኾነ ምምሕዳር ነይርና። ምኽንያቱ እዚ መምርሒ እዚ ወልደዳዊት እንታይ ኢሉ ካብ ስድርኦም ኣይትፍለይዎም፣ ኣብ ስድርኦም ጌርኩም ኢኹም ከተዕግብዎም ትኽእሉ። ምስ ስድርኦም ዘለኩም ልግስናን ልውህና ቀጻሊ ክኸውን ኣለዎ። ፕራክቲካሊ ማለት ዘይቀለዓለማዊ ናጽነት ክህሉ ኣለዎ እናበለ ይመጾ ነይሩ። ነዚኣ ከዘክሮ ዝደሊ ሰመረ ፍስሃየ ሓደ ሓያል ናይ ሚሊሻ መራሒ ዑቕባይ ተስፋማርያም ስጋዕ ሕጂ የመስግነካ ኣሎ። ናይ ኣቦኻ ጉዳይ ንፈልጥ እዩ። I think you know him, you recognize him very well። ዑቕባይ ዝያዳ ዝፈልጠካ ኣብ ናይ ፋሉል ምንቅስቃሳት ዝሃብካዮ መረዳእታን መብርሂታትን ስጋዕ ሕጂ ዘመስግነካ ማለት እዩ። ኣብ ካናዳ እዩ ዝርከብ። ሓደ መዓልቲ ናብዚ እውን ከምጽኦ ክኸውን እዩ። እዚ ይኣልዮም ነይሩ ማለት እዩ። ኦኬ። ይኣልዮም ይመጹ፣ ይራኸቡ፣ ይኸዱ፣ ይጠንሳን ይወልዳን ነይረን ማለት እዩ። ካልእ ይትረፍ፣ ልጀ ተስፋ ኣጥኒሶማ ዝኸዱ ሰበይቲ ኣብ ቆሓይን እቶም ምስ ከዱ ዝተወልደ ቆልዓ ባሊግኡ ስዩም ማሊሻ ንብሎ ነይሩ፣ ናይ ማሊሻ ሓላፊ ወልደዳዊት ከይዱ ባሊጋ ሓዞ ኢሉ። ሕጂ እቲ ብልግነት ብዛዕባ ናይ ሕድራይ ኣዕሊልና እንዲና ምስ ኣቦይ ሰመረ፣ ምስ ኣቦይ ተስፋዬ። ክንድኡ ዝኣክል ዝምድና ከም ዝገበረ ንምህዳእ ናይቲ ጉዳይ እውን እዚ ታሪኽ ከኣ ብኣካል ዝነበርኩሉ ኣነ እየ ማለት እዩ። ከምዚታት እውን ይዝክር እየ ማለት እዩ። ሕጂ እቲ ናይ Thank you። ቆሓይን ሕቶ ክሃድእን ጽቡቕ ክኸውንሲ ንጽዒር ነይርና ኢና ንኽብል እየ ደልየ። የቐንየለይ። ግን Thank you። ወዲ ፍላንሳ ኣብ ውግእ ናይ ህዝባዊ ግንባር ዝኸፈትዎ ውግእ ኣብ ዳሕራይ ማለት እዩ። ንሕና ምስ ከድና ጀብሃ ማለት እዩ። ኣብ ኣይተሰዊኡ፣ እወ። ቆሓይን ኣብኡ እዮም ተሰዊኡ። ያ። ብህዝባዊ ግንባር ማለት እዩ። Alright. Thank you, thank you። ኣብ ላይን ዘለኻ መን ክብል? ኣነ ዘካርያስ እየ። ኦ፣ መርሓባ ዘካርያስ። ከመይ ከ፣ ተማም? ከመይ ኣለኻ? ግርም፣ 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 ግርም። ዝከረካ ነይረ፣ ጠፊኡ ሰብኣይ እንዳበልና። ያ፣ መሊስዋ እያ ባዕሉ፣ እታ ናይ ወዲ ፍላንሳ፣ ወዲ ፍላንሳ ገለ። እታ ግንባር እዮም መጨረሻ እታ ጉዳይ ወዲኦም። ኣብ ዝኾነ ብዛዕባኡ ሰፊሕ መግለጺ ትህብ ሓንቲ መጽሓፍ ኣላ፣ መሳፍንቲ ማይሙነ ትብል። መን ሽሙ እዚ ደራሳ እዚ ናይ ህዝባዊ ግንባር ደራሲ፣ ሽሙ ጠፊኡ። መቸም እታ መጽሓፍ መሳፍንቲ ማይሙነ እያ ትብል ኣንቢበያ ነይረ ኣነ። ብኸመይ ኣገባብ እቲ ኲናት ከም ዝተደምደመ፣ ከመይ ገይሩ ከም ዝተጨረሰ፣ ኩሉ ትገልጽ እንታይ ሽሙ ኣላ። መጽሓፍ ኣላ። እንተ ደኣ ህዝባዊ ግንባር እኮ ኣብ ህዝባዊ ግንባር ተሰዊኦም ዝበሃል ስለምንታይ? እዋ፣ ሕጂ እንታይ ይመስለካ? ምስ መጹ ህዝባዊ ግንባር መጀመርያ ነቲ ጉዳይ ብፖለቲካ፣ ብመደብ፣ ብታሽሙ ክሕዝዎ ፈቲኖም። ዋላ ሰዲዶም ተጋደልቲ ንሕና ህዝባዊ ግንባር ሓርነት ኤርትራ ኢና፣ ተጋድሎ ሓርነት ኤርትራ ኣይኮናን፣ እቲ ኣረኣእያ ቅድም ዝነበረ ገለ ኢሎም ብዙሕ ክብሎም ጀሚሮም፣ ግን ኣይገበረሎምን። ሓቂ ይኹን ሓሶት ከማን፣ ወዲ ፋጥና ተኸደ ወዲ ሓሊማ መጽእ ኢልዎም ገለ መለ እዩ ዝበሃል ነው። ሕጂ እቲ ኩነታት ኣጸቢቑ ብርቱዕ መርገጽ ስለ ዝሓደሮ፣ ከብል ኣይከኣለን። ክጠውይዎ ኣይከኣሉን። ዋላ ብፖለቲካ ብገለ መጨረሻ እቲ ኩናት ኣብ ቮይለንስ ኣምሪሑ። መደምደምትኡ ከኣ ብናቶም ይኹን ካልኦት ምስኡ ዝነበሩ ብዙሓት ሰባት ዋላ ካብ ተጋደልቲ እውን ብኸምኡ ዓይነት ብዙሕ ህይወት ህሊቑ ተወዲኡ ማለት እዩ። Thank you ዘካርያስ። ያ። ካልእ ሓንቲ ነገር ኣንተ ወይ ከም ኣርእስቲ፣ ከም ካብቲ ዘረብኡ ዝጠቐሳ ነገር ነይራ ብዛዕባ እዚ፣ ኣረኣእያ ናይ ህዝባዊ ግንባር ናይ ተጋድሎ ሓርነት ኤርትራን በበይኑ፣ ኣብዚ ናይ ስምረት ኣረኣእያ ገለ ከመይ ከም ዝነበረ ገለ ከምዚታቶም ሓንቲ ነገር ኣላ። ስጋብ ሕጂ እንድሕር ርኢና ዋላ እዚ ኣብ ተጋድሎ ሓርነት ኤርትራ ዝነበረ ተጋዳላይ ኣጸቢቑ ዘይበርሃሉ ድዩ ዋላ እንታይ ክርዳእካ ኣይክእልን። ህዝባዊ ግንባር ሓርነት ኤርትራ ንጹር መርገጺ እዩ ነይርዎም። ኣብ ስምረት ይኹን ኣብ ተጋድሎ ሓርነት ኤርትራ ዝነበሮም ካብ መጀመርያ ብጀካ ንሜላ ዝተጠቐምሉ ንሃልኪ ተዘይኮይኑ ንጽርቲ መርገጺ እያ ነይራቶም። ኣብ ሓደ ጠረጴዛ ኣብ ሓደ ውድብ ኮይኖም ምስ ተጋድሎ ሓርነት ኤርትራ ክኸዱ ከም ዘይክእሉ ነቲ ተጋዳላይ ኮምፕሊትሊ ኣጊቦሞ እዮም። ሓደ። ካልኣይ ነገር ኣብ ኣኼባ ክትመጽእ ከለኻ ተጋዳላይ ናይ ህዝባዊ ግንባር ሓንቲ ቃል ሴት ኣፕ ኮይኑ እዩ ዝመጽእ። ብርእስኻ ምዝራብ ዝበሃል የለን። ሴት ኣፕ ኮይኑ እዩ ዝመጽእ። እዋ። ብሓንቲ ሓንጎል እያ ትምራሕ፣ ብሓንቲ በታ መሪሕነት እያ ትምራሕ። እዚ ኢልካ ነናትካ ርእይቶ ዝመስለካ እዛ ቅንዕ ገለ ኢልካ እዚ you cannot talk your mind፣ ከምኡ ዓይነት ኣዘራርባ የለን። ያ። ሕጂ በቲ ኹን በቲ ኹን፣ ምኽንያቱ ንሕና ምስ ከድና ነጊሮምና እዮም። ንሕና ፋሉል ኮይንና ህዝባዊ ግንባር ምስ ከድና ነጊሮምና እዮም። እታ ሴት ኣፕ ካብኣ ዝወጽእ ሰብ የለን። That's why ተዓዊቶም ከማን ክብል ዝኽእል ኣነ። ወታደራዊ ነይሩ፣ ፖለቲካዊ ነበረ እቲ ውድብ፣ ወታደራዊ ነይሩ። ልክዕ በቲ ወታደራዊ መንገዲ ኸኣ እዩ ዝኸይድ። ኣብ ዝኾነ ኣሰራርሓ ናቱ ኸኣ ወታደራዊ እዩ ነይሩ። Sure። ኣብ ተጋድሎ ሓርነት ኤርትራ ግን ኣብ ኣኼባ ኣቲኻ ኣነ ርእይቶይ ድላይ ይዛረብ፣ በቲ ሓደ በቲ ሓደ ዕንድር፣ በቲ ሓደ በቲ ሓደ ኩሉ ዝዛረብ፣ ቀልጢፍካ ማኒፑሌት ክትገብሮ ትኽእል ኢኻ ነቲ ሰራዊት ካብቲ ዘረባ ዝወጽእ ኣብ ኣኼባታት ገለ። ኣብ ህዝባዊ ግንባር ግን እቲ ካድር ጠጠው ኢሉ ይዛረብ፣ እታ ዝዛረባ ዘረባ ከኣ ልክዕ በታ ውድብ ዝተዋሃብቶ መምርሒ እያ ዘፍስሳ። ብኣ መሰረት ከኣ ትዕጾ። Okay። Thank you። ሕጂ ኣሰራርሓ ከምኡ ስለ ዝኾነ፣ ኣብ መጨረሻ ንገዛእ ርእሱ ከምዚ ብጾት ክብልዎ ዝጸንሑ፣ ኣብ ተጋድሎ ሓርነት ኤርትራ፣ ተጋድሎ ሓርነት ኤርትራ ብሓይሊ እቲ ዝበርትዐ ሓይሊ እዩ ነይሩ። እቲ ዝበዝሐ ሰራዊት እዩ ነይሩ። ኣስመራ ንገዛእ ርእሱ ብፈዳይን ዝቆጻጸራ ንሱ እዩ ነይሩ። ግን ኣብቲ ውሽጢ ናይ ተጋድሎ ሓርነት ኤርትራ መዓት ኣፈላላይ ነይሩ፣ ኣብቲ መሪሕነትን ኣብቲ ተጋዳላይን። ህዝባዊ ግንባር ከማን ነዚ መዝሚዙ ነቲ ኣብ ውሽጢ ተጋድሎ ሓርነት ኤርትራ ክሰርሕ ይኽእል እዩ ዝብሎ ሓይሊ ከማን ወዲብዎ እዩ፣ ሰሪዕዎ እዩ። ያ፣ ያ። መጻኢ ኣብ ናዚኣ ውሽጢ እምበር ሰሪዑ እዩ ከማን ኣፍሪስዎ ነቲ ውድብ እምበር ብሓይሊ ይወደቦን። ምስ ሞተ ዓርመሽመሽ ምስ መለ እዩ ተንኪፍዎ ከሎ። ኣብ ውሽጢ ግን ያ፣ ድሕርና ርኢና ኢና ኩሉ ከም ስርዓት፣ እንታይ ሽሙ ገይሩ ወዲብዎ እዩ። ሕጂ እቲ ህዝባዊ ግንባር ሓርነት ኤርትራ ዝበሃል ውድብ ሕጂ እውን ኣነ ደጊመ ክዛረባ ቀሊል ውድብ ኣይኮነን። ሓያል ውድብ እዩ ነይሩ፣ ብርቱዕ ውድብ እዩ ነይሩ። ኣነ ንህግደፍ ኣይኮንኩን ዝብሎ፣ ህዝባዊ ግንባር እየ ዝብል ዘለኹ። ግደፍ ዶ ኣብ ውሽጢ ንተጋድሎ ሓርነት ኤርትራ ኣብ ውሽጢ ኢትዮጵያ እንታይ ከም ዝገበረ ኢና፣ ዋላ ኣብ ውሽጢ ሱዳን እውን እንታይ ገብር ከም ዝነበረ፣ ኩልና ንፈልጦ እዩ። ሓያል ውድብ ስለ ዝኾነ እቲ ናቱ ናይ ስለያ መርበባት እውን፣ እቲ ናቱ ናይ ኣሰራርሓ ይኹን፣ እቲ ናይ ምስጢራውነት ይኹን፣ እቲ ናይ ወተሃደራዊ ትእዛዛት ብኸመይ ኣገባብ ዝሰርሕ፣ እዚ ኩሉ እዚ ዕውት እዩ። Alright። ሕጂ እቲ ሰማይን ምድርን እዩ ነይሩ እቲ ኣሰራርሓና ማለት እዩ። በበይኑ እዩ ነይሩ። Okay, ንዓኣ thank you። ጥራይ ክብል እየ። Yeah። Thank you ዘካርያስ። You're welcome። ኣይትጥፋእ ከኣ። ኣለኹ። ኣብ ላይን ዘለኻ መን ክብል? ኣብ ላይን ትጽበ ዘለኻ መን ክብል? ሃሎ፣ ኣብ ላይን ሰብ ኣእትየካ ኣለኹ። One, two, three። ሃሎ፣ ኣብ ላይን ዘለኻ? ኦኬ። ስቴትመንት እዮም ህቡ ነይሮም ብጾት ኩሎም። ሓንቲ ክሊር ዝኾነት ሕጂ፣ ኣነ እውን ሰምዓ ዝነበርኩ እዩ፣ እታ ወዲ ፊናንሳ ኣብ ህዝባዊ ግንባር ከም ተሰውኡ ጥራይ ዝዝረብ፣ ብጀብሃ ኣይኮነን። ካልኣይ እዚ ጸኒሕና ድሓር ክንመጽእ ኢና። እዚ ናይ ዘካርያስ ክብሎ ዝጸንሐ ኣብ ውሽጢ ተጋድሎ ሓርነት ኤርትራ፣ እቲ ንቕድም ክኸውን ዝግብኦ ንድሕሪት፣ ንድሕሪት ክኸውን ዝግብኦ ንቕድሚት ስለ ዝገበረት ከቦኽቦኻ ክኢሉ ዝብል ርእይቶ ኣሎ። እዚ ሓደ እንታይ እቲ ገና ኣብ ቦንጎ በቲ ብኢትዮጵያ እንዳተዋግአት፣ በቲ ምስ ሻዕብያ እንዳተዋግአት፣ እንደገና ዲሞክራሲያዊ ስትራክቸር ንክትገብር፣ ማሕበር ሰራሕተኛታት፣ ማሕበር ተምሃሮት፣ ማሕበር መንእሰያት፣ ማሕበር ደቂ ኣንስትዮ፣ ማሕበር ገለ እዚ ክትብል ብዙሕ ግዜ ጥፊኣትሉ እያ። ከም ጸጋይ፣ ከምዚ ዘካርያስ ዝብሎ ዝጸንሐ ግን፣ እቲኣቶም ሚሊታርሊ ስለ ዝተጠቕሙ ኣብ ዓወት ከብጽሖም ክኢሉ። እዚታት ኣብ ውሽጣ ዝነበረ ምፍሕፋሕ ከኣኒ ንዓኸበኹኻ ስለ ዝኸኣለ፣ ኣብ መንጎ ብዓቢኡ ናይ ፋሉል መጸ ትንክፍ መሰበለዋ፣ እቲ ኢዱ ንፋሉል፣ ንሻዕብያ ዝህብ ሂቡ፣ እታ ውድበ ከዓ ክትፈርስ ክኢላ በብቑሩብ ማለት እዩ። እዚ ዳሕራይ ምሳኻ ስሒና ንዕለሉ እዩ። እቲ ግዜና ኸ እንዳ ዓበየ ስለ ዝኸይድ ዘሎ፣ ምናልባት ኣብዚ ሕጂ ንሳቶም ዝሃብዎ ናይ ርእይቶ ስቴትመንት ዝተኣተወስኸሉ ነገራት ሃልዩ ኮይኑ፣ እንተዘየሎ ግን ነታ ናይ ደንካልያ ክንትንክፋ ኢና ማለት እዩ ናይ መዕፀዊ። ኦኬ፣ ከምቲ ዝበልካዮ፣ ኦፍ ኮርስ፣ ዝያዳ መብርሂታት ካብቲ ኣነ ዝሃብክዎ፣ ኣብኡ ከሎ ሓፈሻዊ ኮይኑስ ምስቲ ናይታ፣ ኣነ ዝጠመትኳ ዝያዳ ነታ ማለት ክሳራ ዝበልካያ እንድያ ነራታ ሕቶ ንኽምልሽ ኢለ። ሕጂ እታ ክሳራ፣ በቶም ሽዑ ዝወደቑና ብጾት እንደ ዝሪኣ ነይረ። ያ። ግን ብሓፈሻ እቲ ኣረኣእያ ናይቲ ውድብ፣ ኣብ ልዕሊ ናይ ቆሓይን ሕቶ፣ ኣነስ ኣይርስዖን የብለካ፣ ኖ፣ ዋላ ሕጂ ኣብቲ መንግስቲ ኤርትራ ኣሎ ሓደ ገረንሰ ሽሙ ኣብ ውሽጢ ኣትዩ ርኽክባት ዝገብሮ ዝነበረ ነቲ ህዝቢ፣ ማለት ብሰላማዊ መንገዲ ምርዳኣት፣ ናይ ምፍጣር፣ ድሓር እውን ከምቲ ዝበልክዎ ማለት ቆሓይን ኣቲና ምስቲ ህዝብና ንራኸብ ነርና፣ ሽግራት ኣይነበረና ብዙሕ ነው ማለት እየ። ሕጂ፣ ከምቲ ዝበልዎ እቲ ናይቲ ውድብ ኣቀራርባ ነቲ ሕቶ ናይ ቆሓይንሲ ፖለቲካል እዩ ነይሩ ካብ መሰረቱ። ግን ነቲ ጠንቂ ክኸውን ዝኽእል ነቲ ንገብሮ ዘለና ጻዕሪ ንምፍሻሉ ጠንቂ ክኸውን ዝኽእል ገለገለ ባእታታት ይህልው እዮም ዝብል ሕቶ ከመይ ጌርካ እቲ ናቶም ሕቶ ከመይ ጌርካ ትፈትሖ ኣብ ምባል፣ ኦፍ ኮርስ ብክልቲኡ ኢኻ ትኸይድ ማለት እዩ። ሕጂ ኣነ ምስኣ ተሓሒዘ እቲ ናይቲ ክሳራታት እቶም ሽዑ ኸዓ ኦፍ ኮርስ፣ ገና ኣብቲ ናይ ውግኣት፣ እንታይ ዝበሃል ገና ኣብቲ ሓንጎለይ እውን ስለ ከይላደየ ስለ ዝጸንሐ፣ ብዙሕ እዩ ሕሚሙኒ እቲ ትፈትዎም ተጋደልቲ ዝወደቁ ተሰው። ነይሮም እንታይ ገለ። ኦኬ። ካብ መጠን ንላዕሊ ተሰሚዕኒ ማለት ሽዑ። ራይት። ኣብ ላይን ዘለኻ መን ክብል? ኣነ ተኽለ ካሊፎርኒያ፣ ከመይ? ካሊፎርኒያ፣ ሓንሳ ጽንሓኒ እሞ። ሕጂ ኣብ ላይን ደእትወካ ዘለኹ መን ኢኻ? ኣነ ካብ ካናዳ እየ። መን ክብል? ኪዳነ እበሃል። ኪዳነ ሓጎስ። እምበኣር ኣይኮንኩን፣ ሓጎስ ኣይኮንኩን። ኪዳነ? ኪዳነ ኢለካ። እስኻ እንታይ ጥራይ ኪዳነ ሓጎስ ዲኻ ትፈልጥ? እሱ ጥራይ ዝፈልጥ ወይ ሕራይ ደሓን። እወ፣ ንሕና ኸዓ ናዝራዊ ጥራይ ንፈልጥ። ኦኬ። ሓንሳ ተጸበየኒ ንካሊፎርኒያ ቅድሜኻ ኣሎ። ኣረ ካሊፎርኒያ ተዛረብ። Go ahead፣ ካሊፎርኒያ። ሄሎ፣ ሰመረ፣ ከመይ? እንታይ ክብሎ ደልየ፣ ኣብ 75 ሲ ኣብ ግሩፕ ዳ ከይደ ድሞ ኣበይቲ ድሩያ ነይሩ፣ ንሱ ጠቅላይ ምዘንጋዕ እዩ ነይሩ፣ ኣቶ ሳድያ። በተን ባምቡቆ ገይሮም ዝወረዱ፣ ብሕረስ ዕና ገይሩ ዝወረደ ድዩ? ቀዳማይ ሕቶ እያ። ሕራይ፣ ካልኣይ ነዚኣ ሕቶ ሓንሳ፣ ሓንሳ እታ ነዚኣ መልሰልካ። ኣብ ርብዳ ኣብ ማዓስከር ፍጹም ነይረ ማለት እዩ። ኦኬ። ክወርድ ከለኹ ከዓ ብጓላ ገይረ ወሪደ። ኦኬ። ካልኣይ ትሕቶ ተኽለ። እታ ዱርያ ምን ኣበይቲ ዱርያ እዩ ማለት እየ? ኣብ ማዓስከር ፍጹም። ኣይዝክሮን። ሶሪ። እታ ካልኣይቲ ሕቶ፣ እቲኣ ቀንዲ ንዓይ ተጋድሎ ሓርነት ኢልና መትከል ናይ ህዝቢ ኤርትራ ነይርዋ ኢልካ። ከመይ ጌርካ ኢኻ ኣብ ሓንቲ፣ ከም ሕቶ እየ ዘቕርበልካ ዘለኹ፣ ኣብ ሓንቲ ወርሒ ዋላ ካብ ወርሒ ንታሕቲ ከመይ ጌርካ ኢኻ ንተጋድሎ ሓርነት ኤርትራ መልክዕ ናይ ህዝቢ ኤርትራ ነይርዋ ኢልካ? ከመይ ማለት ብጣዕሚ ቅልጡፍ ኢኻ ማለት እየ፣ ኖ? ኣብቲ ግዜ እቲ 75 ሲ ኣነ ከም ዝዝከረኒ መልክዕ ናይ ህዝቢ ኤርትራ ኣይነበራን። ሜይቢ ንስኻ ብጣዕሚ፣ you know፣ ኣይተረድኣንን። ብምንታይ እቲ መዐቀኒኻ መበገሲኻ እንታይ እዩ? መልክዕ ናይ ህዝቢ ኤርትራ ነይርዋ ተጋድሎ ሓርነት ኤርትራ። እታ ሳልሰይቲ ክብላ ዝደሊ ግን ናይ ቆሓይን ከምቲ ትዝከረኒ ጀብሃ ናይ ዲፕሎማሲ ጌጋታት ስለ ዝነበራ እምበሪ ህዝቢ ቆሓይን ስለ ዝኣበየ ኣይኮነን ድብል። እዚኣ ከ እንታይ ትብል? እዚኣ ወደሓንካ ስዋ። Thank you ተኽለ። ኦኬ፣ ኪዳነ ዝበሃል ኣብ ላይን ኣእትየ ኣለኹ። ድሕሪ ናይ ኪዳነ ዶ ክትምልሰን ትኽእል? ዝክረን ትኾይንካ እዘን ናይ ተኽለ? ሕራይ፣ ኦኬ። ኦኬ፣ ኪዳነ፣ go ahead። ሃሎ፣ ሃሎ፣ ናስ። ሃሎ። ብመጀመርያ ነዚ ተቕርቦ ዘለኻ ፕሮግራም ብጣዕሚ ዝምስገን እዩ። Thank you። ያ፣ ስምዓካ ኣለና። ቀጽል። ሰምዓኒ ኣለኻ? እወ። እወ፣ በቲ ተቕርቦ ዘለኻ ፕሮግራም ብጣዕሚ ዘሐጉስ እዩ። ነቶም ኣጸቢቖም ዝፈልጥዎን ዝውዕልዎን የዘኻኽሮም፣ የበራብሮም። ነቶም ሓደስቲ ወለዶ ድማ ብፍላይ እኳ ታሪኽ ተጋድሎ ሓርነት ኤርትራ ዘይፈልጡ ጽቡቕ ትምህርትን ምኽርን እዩ። ኮይኑ ግን ኩሉ ሻዕ ኣብቲ ንስኻ እትገብሮ ኣቀራርባ ካብቲ ርእስቲ ውጽእ ኢልካ ሓንሳብ ነቲ ዝቐረበ ሕቶታት ክምልሹ እንከለዉ ወላ ትፈልጦ ደኣ ኩን እምበር ብዙሕ መስቀላዊ ሕቶታት ተቕርበሎም ኣለኻ ነቶም ተቕርቦም። ስለዚ ኣፍናን እዝንናን ገቲርና ጽን ኢልና ክንሰምዕ ንጸንሕ፣ ኣብ መንጎ እትው ኢልካ ኩሉፍ ክተብሎም እንከለኻ ንሳቶም እውን ክርስዕዎ ስለ ዝኽእሉ እቲ ሓሳባቶም ብዙሕ መስቀላዊ ሕቶታት ኣይተብዝሕ ናዝ ሓወይ። ጥዑም እዩ ግን እቲ ፕሮግራምካ፣ ብጣዕሚ ትምስገን ኢኻ። ኦኬ። Thank you። ባይ። ባይ። ኦኬ፣ ኣብ ናይ ካሊፎርኒያ ክንምልስ ዳርጋ እታ ግዜና እውን እንዳኣኸለት ትኸይድ ኣላ። ኦኬ፣ ሕጂ እቲ ናይታ ተጋድሎ ሓርነት ኤርትራስ መልክዕ ህዝቢ ኤርትራ ነይርዋ ዝብል ሚዛንሲ ኣብ ውሽጢ ወርሒ ክትሪኣ ክኢልካ ኢሉ ማለት እዩ። እንድዒ ኣነ ኣብ ውሽጢ ወርሒ ርእየያ ዝበልኩ ኣይመስለንን። ግን ዋላ ቅድሚ ኣብ ተጋድሎ ሓርነት ኤርትራ ምስታፈይ ንባዕሉ እውን፣ ተጋድሎ ሓርነት ኤርትራ ካብ ኩሉ ኣካላት ናይ ህዝቢ ኤርትራ ሓቂፋ ትኸይድ ውድብ እያ ዝብል እምነት ነይሩኒ። ግን ነቲ ዝበልክዎ እምነት ወይ ከዓ ነቲ ዝነበረኒ እምነት ማለት እዩ፣ ብተግባር ኣብ ሜዳ ከለኹ፣ እሱ ከዓ ኣብቲ ከምቲ ዝበሎ ዝሓውና ኣብ ውሽጢ ወርሒ ዘይኮነሲ፣ ጉባኤ ከይደ፣ ካብ ጉባኤ ተመሊሰ፣ ኣብቲ ካድር ስኩል ነይረ፣ ካብ ካድር ስኩል ኣብ ምምሕዳር 9 ነይረ ማለት እዩ። ካብ 9 ደንካርያ ከይደ፣ ካብ ደንካርያ ተመሊሰ እንደገና ባርካ ነይረ፣ ወዘተ። ኮታስ፣ ነቲ ዝነበርኩሉ ውድብ፣ ኩነታቱ ንክርድኣን ንኸብልን፣ ምስቲ ካብ ቀደም ዋላ ብንእሽተይ ከለኹ ዝሓስቦ ዝነበርኩ ኣተሓሳስባታት፣ ክዛመድን ክሰማማዕን ክኽእል ከም ዝኸኣለሲ፣ ተራእዩኒ ማለት እዩ። ሽዑ ኣብቲ ውድብ ከለኹ ማሲ ብዓይኒ ሓቂ ተመጺና ከማን ብለካስ፣ ብነጻ ዓይኒ እንድሕር ክትጥምቶ ክኢልካ ነቲ ውድብ ናይ ተጋድሎ ሓርነት ኤርትራሲ፣ ከይተሸገርካ ኢኻ መልሲ ክትረኽበሉ ትኽእል። ንባዕሉሲ ኣብቲ ውሽጢ ውድብ ካብቲ ዝበሃል ዕላል እኮ ኣሎ፣ ኖ? እቲ ንባዕሉ እቲ ዝብል ዕላል እንታይ እቲ ውድብ ገለሲ ካብኡ ኢኻ ትረኽቦ፣ ኖ? ከምቲ ኣቐዲመ ኣብቲ መጀመርያ ዝጠቐስኩዎ ሰልፊ ናጽነት ምስ መጻኹ፣ እንታይነቱ እቲ ጉዕዞኡን ገለ መሊኡን ካብቲ ዝህቡኒ ዝነበሩ እቶም ገዳይም ተጋደልቲ መግለጺ ክርዳእኒ ክኢሉ ማለት እዩ። ደሓር ኣብ ተጋድሎ ሓርነት ኤርትራሲ ዘጠራጥር ዋላ ሓንቲ ነገራት ኣይነበሮን። ሕጂ ዋላ ንኣብነት፣ ብዙሓት ካብቶም ሓደሽቲ ተጋደልቲ እዚኣ ናይ በዓስ ዶ እዚኦም ዒራቕ ዶ እዚኦም ገለመለ ክብሉኻ ከለዉስ ንባዕሉሲ፣ እቲ ውድብሲ ናይቲ ከበሳ ጥራሕ ከም ዘይኮነ ከማን ትሪኦ ማለት እዩ። ንሕና እቲ ውድብ እቶም ደቂ ከበሳ ባዕላቶም፣ ናህና ኣይኮነን ኢሎሞሲ ካሊእ ኣካላት ከም ዘለዎ እቲ ውድብ ትርኢ ኣለኻ ማለት እዩ ብሓፂሩ። ኣብቲ ሓደ ስግር ከድካ ግን ኣብ በዓል ህዝባዊ ግንባር ከድካ፣ ዋንኡ መን ምዃኑስ ትሪኦ ኢኻ ብሓፂሩ ቀልጢፍካ። እሶም ከኣ እዮም ዝብሉኻ ባዕላቶም እቲ ናይ ከበሳት ይበሃል ዘሎ ኣካል ማለት እዩ። ሕጂ ሲ እቲ መልክዕ ናይ ህዝቢ ኤርትራ ዘብለኒ፣ እቲ ኣብ ተጋድሎ ሓርነት ኤርትራ ዝነበረ ኩነታት፣ ንኣብነት ብዓቕሚ ህዝቢ ኤርትራ ክንከይድ ምፅዓር ነርና ማለት እዩ። ተጋድሎ ሓንቲ ኤርትራ ሲ፣ ብሓይሊ ከምዚ ይኹን በዚ እቶ በዚ ውፃእ ኣይትብልና ነይራ። ሰፊሕ ዝኾነ ግንባር ፈጢራ፣ ንኣብነት ካብቲ መግለፂታትና ናይቲ ጉዕዞ እንታይ ነይሩ? ቀዳማይ ቃልስና ሃገራዊ እዩ፣ እቲ ካልኣይ ከዓ ዲሞክራሲያዊ እዩ ነይሩ ማለት እዩ። ሕጂ እቲ ቀዳማይ ሃገራዊ ካብ ኮነ ኣብ ሃገራዊ ጥቕሚ ዘለዎም ኩሎም ኤርትራውያን ይምልከቶም እዩ እቲ ገድሊ፣ ይምልከቶም እዩ እቲ ውድብ ይብል ነይሩ ማለት እዩ። ብኻሊእ ኣዘራርባ ሓደ ሃገራዊ ዴሞክራሲያዊ ስለ ዘይኮንካስ ኣይምልከተካን እዩ ዝውድብ እዚ ክትብሎ ኣይትኽእልን ኢኻ ማለት እዩ። ሕጂ እዚ ሲ መልክዕ ናይ ህዝቢ ኤርትራ ኢሉ ከግልፀካ እውን ይኽእል እዩ። ግረፍ ወቲ ናይ ሃይማኖት ዋላ ናይ ንኩሉ ጣሚሩ ከበሳ ሒዙ ስለ ዝኸይድ ዘሎ እያ። ያ፣ ንኩሉ ኣኪቡ ዝኸይድ ውድብ እዩ። ብመትከል ከዓ እዩ ዝብሎ ነይሩ እቲ ውድብ። ኣብቲ ሓደ ሸነኽ ተኸይድካ ግን ኣብቲ ናህና ኣረኣእያ ዘይኣመነ ቦታ የብሉን እዩ ነይሩ እቲ ሕቶ። ኦኬ። ስለዚ ካብ ተበጊስካ እቲ ሜክኣፕ ናይቲ ሶሳይቲ ዝሓዘ እዩ ኢልካዮ። ያ። ኦራይት። ኣብ ላይን ዘለኻ ምን ክብል? ኣነ ኣብርሃም እየ። መርሓባ ኣብርሃም። ካብ ሽወደን ከተማ ስቶክሆልም። ኦኬ። Go ahead፣ ሰማዕካ ኣለና። ኦኬ፣ ኣነ ብዛዕባ እታ ናይ ኳሓይን ድምፃኹም ብዛዕባ ክዛረብ ቀዳምነት ኩላኻትኩም ኣየ ትሕተይ ትገብርዎ ዘለኹም ሕሉፍ ታሪኻት ንህዝቢ ኤርትራ ክፈልጥ ትዕርቡ ለይትን መዓልትን ከይደቀስኩም ብዙሕ ነገር ኣስተዋፅኦ ትገብርሉ ብዙሕ የመስግን። ካልኣይ ብዛዕባ እቲ ናይ ኳሓይን ኣነ ክልቲኡ ውድባት ነይረ። መጀመርታ ተጋድሎ ሓርነት ኤርትራ ብርጌድ 61 ካብኡ ኣብ 80 ከዓ ብህዝባዊ ግንባር ነይረ ማለት እዩ። ካብ ሽወደን ኢኻ ትድውል ዘለኻ ሓቀይ? ኣቤት? ካብ ሽወደን ዲኻ ትድውል ዘለኻ? እወ፣ ካብ ሽወደን። ኦኬ። እወ። ኖ፣ እታ ኮምፒውተርካ ኣጥፋእያ። ኦኬ። ኣብ ላይን እትየኪ ዘለኹ ጽንሕኒ ስጋዕ ዘቕድሜኺ ዘሎ ዝውድእ። ኦኬ። ኦኬ። ቀጽል ኣብርሃም። እሺ። ኣጋቲ ናይ ኳሓይን ኩነታት ከምዚ ሓውና ዝገለጾ ኩሉ ከምኡ ኮይኑ፣ ድሕሪ ተጋድሎ ሓርነት ኤርትራ ካብ ሜዳ ኤርትራ ምውፅኦም ህዝባዊ ግንባሩ ብዙሕ ፈተነታት ተገይሩ ማለት እዩ። ቅድም ቀዳድም ነቲ ህዝቢ ብሰላማዊ መንገዲ ክረኽብዎ ፈቲኖም፣ ኣጋጣሚ ኮይኑ ግን ልክዕ ከምቲ ቅድሚ ሕጂ ጀብሃ ዝገብሮ ነበረ ክራኸብ ከም ዘይደሊ ክስታይ ገይሩ ማለት እዩ። ካብኡ ህዝባዊ ግንባር ወሲኖም ማለት እዩ ክህረም፣ ብፍላይ እዚ ወዲ ፍላንሳ ማለት እዩ። ሕጂ ኣብቲ ግዜ እቲ ኣብኡ ዝተኻፈልኩ ሰብ ርእሰ ይተሃረምኩ መጀመርታ ኩናት ክንከፍት ከለና ርእሰ ይተሃረምኩ እየ። ሕጂ ሓውና ከማን ሓደ ገሊፅዋ ነይሩ ብዛዕባ እታ መሳኩቲ ማይ ምነ ትብል ሚካኤል ኣዶናይ ጽሒፍዋ። ኣብኡ ኣሎ ኩሉ ታሪክ። ሕጂ ክንኣቱ ከለና ኣብቲ ኩናት መጀመርታ ዘጠንቀቁና ነገር ብዛዕባ ኣሰፋ ፍላንሳ ማለት እዩ። ወዲ ፍላንሳ ዝኾነ ይኹን ተጋዳላይ ክማርኮ ከይፍትን ዝረኸቦ ሰብ ክቕተል ከም ዘለዎ ነጊሮምና ማለት እዩ። ኩሉ ሕጂ መልክዑ ከመይ ምዃኑ ኩሉ ነጊሮምና ገሊፆምና። ካብኡ ካብ ጀብሃ ክንደይ ግዜ ካብ ጀብሃ ስለ ዘምለጠ ንሕና ዝኾነ ይኹን ተጋዳላይ ክማርኮ ከም ዘይብሉ ዝረኸቦ ሰብ ክቐትሎ ከም ዘለዎ ነጊሮምና ማለት እዩ። ምኽንያቱ ክታኾስ ዝኽእል ሰብ ስለ ዝኾነ። ንዑ ግን ተፈሊያትሉ ማለት እዩ፣ ክደልዮ ሰብ። ሓደ መራሕ መስርዕ እዚ ተጋዳላይ እዚ ሳጉኡ ሽሙ ይዝክሮኒ፣ ሳጉኡ ግን ዓማ እዩ ዝበሃል። ናይ ተጋዳላይ ጀብሃ እዩ ነይሩ። ኣብ ግዜ ፋሉል ናብ ህዝባዊ ግንባር፣ ኣብቶም ዝኣተዉ ናብ ህዝባዊ ግንባር ማለት እዩ። ብጣዕሚ ሓደ ሰይጣን ዝነበረ ተጋዳላይ፣ ብጣዕሚ ጅግና ዝነበረ ተጋዳላይ እዩ። ንሱ መስርዕ ሒዙ ይኣቱ እቲ ኩናት ይረኽቦ ማለት ኣጋጣሚ ሓደ ሩባ ጎፍ ጎፍ ተራኺቦም ማለት እዩ። ኣሰፋ ፍላንሳ ከዓ ምስ ትሽዓተ ርእሱ ሮንዳ ሓዲሩ ማለት እዩ። ካብኡ መጀመርታ ኣሰፋ ፍላንሳ እታ መሸሻ ሓደ ነብሱ ግዜ ነጊራቶ ኮይና ምን ገይርዎ ዶ ይፈልጥ ሮንዳ ሓዲሩ ማለት እዩ። ካብኡ ተጋዳላይ ምስ ረኸቦ ይብሎ፣ ባባ ኣሰፋ ፍላንሳ እንታይ ይብል? ፈሊጥካኒ ኣለኻ፣ ኣነ ኣሰፋ ፍላንሳ እየ ይብሎ ማለት እዩ፣ ተጋዳላይ ማለት እዩ፣ ንህዝባዊ ግንባር። እቲ ተጋዳላይ ከዓ እንታይ ኢልዎ? እወ፣ ንሕና ኸ ፈሊጥካና ኣለኻ ዶ ይብሎ። ህዝባዊ ግንባር ሓርነት ኤርትራ ንበሃል፣ ኣብኣ ከሎ ኣውቶማቲክ 11 ጥይት ኣብ ከብዱ እትወሉ ማለት እዩ፣ ኣብኡ ይወድቕ። ዋው። ሕጂ ኣቀታትላ ከማያ ማለት እዩ። ካልእ ንመጀመርታ ግን ህዝባዊ ግንባር ሓንቲ እንታይ ገይራ ነይራ? ደብዳቤ ዝሰደሉ ነይርና። መጨረሻ ግን እንታይ ገይሩ? ካብ ሕጂ ካብ ገድሊ ደብዳቤ ሒዙ ዘምጻሉ ነቲ ህዝቢ ኣኪቡ ነታ ወረቐት ኣንዲድዋ። ኣብ ማእከል ህዝቢ። ሕጂ ዳሕራይ ህዝባዊ ግንባር ናቶም ስጉምቲ ወሲዶም ማለት እዩ። ከምዚኣ ነይራ ኣሰፋ ፍላንሳ ብከምዚኣ ምክንያት ኣብ ድሕሪ ኣነ ልክዕ ዕለት ኣይዝክሮን እየ፣ ግን ጀብሃ ሱዳን ምስ ኣተው፣ ጀብሃ ሱዳን ምስ ኣተው እዩ እቲ ቅትለት ተፈጺሙ። ብሓፈሽኡ እቲ ነገር ካብ ኣብታ ሓደ ሓውና ዝገለጻ፣ እዚ ኣብ መሳኹቲ ማይ ምልእት ትብል፣ ብሚካኤል ኣዶናይ ዝተጻሕፈት፣ ኣላ ማለት እዩ። Thank you፣ ኣብርሃም። ኦኬ፣ ቀኒለይ። Thank you። ኣዛ ልፀንሕት ምን ሓብኩም። ራይት። ኣብ ላይን ዘለኻ መን ክብል? ጓል ፍላንሳ። ሓንሳእ ጽንዕ በሊ። ብዓባያ መጽያ ትካላ ሕጂ። ኣይ። ካብቲ እዚኦም ክልቲኦም ገለ ዝበልዎ ስቴትመንት እዮም ሂቦም፣ እቲ ዝረኣይዎ ናይ ዓይኒ ምስክርነት እዮም ሂቦም ነይሮም። ትውስኸሉ ኣለካ ድዩ ገለ? ብወገነይ? እወ፣ ብወገንካ። ኖ፣ ከም ዝብለካ፣ እቲ ኣነ መጨረሻ ኣይነበርካን፣ እወ። ንቆሓይ እንድገደፍኳ፣ 76 ክውዳእ ከሎ፣ ንዛይደኮሎም ከይደ ማለት እዩ። ኣብ ዛይደኮሎም መደበር፣ ናይ ታዕሊም፣ ተኺልና፣ ገለመለ ኣነ ተኺለዮ ማለት እዩ። ኩሉ ሕጂ ኣብኡ ምስ ተበልኩ፣ ብኡ ዳሕራይ እንደገና ደይበ፣ እቲ ኩነታት ናይ ፋሉል ከምቲ ትፈልጥዎ ጸገማት ስለ ዝነበረ፣ እቲ ናይ በዓል፣ ኮታስ፣ ንደንከል ደኺለኒ ምኽንያት ተፈጢሩ፣ ሕጂ እቲ ናይ ቆሓይን ጉዕዞይ ኣብቲ 76 እዩ ዝውድእ ማለት እዩ። ኦኬ። መርሓባ፣ መርሓባ። ሰላም። ከመይ እንኦ? ደሓን ኢና፣ እግዚኣብሔር ይመስገን። ኦኬ። ብመጀመርያ ደሓን እቲ ክስታይና ከይሰሓትና፣ እቲ ሂማኒቲ ከይሰሓትና ማለት እንዲ። ሕጂ መን ሽሙ ንሰመረ ፍስሃየ፣ ኣነ እኳ ከም ሰብ ኣይፈልጦን እየ። በቲ ግዜ እቲ እኳ ግሬድ 9 እየ ነይረ መስለኒ። ዝኾነ ኮይኑ ግና ያው ንሱ ካባይ ቁሩብ ልዕል ብል ከውን እዩ፣ በቲ ዕድመ ማለት እዩ። መጀመርያ እንኳዕ ደሓን መጻኻ። ሂስትሪ እዩ። ዝወዓለ ይንገር እዩ ከዓ ኣብ ባህልና። ነቲ ዝሓለፍካዮ ኣይሓለፍካዮን ኢልና ንብሎ ነገር የብልናን። ኩልና ነናህና ሌንስ፣ ነናህና ዓይኒ መራእይ፣ ነናህና ኣከባቢ፣ ነናህና ጽልዋ ኣለና። ከምቲ ናትካ ዝነበረካ ጽልዋ ማለት እዩ። ዝኾነ ኮይኑ ኣነ ጓል ቆሓይን እየ። ሃፍንቲ ብኸዓ ጓል ኣሰፋ ስላምሳ እየ። It's nice to hear, you know፣ ካብ ዝኾነ ሰብ፣ ሰብ ሰብ እዩ። እቲ ዝነበረ ኩነታት ክንመዝኖ ከለና፣ ንኩልና ሎሚ ብዙሕ ነገር እዩ። ከይድካ ናብኡ እቲ ሂስትሪ ስለ ዘይቅየር እምበር፣ I'm sure መብዛሕትና ክንቅይር ንኽእሎ ነገር ነይሩ ክኸውን ይኽእል ኢልና ንሓስቦ ነገራት ብዙሓት እዮም። ስለዚ ነቲ ናትካ እንታይ ዝበሃል፣ I admire you ማለት ሲ፣ ኩልና ኤርትራውያን ኢና። ጸገም ተዘይነብር እቲ ኩሉ ወዲ ሰብ ብህይወቱ ኣይምጠፍአን። ኣነ ቸክሎዛኪያ ዝበሃል ዓዲ ተማሂረ፣ ንስኻ ፈረንሳይ ትብል ኣለኻ። ቸክሎዛኪያ ክመሃር ከለኹ ንምንታይ እየ ደልዕለልካ ዘለኹ? ንዝኾነ ሽግር ጎንፂ ጥራሕ ኣይኮነን ዝፈትሖ፣ ግን happen to be ኣፍሪቃ ስለ ዝኾነ ኤርትራን ካብ ሕለፍዎ ዝበለና ነገር ስለ ዝነበረ ያው ሓሊፍናዮ ማለት እዩ። እቲ ጎንፂ ከም ዝረኣኻዮ ኮይኑ ቸክሎዛኪያ ክብለካ ከለኹ ግን ስሎቫክን ቸክን ክፈላለያ ከለዋ ብሪፈረንደም እየን ተፈላለየን። At the end ኤርትራ እንትኾነት ብሪፈረንደም እያ ተፈልያ ካብ ኢትዮጵያ። እቲ ሕጋዊ መልክዑ ማለት እዩ። ግን ነቲ ሕጋዊ መልክዕ ንኸተምፅእ ኣብ ኣፍሪካ ያው ጎንፃዊ ብረታዊ ቃልሲ ነሰሰር ኮይኑ ተረኺቡ ማለት እዩ። So ኣብኡ እዩ ናተይ ሕቶ ንዓኻ ብዙሕ ኣይኮነን። As far as my concern ኩሉ ነናቱ ሂስትሪ ኣለዎ፣ ነናቱ መልክዕ ኣለዎ፣ ኩሉ ነናቱ ሪኡ ኣለዎ። ሰባት ግን ክጠፍኡ ከለዉ በተለይ እቶም መራሕቲ ናይቲ ሕብረተሰብ individuals in society፣ ክንርኢ ከለና ሲ ዋ ኣሰፋ ስላምሳ ንምንታይ እዩ ጠፊኡ? Was it because ረብሓ ንናጽነት ኤርትራ? Was it ኣሰፋ ስላምሳ ንናጽነት ኤርትራ ተቃዋማይ ነይሩ? By the way, any human being ንናጽነት ዝቃወም ኣሎ ድዩ? ናይ ብሓቂ ናጽነት ኮይኑ ተተረዲእዎ እዩ እዚ ሕጂ። ሕጂ ንዓኻ ዘለኒ ሕቶ እንታይ እዩ? እዎ ቆሓይን ነርካ እንዲኻ፣ እቲ ግዜ ኩልና በተለይ እቲ 76 75 ትብሎ ዘለኻ ኣነም ግሬድ 9 ስዒሳላ ሓው እንድነር ነይረ እንዴ፣ እቲ ሓደ ክልተ ሰለስተ ውግእ ውዒለ እንዴ። ሕጂ ሕራይ፣ እዋ። ሕራይ እቲ ናይ ቆሓይን ከምኡ ይኹን፣ ግን እቲ ንቆሓይን ክሳዕ ክንድኡ ኣትኩሮት ዝተዋህቦ፣ እቲ ክሳዕ ክንድኡ፣ ከም ዕላዊ ገድሊ ኮይኑ ዝተራእየ እቲ ሕብረተሰብ ንምንታይ ይመስለካ? ንመን ረብሓ? ሃገራዊ ረብሓ ድዩ? ዕንቅፋት ናይ ናጽነት ድዮም ነይሮም እዞም ሰብ እዚኦም? እዩ ናተይ ሕቶ ማለት እዩ። ኦኬ፣ Thank you። ተረዲኣትካ ድያ? ኦኬ። ኣነ ክምልስ፣ ናባይ እወ፣ ተረዲኣትካ ድያ? ግን ጽንሐኒ እስከ ሓንሳእ። ተተኺሰ ነይረ ትብልኒ ኣለኺ ጓል ፊላንሳ። ዋ፣ 75፣ 76 ኣይተጋደልኩን ትብልኒ፣ መሊስኪ ትኩስ ነይረ ትብልኒ ከመይ እያ እዚኣ? ዋ፣ ጓል ቋሓይን እየ እኮ። ጓል ወዲ ቋሓይን ኩሉ ክትኩስ። መጀመርያ ስረ ተኸዲነ፣ መጀመርያ ስረ ሰፍዮም ቀጠልያ ስረ ዝኸደኑኒ፣ I don't know, I hope I qualify, but ኣነ ብዓደይ እዩ መዓስ ጀብሃ ወይ ሻዕብያ ኮይነ። Okay, thank you. All right, go ahead. We have few minutes left now. Go ahead, ነዚኣ መልሰላ። ኦኬ፣ ሓረጉ መቸም፣ ቅድሚ ሕጂ እውን ሰሚዐዮ እቲ ናትኪ ተሳታፍነት ኣብዚ ሬድዮ። ብሓቂ፣ ብሱል እሞ ኸዓስ፣ ኣዕሙቕ ኣቢልካ ክትጥምተሉ እትኽእል፣ ርእይቶታትን ሕቶታትን ኢኺ ተቕርቢ ኖ። ሕጂ እዛ ዘቕረብክያ ሕቶ ሲ ዓባይ ሕቶ እያ ኖ። ስለምንታይ ሲ ተጋድሎ ሓንቲ ኤርትራ ንቋሓይን ክሳዕ ክንድዚ ተገዲሳትላ፣ ክሳዕ ክንድዚ ኣተኲራ ጠሚታታ፣ ጸረ ሃገር ስለ ዝኾነ ድዩ ወይ እንታይ እቲ ሕቶ ኣብ ከምዚ ዘበለ እንድያ እታ ሕቶኺ? ማለትሲ ዓባይ ሕቶ እያ እታ ትብልያ ዘለኺ ኖ። ሕጂ ኣነ ኣብቲ ዝነበርኩሉ፣ ኦፍ ኮርስ ምስ ወልደራዊት ብቐረባ እሰርሕ ነይረ ማለት እዩ፣ እቲ ግዜ እቲ። እንተ ደኣ ሽዑ ታሽዓይ ክፍሊ ነይረ ትብል ኣለኺ፣ ምናልባሽ ክርዳእኪ ይኽእል እዩ እቲ ኩነታት ኣብቲ ግዜ እቲ ዝነበረ ማለት እዩ። ኣብ ምምሕዳር 9 ሰራየ ማለት እየ፣ ብጀካ ቆሓይንቲ ካሊእ ኩሉ ምስቲ ገድሊ ጠጠው ኢሉ ነይሩ ማለት እዩ። ሕጂ ከምቲ ኣብቲ መእተውየይ ዝገለጽክዎ፣ ቆሓይንን ደንበላስን ብፍላይ ቅድሚ ዝኣገረዮም ነቲ ናይ ሃገር ናጽነት ሕቶ ተበጊሶምሉ። ኣብቲ 60ታት ማለት እዩ መጀመርያ። ሕጂ ኣብኡ ዘጋጠመ ጌጋታት፣ ኣብ ስድራኹም፣ ኣብ ገዛኹም ብፍላይ ዓቢ ስምብራት ገዲፉ ማለት እዩ። ሕጂ እቲ ካብቲ መደባት ናይ ስዉእ ወልደራዊት፣ ንቆሓይንሲ እንተ ደኣ ኣብቲ ገድሊ ከተዕግቦ ክኢልካ ኣብቲ ናይቲ ኣብ ጀብሃ ማለት እዩ ብሓጺሩ ኖ፣ ንናጽነት ኣንጻር እዮም ማለት ዘይኮነሲ ኣብ ተጋድሎ ሓንቲ ኤርትራ ኮይንካ ነቲ ናጽነት ንጓዓዘሉ ኣብ ምባል ከነብጽሖም ተኽኢልናስ ዓቢ ፖለቲካዊ መኽሰብ እዩ ዝብል እምነት ነይርዎ ማለት እዩ ስዉእ ወልደራዊት። ሕጂ ካብዚ ተበጊስና ኢና እቲ ንቆሓይን ከምዚ ዓቢ ኣተኩሮ ተዋሂብዎ ነይሩ ማለት እዩ ኖ። ከምዚ ሕጂ ንኣብነት ኣብ በዓል ምምሕዳር ቁጽሪ 10 ኣብ መንጎ ጥርዓን ጸንዓ ደገለን ዝነበረ ምስሕሓባት ክትፈትሖ ተኽኢልካሲ ከምዚ መኽሰብ ኣብቲ ቅድሚ ህዝብኻ ትረክብ ማለት እዩ። በርከ ከቢድ ጎንጺ ዝነበረ ክትፈትሖ ተኽኢልካ፣ በቲ ህዝብኻሲ እዚኦምሲ ናይ ሰላም ሰባት እዮም ከብለካ ይኽእል እዩ ንኣብነት ንብል። ሕጂ ቆሓይን ከኣ ኣብቲ ገድሊ እንድሕር ተመሊሱ ቀደም እዮም ነይሮም። ማለትሲ ሽዑ ኣይኮናን ከነእትዎም ንብገስ ዘለና። ኣብቲ ዝነበርዎ ንኽንመልሶም እዩ ነይሩ እቲ ጉዕዞ ማለት እዩ። ሕጂ እታ ሽግር ኣቦኺ ተሪር መርገጽ ነይርዎም ማለት እዩ። ከምቲ ብዙሓት ብጾት ዝጠቐስዎ ብዙሕ ግዜ፣ ናይ ሰላማዊ መንገዲ ፍታሕ ንምርካብ ብዙሕ ይግበር ነይሩ ማለት እዩ። ሕጂ እታ ምኽንያት ብሓጺሩ ናብ ቆሓይን ዘተኮረትሲ ኣብ ምምሕዳር ቁጽሪ 9 ብዘይካ ቆሓይንሲ ዝተረፈ ኣይነበረን ካሊእ። እሳ ጥራይ ሓበይ ናጥቆ ኢላ ነይራ ማለት እዩ፣ ምስቲ ገድሊ ዘይተሓወሰት ወይ ከዓ ምስቲ ገድሊ እዎ፣ ዘይኮነ ምስቲ ውድብ ማለት እዎ፣ ሓቅኻ እንዲኻ። ወዮ ደኣ እቲ ግዜኻ ከይንወስደልካ ማለት፣ I'm afraid it's your presentation ማለት እዩ እምበሪ፣ ኣብ ቆሓይን እኮ እሞ ዘይተረዳእኩሞ ነገር ኣሎ። ቀዳማይ ነገር፣ ንስኹም ቅድሚ ምምጻእኩም ዝነበረ ኩነታት ነይሩ። ጎይታይ ከ እንታይ እዩ ድብል በቲ ግዜ እቲ፣ ንሕና ሓረስቶት ኢና ቆሓይን፣ ግብሪ ኢና ንኸፍል፣ ተባርርዎ ኢትዮጵያዊ ወታደር ወይ ናይ ኢትዮጵያ ኢንስቲቱሽን ኣብ ቆሓይን የለን፣ ኢንክሉዲንግ ፖሊስ። ንሕና ናታትኩም ምህላው ኣየድልየናን እዩ። ምኽንያቱ ንስኹም ሓሪድኩምና፣ ቀቲልኩምና ስለ ዝኸድኩም፣ ንዓና ስለ ዘየኽበርኩምና፣ ነጻ ከነውጽእ ኢና እንተ ኢልኩም ከኣ ኣስመራ ነውጽእ ኣውጽእዋ እሞ፣ በንዴራ ኣብ ኣስመራ ትኸሉ እሞ ኣነ ከኣ ንዓኹም ግብሪ ከፍል። እዚኣ እኮ እያ ነይራ። But it didn't፣ ንስኻትኩም ግን my way on the highway ስለ ዝነበረ፣ ኣሰፋ ስላምታ ይኹን ቆሓይን፣ as a whole actually ቆሓይን፣ ደን ፎካል ፖይንት ኮይኑ 40 ሰብ ተሓሪዱ፣ ሓዊ ጭቃ ዓዲ ዝነበሩ ክሳዶምን ክስታዮምን ተፈላልዩ ተቆሪጹ። What would you expect? All right. ታይም ተወዲኣትና ኣላ። ኣዘራርባ ናይ ሓረግ ወይኒ ተረዲኤ ተኾይነ ንሳቶም፣ ገበርቲ I mean፣ ከፈልቲ ግብሪ ኢና። እስኻትኩም እሞ ዓዲ ትኸሉ ግብሪ ክፈሉ በሉና ንኸፍል። ቅድሚ ሕጂ ግን ስለ ዝበደልኩምና ሕጂ ተመሊስና ናባኹም ኣይንመጽእና ዝብል ኣረኣእያ ነይርዎም። ነዚ ንምእራም ከኣ ጀብሃ፣ ስጉምቲ ወሲድ ነይራ ማለት እዩ። ሓቀይ ደ፣ ሰመረ? እወ፣ እቲ ስጉምቲ ግን እንታይ መሰለካ፣ ፖለቲካል እዩ ነይሩ ዝያዳ ኣብቲ ጉዕዞ፣ አ? ጥራሕ፣ ሕጂ ኦፍ ኮርስ ከምቲ ዝበለቶ ሓረጉ እንታይ ክኸውን ይኽእል መሰለካ እቲ ሽግር፣ ሕጂ ክትመዝኖ ከለኻ ማሲ፣ ከምኡ ዘይኮነ፣ ከምዚ ዘይገበርና ክንብል ማሲ ኣብቲ ሽዑ ዝነበረ ኩነታትን ሕጂ ዘሎ ኩነታትን ኣረኣእያና ክፈላለ ናይ ግድን እዩ። ግን ኣብታ ሰዓት እቲኣ፣ ከምቲ ጠቐስክዎ፣ ኣብቲ ሙሉእ ምምሕዳር ቁጽሪ 9 ሲ፣ ቆሓይን ጥራሕ እዩ ምሳኻትኩም የለኹምን ዝብል ኦኬ። መርገጽ ነይርዎ ማለት እዩ። ሕጂ እዛ ትብልያ ዘለኺ ኢንፎርሜሽን ሓረጉ ኣነ ኣይነበረትንን። እቲ ዘጋጠመ ኣብ 60ታት ሽግር ንፈልጦ ነርና። ተጋድሎ ሓንቲ ኤርትራ ከማን ተኣምነሉ እያ ነይራ ኣለኩ። ኣብቲ ግዜ እቲ ልክዕ ጌጋታት ተገይሩ እዩ። ግን እቲ ጌጋታት ዝገበረ፣ ውድብ ኣብቲ ግዜ እቲ ተኣሪሙስ ክንደይ መድረኻት ሓሊፉስ ክንደይ እንታይ ባህላት ተገይሩስ ነቲ ዝነበረ ጌጋታት፣ ነብሰ ወቀሳታት ተገይርዎስ ሕጂ ግን፣ ኣብ ሓድሽ ኩነታት ኢና ዘለና ኢሉ እዩ ዝብገስ ነይሩ ማለት እዩ። ኦራይት፣ ኣብዚኣ ጠጠው ክነብላ ኢና፣ ምኽንያቱ ግዜ ተኣክል ኣላ፣ ሓደ ሰብ ኣብ ውሽጢ ኣቲና ኣሎ። ኣድላይ ተደኣ ኮይና እዚኣ ክንቀጽላ ንኽእል ኢና ዝመጽእ ዘሎ ሰሙን። ኣለኹ ዶ ምሳይ፣ እዎ፣ ሰማዕ ኣለኹ። ስለዚ፣ ኣብ መጻኢ ክንቅጽላ ተዓይሽ። እዎ፣ ናይ መን እዩ እቲ ሓደ ሓውና ዝዛረብ ነይሩ፣ ኣነ ኣጋጣሚ ትሕት ኢላ ነይራ መሰለኒ እታ ቮይስ ናቱ፣ ናይ ወዲ ስላምታ ገለ ብል ነይሩ መስለኒ፣ ናይ 1982 እንድዩ ዝዛረብ ዘሎ። ያው ጀብሃ ምስ ወጸት እንድዩ ጎይታይ መይቱ ማለት እዩ ብሻዕብያ ብዕሊ ኣብ ውግእ መይቱ። ኣብኣ፣ እሱ ዝብላ ዘሎ እንታይ ንሕና ንፈልጣን ቁሩብ ነንበይነን መስላ ዝኾነ ኮይኑ ደሓን ንሱ ኣብ ብደንቢ መጻኢ ይግለጽ ሰሙን ክንእርማ ኣይፈለጠን። እንተዘይኮና፣ we don't have time now፣ ሓረግ ወይኒ። ኣዎ፣ ደሓን፣ Alright፣ thank you። ደሓን። Alright። ኣብ ላይን ዘለኻ ሓንቲ ደቂቃ ኣለኻ ንዕድል። ኦኬ፣ ኣነ ገብረ ህይወት እበሃል። ገብረ ህይወት፣ ከመይ ኢኻ ትድውል ዘለኻ ገብረ ህይወት ሓውና? ካብ ካናዳ ዊኒፔግ። ኦኬ፣ go ahead። ኦኬ፣ ኦኬ፣ መጀመርያ ብምስጋና ንዓኻ ክጅምር። Thank you። ብጣዕሚ እየ ዘመስግነካ ነዚ መደባት እዚ ሞራልካ። ብፍላይ ኣብ ፍቅሪ ዝጥምቶ ኸዓ ኣብቲ ኣኽብሩ ክትከብሩ ክትበሃል ከም ዕላማ ትሕዛ። ምቁንጻብ ናይ ሰብ ዘይብሉ፣ ምትሓት ናይ ሰብ ዘይብሉ፣ ዘትሓተ ክትሕት ከም ምዃኑ ኣራሚ ዝኾነ ዘረባኻ ብምቕራብካ ብጣዕሚ ሕጉስ እየ። ንሰመረ ፍስሃ ኸዓ ምናልባት ተዘይተጋግየ ዳርጋ ናይ 36 ዓመት ዝስብ ዝኣነ ደልዮ ነይረ። ስለ ዘለኒ ብጣዕሚ ብምቕራብካ ተሓጒሰ ኣለኹ። ኣብ ቀጻሊ ዘሎ ሰሙን ናይ ትምህርትካ ኣቕርበኻ መስለኒ። እወ። እወ፣ ስለዚ ኣብኣ ቀጻሊ ሕቶይ ከቕርብ እየ ማለት እዩ። ኦኬ። እቲ ኣኽብሩ ክትከብሩ ትበሃል ኣዘራርባኻ ንምሳሌ ሓንቲ ከምጽኣልካ ከም ኣብነት ንኢሳያስ፣ ኢሳያስ፣ ኢሳያስ ክብሉ ከለዉ ፕሬዚደንት ኢሳያስ። ርእይቶኹም ነጻ ፕሬዚደንት ኢሳያስ። ከም ኣብነት እየ ዘምጻልካ ዘለኹ። ኩሉ እቲ ኣቀራርባኻ እዚ ብጣዕሚ እዩ ስሒብኒ። ኣነ for the first time ከኣ ሕጂ ዝቐርብ ዘለኹ ናባኻ። ኣይ፣ thank you። ቀጻሊ ክራኸብ ምሳኻ ከኣ ተስፋ ገብር። እሱ መዓርጉ እዩ ፕሬዚደንት፣ መዓርጉ እዩ ደጃዝማች፣ መዓርጉ እዩ ኮሎኔል። ኣብዚ ንዝኾነ ይኹን ሓወይ ኣተልና ከነቕርቦ ከለና ፕሬዚደንት ኢሳያስ ካብ እቲ መዓርጉ ክጽዋዕ ኣለዎ። ኣብ ተጋዳላይ ግዜ ዝነበረሉ ምስኡ ዝነበርቱ ከኣ ናይ 50ታት ናይ 60ታት ክዛረቡ ተደኣ ኮይኖም ተጋዳላይ ነበር ናይ ሕጂ ፕሬዚደንት ኢሎም ከልዕልዎ ክእሉ እዮም። ስለዚ ናይ ግድን እዩ ሰብ ከንኽብሮ ብዘየገድስ እንታይ እዩ ስርሑ እንታይ ፈጺሙ። እሱ እንድዩ ኣብ ብዙሕ እንድየ ዝከታተል ሕጂ ኣብ ብዙሕ ገለ፣ ብዙሕ ክሳብ ዝግበር እንድዩ። እቲ ኣብ ባህልና እውን ኣኽብር እሞ ክትከብር ዝብል Exactly። ቃልካ እንድያ ሓጒሳትኒ። ካልኣይቲ፣ ኣብኣ ከለኹ ክቕጽላ ንወዲ ፍራንሳ ልክዕ፣ ኣብ ዕላምኡ መይቱ እዩ። ከም ስዉእ ግን ክትገልጾ ጸኒሕካ እሞ፣ ስዉእ ክበሃል ይከኣል ዶ? ንምሳሌ፣ ትማሊ ንኣዲስ ኣበባ ክኸዱ ክልተ ደረስቲ ብማኪና ተገምጢሎም፣ ስዉኣት ኢሎም ኣቕሪቦሞም ኣብ ራድዮ ኤሰና። ስዉኣት ክበሃሉ ይከኣል ዶ? ስለምንታይ ስዉኣት ነቃልሎም? እዚኣ ክንእርማ ዘላትና ነጥቢ ኮይና ትስምዓኒ። ናባይ ድያ እታ ሕቶ ዘላ? እወ፣ ንወዲ ፍላንሳስ ስዉእ ኢልካዮ እሞ። እወ፣ ብብረት ዓጢቑ እዩ። ብዘየገድስ ኣንጻር ጀብሃ ድዩ ኣንጻር ሻዕብያ። ብረት ዝዓጠቑ ኩሉ ብብረት ዝተቐትለ ተሰዊኡ እምበር ሓሚሙ ኣይኮነን ሞይቱ። ካብዚ ተበግሶ ከኣ ኣነ ተሰዊኡ ዝበልክዎ፣ ምናልባት እዚኣ ነገር እዚኣ ጌጋ እንተኾይና ከኣ ዝመጽእ ዘሎ እንዳተኣራረምና ንኸይድ። ኩሉ ግዜ ጌጋ ኣሎ፣ ኩሉ ግዜ ከኣ እንዳተኣራረምና። እንታይ መስለካ? እንታይ መስለካ ናዝ? ሶሪ። ኮማንዶስ ብረት ሒዞም ነይሮም፣ ስዉኣት ክንብሎም ንኽእል? ብዓይኒ ኢትዮጵያ እንድሕር ርኢናዮም ስዉኣት እዮም። እወ፣ ብዓይኒ ኢትዮጵያ ብዓይንና ክንሪኦም ከለና ግን ስዉኣት ኣይንብሎምን ኢና። እወ። ንሕና ስዉኣት ኣይንብሎምን ኢና። ሓቅኻ ኣለኻ። እወ፣ ንሕና ስዉኣት ኣይንብሎምን ኢና። ኢትዮጵያ ግን ስዉኣት እዮም። ሓቃ። ያ። ንዓ እዮም ሰዊኦምላ። ስለዚ ትሩ። ወዲ ፍላንሳ እውን ከም ስዉእ ኣብ ዕላምኡ ዝሞተ ጅግና እዩ። ንዕላምኡ መኪቱ እዩ ጅግና። ሓቂ ኣነ ዘሐጉስ እዩ። ግን ስዉእ ኢልና ክንጠቕሶ ኣይንኽእልን ኢና። ኣብ ዕላምኡ ዝሞተ ጅግና ግን ክንብሎ ንኽእል ኢና። ንዕላምኡ ሲ ብዘየገድስ እንታይ እዩ ጅግና። ኣይ፣ ቴንክ ዩ። ደሪቑ ክሳብ ዝመውት ጸኒሑ። ይእረመላ እዚኣ። ኣይ፣ ቴንክ ዩ። ኦኬ፣ ቴንክ ዩ። ቻው። ናው፣ ኣብዚኣ ክንውድእ ኢና ሰመረ፣ ምናልባት መደምደምታ ክትቦ ትኽእል ተሃልዩካ። ኦኬ፣ ኖ፣ ማለት ያ። እቲ ዝቐረበ ርእይቶታት መብዛሕትኡ ሃናጺ እዩ። ዳርጋ ኩሉ ከማን ለካስ፣ ደሓር፣ ኦፍ ኮርስ፣ ኣነ፣ ዓዲምካኒ ተቕርበለይ ሕቶታት ገለ መለ ኩሉ ክፈልጦ እየ ክብል ኣይክእልን እየ። ክኸውን ከኣ ኣይክእልን እዩ። ሕጂ፣ ግን በቶም፣ እቲ ዘሐጉሰካ ብሓጺሩ ሲ፣ ተገዳስነት ናይቲ ዝሓለፈ ጉዕዞና፣ ኣብ ኩልና ምህላዉ ማለት እዩ። ኣነ ንገዛእ ርእሰይ ሲ ኣብ ሬድዮ ከምዚ ቀሪበ ክዛረብ እየ ዝብል ግምትን ሓሳባትን ከማን ኣይነበረንን ንጨርሹ። ግን፣ ኣብ መጨረሽኡ ምስ ደፋፋእኩምኒ፣ ተቐቢለዮ ማለት እዩ። ሕጂ ኸኣ ሪኦ ኣለኹ ብዙሓት ብጾት፣ ኣብቲ ጉዕዞ ቃልሲ ዝሓለፈ በብወገኖም ዝርእይዎ ዝነበሩ ታሪኻትን፣ ኣራሚ ዝኾነ፣ ክውን ዝኾነ ዝሓለፈ ኩነታትና ክሕብሩ ከለዉስ ብሓቂ የህብትመካ በቲ ኣተሓሳስባኻ፣ ኣፍልጦኻ ገምታት ነቶም ኩሎም ሰማዕትኻ ብለካስ፣ እቲ ዘቕርብዎ ዘለዉ ርእይቶታት ዓቢ ጠቓሚ ክኸውን ዘለኒ እምነት፣ ዓቢ እዩ ብሓጺሩ። እሞ የቐንየለይ ናዝ፣ ማለትሲ እቲ ትገብሮ ዘለኻ ንውልቀ ሰባት እንታይ ኮንካን ብሓፈሻ እቲ ታሪኽሲ ኣብ ቁሩብ፣ ገለ ኣሰራት ገዲፍናሉ ክንከይድ ጽባሕ ንግሆ ሓለፍቲ ኢና ኩልና። ሕጂ ገለ ኣሰራት ክተርፍ፣ ካብ ዝብል ዕላማ ተበጊስካ ነዚ ትገብሮ ዘለኻ ብሓቂ ዝምስገን እዩ። ቴንክ ዩ። የቐንየለይ ይብለካ። ዝመጽእ ዘሎ ሰሙን ግብና የራኸበና። ንኹልኹም ጽቡቕ ሰሙን። ኣይ፣ ቴንክ ዩ። ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ እንዳወዳእና፣ ንዝመጽእ ዘሎ ሰሙን ንሰመረ ብርሀ ናብቲ ታሪኽ ናይ ሜዳ ኾነ፣ ካልእ ክንጓዓዝ ስለ ዝኾንና፣ ብሰዓቱ ኣቲኹም ጸኒልኩም ስምዑ። ሎሚ እዚ ምስማዕኩም ምስጋና ወሰን የብሉን። ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ። ሃገር ብሓይሊ ፍቕሪ ደው ተበለት ዝናብ ተወደቐ ቁሪ። ገረቢኻ ንቑሕ ዘይደቃሲ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ገረቢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ሰላም፣ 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 ሰላም ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረቢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረቢኻ ገረብ ሓይሊ ፍቕሪ፣ ደው ተበለት ዝናብ ተወደቐ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር ሃገር።